ፈለማ በቲ ዝነበረ ኢንካም ዕጉብ ኣይነበርኩም ኣብቲ ግዜ እሱ። ስለዚ ዕጉብ ስለ ዝነበርኩ ካልእ ስራሕቲ ከዓ ክሰርሕ ኣይደለኹን። ካልእ ስራሕቲ እንደ ሕጂ ንኣብነት ኡበር ክትሰርሕ ትኽእል ኢኻ። መኪና ኣላ፣ ሰብ መኪና እንተ ደኣ ሃልያሲ ድሕሪ ስራሕካ ምስ ተፈደስካ መፂኻ ሲ ኡበር ድዩ ዋላ እዚ ደሊቨሪ ክትሰርሕ ትኽእል ኢኻ። ኣብዛ ኮሊፈካ ከይከውን ደኣ እምበር ከይሰማዕኻ የስ ምባልክ። ማለት ዘጋጠመካ ነገር ነይሩ ወላ ዘጋጠሞም ሰባት ዝረኣኻዮም ኣለዉ? እንታይ እዚ ቡና ሓልፍና ግን ስራሕ እዚ ፅቡቅ ስራሕ እዩ። የምፃልካ እዩ ነቲ ዕለታዊ መነባብሮኻ ዲካ ማለት ክሽፍነልካ ካብ ዝፀበና ሓን ፀገም የብሉን። ናይ ብሓቂ። ብከምኡ ዝናበሩ ሰባት እውን ብዙሓት እዮም ዘለዉ። ብዙሓት ኣለዉ፣ ያ። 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 ሕጂ ወረቐት ስለ ዘይብለይ ወይ ድማ ወረቐት ስለ ዝሓቱ ብዛ ዓዲ ምስ መፃእካ ኢልካ ዝኾነ ካብ ምስራሕ ከይትቆጠብ ጥራይ ኣብዚ ዓዲ እቲ ስራሕትሱ ከስራሕካ ይኽእል ዶ ኣይክእል? ፕሮፌሽናል ጥራይ ይኹን ትማሊ። የስ፣ ፕሮፌሽናል ጥራይ ይኹን። ናይ ብሓቂ። ወዲእካ ኣላ። ባርቤራ ሕጂ ኣነሲ ከምዚ ብካልእ ዳ ከይረድእዎ እምበር ኣብዚ ዓዲ ናትና ሕብረተሰብ ብኡ ስለ ንዛረብ ዘለና ብናይ ትግርኛ ማለት እዩ። ክሬዲት ካርድ ብኣግባቡ ዶ ይጥቀመሉ? ኣብ ክሬዲት ካርድ ና ክንጥንቀቐሉ ዘለና እቲ ናይ ክሬዲት ካርድ ወለድ ዝበሃል 20% እዩ። ናይ TD ባንክ ክንዛረብ ጥራሕ ንኣብነት ብ20% ወለድ እዩ ንዓና እቲ ዝቆፅዕና ማለት እዩ። መቕፃዕቲ እዩ ክበሃል ዝከኣል እቲ ፔናልቲ ዝበሎ ኢንተረስት። ያ። እዚ ከምዚ ክኸውን እንከሎ እቲ 20% ከዓ ኮምፓውንድ ኢንተረስት እዩ። ዳብል እንዳኾነ እዩ ዝኸይድ። ዳብል እንዳኾነ እዩ ክኸይድ። ከም ፋይናንሻል ኣድቫይዘር ኣብዚ ዓዲ ኣብ ካናዳ ኮይንካ ኣብዚ ዓዲ ናትና ሕብረተሰብ ብዛዕባ እዚ ኣፍልጦ ዘይብሎም ብዛዕባ ከመይ ይሰርሕ ክሬዲት ካርድ፣ ክሬዲት ስኮር፣ ብዛዕባ ናይ ገቨርንመንት ከመይ ይሰርሕ ዘይፈልጡ ሰባት ኣቐዲሞም ክፈልጥዎ ኣለዎም ትብሎም ኣብ ገንዘብ እንታይ እንታይ ኣሎ? ሰላም ክቡራት ተዓዘብትና፣ ኣብዚ ናይ ሎማዓንቲ ቪድዮ ድማ ምስ ሮቤል ዝበሃል ሓውና ኣብዚ ዓዲ ኦልሞስት 4 ዓመት ናብ 5 ዓመት ይኸይድ ኣሎ። ኣብዚ ዓዲ ካብ መካኒክ ጀሚሩ ናብ ፋይናንስ ኢንዳስትሪ ኣትዩ ኣብ ክልቲኡ ስራሕ ይሰርሕ ኣሎ። ኣብ ናይ ፋይናንስ ኢንዳስትሪ ፓርት ታይም፣ ኣብ ናይ መካኒክ ድማ ፉል ታይም ኮይኑ ይሰርሕ ኣሎ። ከም መካኒክ ክጅምር ኣብዚ ዓዲ ላይሰንስ ኣውፂኡ ድዩ ወይ ተማሂሩ ድዩ ኣብዚ ዓዲ ትምህርቲ ወዲኡ ድዩ ዶስ ብልምዲ ጥራሕ እዩ ዝሰርሕ ዘሎ? ብሓፈሻ ካብ ኣፉ ክንሰምዕ ኢና። ናብ ንእቶ ማለት እዩ። መጀመርያ ሮቤል ኣላሊና፣ ኣበይ ነርካ፣ ኣበይ ተወሊድካ ገለ ድብል ትንክፍ ኣቢለና ርእሶም ዘይፈልጡኻ ማለት እዩ። እቶም ዝፈልጡኻ ድማ ከም ዘለዎ ማለት እዩ። ያ፣ እስቲ መጀመርያ ንዓኻ መስግነካ ደሊ፣ መርከዝ ዕድል እዚ ክትፈጥር ብምኽኣልካ ማለት እዩ። ካብኡ ቀፂለ ከዓ ኣነ ሮቤል ይበሃል፣ ሮቤል እምባየ ማለት እዩ። ሶ፣ ኣብዚ ዓዲ ካብ ዝመፅእ 4 ዓመት ዳርጋ መሊኡ ኣለኹ ሕጂ። ኣብዚ ዓዲ መፂአ ኢና ከዓ እቲ ስራሕቲ፣ ገልታት ኣብዚ ስራሕ ኣብ ዝጀመርናሉ ግዜ ፈለማ ምፅእ ምስ በልኩ ብዙሕ ደንጎን ቀጥታ ኣብ ናይ መካኒክ ስራሕ እየ ጀሚረ። ሶ፣ ናይ መካኒክ ስራሕ ክንጀምር ከለኹ ከዓ ዝነበረኒ ንእሽተይ ብዙሕ ኣይኮነን፣ ግን ንእሽተይ ኤክስፔሪንስ ነይሩኒ ማለት እዩ። እሱ ከዓ ካብ ኢትዮጵያ ዝጀመረ ማለት እዩ። ኣብ ኢትዮጵያ ንእሽተይ ይሰርሕ ነይረ። ብዙሕ ኣይኮነን፣ ግን ነዚ ናይዚ ዓዲ መፂአ ዝኾነ ነገር ንክጅምር ግን ሓገዝ ገይሩለይ ማለት እዩ። ብውሕድሲ ከምዚ ኣለኒ ኢለስ ኣብ ከምዚ ዝነበርኩ ሞያ ንክደሊ ስራሕ ሓጊዝኒ ማለት እዩ። ሶ፣ ኣይተሸገርኩን። ፈለማ ብዙሕ ደንጎ ጀሚረ። እቲ ካብ ኣፍሪቃ ኩሉ ግዜ ኣብ ቪድዮታተይ ይጠቕሶ እንዲ፣ ኣትሊስት ዝኾነ ሞያ ሓሽኩም መፂኹም ሲ እንድሕር መፂኹም ኣብዚ ዓዲ ክሕግዘኩም እዩ ድብል ይጠቅስ እየ ኩሉ ግዜ። ከመይ ኢልካ ረኺብካዮ ነዚ ዕድል ማለት እዩ? ኣብ ኣፍሪቃ ንኣብነት ኣብ ኢትዮጵያ ብዙሓት ሰባት ስለ ዘለዉ ኣብኡ ማለት እዩ። ያ፣ እዚ ቀሊል ነገር እዩ ክኸውን ይኽእል በቲ ሓደ ወገን፣ በቲ ሓደ ወገን ከዓ ከቢድ እዩ። እምበርካሲ ኣብ ምንታይ እዩ ዝምርኮስ? ኣብቲ ነፍሲ ወከፍ ሰብ ኣብ ነነብሱ እዩ ዝምርኮስ ማለት እዩ። ሶ፣ ድልየት እንተሎ መንገዲ ኣሎ እዩ። ያ። እንተ ደኣ ትደሊ ኮይንካ መንገዲ ክትረክብ ኢኻ። ክትሓትት ክትጅምር ኢኻ። ክትሓትት እንተ ደኣ ጀሚርካ ከዓ ዝኾነ መልሲ ክትረክብ ኢኻ ማለት እዩ። ዝኾነ ሕቶ እንተ ደኣ ተላዒሉ መልሲ ዘይብሉ ሕቶ ስለ ዘየለ ማለት እዩ። ናይ ብሓቂ። ሕጂ ኣብ ኢትዮጵያ ዝመጻእኩሉ ግዜ፣ ፈለማ ቋንቋ የለን፣ ኣምሓርኛ ማለት እዩ። ዝኾነ ሞያ የለን፣ ዋላ ፕሮሰስ የለን፣ ገለ የለን፣ ኩሉ ነገር ትጽበዮ ነገር የለን ማለት እዩ። ሕጂ መጺኻ ክንደይ ግዜ ከም ትወስድ ይርዳእካ እዩ። ነዊሕ ግዜ ከም ትወስድ ማለት፣ ሶ፣ እዚ ነዊሕ ግዜ እዚ ብምንታይ ኢኻ ጌርካ ክትሕልፎ ትኽእል ኢልካ እንተ ደኣ ክትጅምር ኮይንካ፣ በቃ ከምዚ ዓይነት ነገራት ምንዳይ ጀሚርና ማለት እዩ። ከምዚ ስራሕ ክደሊ ኣብ ዝጀመርኩሉ ግዜ፣ ናይ ብሓቂ። ናይ መካኒክ ዶ፣ ናይ ድራቭሊክ ዶ፣ ናይ ከምዚታት ኢለ ዘወዳደር ነይረ። ክልተ ሰለስተ ዓይነት ስራሕቲ ማለት እዩ። ትኽክል። ካብዚኦም ክልተ ሰለስተ ዓይነት ግን ሽዑ፣ ሓንቲ ሰብ ነይራ ኣብኡ ቤተሰብ ማለት እዩ። ኣብኡ ዝተቐበለትካ? ያ፣ ዝተቐበለትና ንዓ ይሓታ፣ ከምዚ ከምዚ ረኣየለይ ይብላ፣ ካብኡ ነዚኣ ናይ መካኒክ ትቕድም ማለት እዩ። ካብተን ካልእ ንሳ ትቕድም። ሶ፣ መካኒክ ጅምር፣ መካኒክ ክጅምር ከለኹ ግን ከምዚ ዝብለካ ኢንግሊሽ፣ ኣይ ሚን፣ ኣማርኛ። ኣምሓርኛ ዋላ ሓንቲ የለን። ያ፣ ኣይ ኖው። ኣብ ናይ ኣምሓርኛ ኢኻ ትጅምር ዘሎ። ሕጂ እቲ ምጅማር፣ እቲ ኣጀማምራይ ኣምሓርኛ ንምልማድ እዩ። እቲ ቀንዲ። ያ። ያ። ኣምሓርኛ ንምልማድ እዩ፣ ድሕሪት ዓዲ ንምልማድ እዩ። ዓዲ ምስ ለመድካ፣ ድሕሪኻ እቲ ናይ ስራሕኻ ከዓ ማዕረ ማዕረ እዩ። እንዳስራሕካ ትኸይድ፣ ትኽፈሎ ክፍሊት የብሉን፣ ውሑድ እዩ። ከም ዝብለካ እዩ፣ ንዓኻ ንልምዲ ንኾነካ፣ ነቲ ዓዲ ንመላለዪ ንምኾነካ ኢልካ ኢኻ ትጅምሮ ፈለማ ማለት እዩ። ግን መዓት መንገድታት እናኸፈተልካ ይኸይድ ማለት እዩ። ይኸፍተልካ እዩ። ናይ ብሓቂ ነይረዮ እንዲ ወላ ኣነ ብዙሕ ባቢ ድኸፍተልካ። ንኣብነት ንቋንቋ ኢልካ ትኣትዎ ኢኻ፣ ካብ ዜሮ ቋንቋ እንድሕር ጀሚርካስ ቋንቋ ትልምድ፣ ነቲ ሞያ ጀሚርካ ዘለካ ድማ ትለምዶ ኢኻ። እንታይ ንምባል፣ ገለገለ ሰባት ድማ እቲ ኦፖርቹኒቲስ ዝስእንዎ ሰባት ኣለዉ። ምናልባት ካብ ቋንቋ ድዩ ትብሎ እስኻ ወይ ካብ ዘይምድላይ ትብል? ካብ ዜሮ ኢኻ ተበጊስካ እስኻ፣ ቋንቋ ኣይነበረካን፣ ድሕሪኡ መካኒክ ለሚድካ፣ ቋንቋ ድማ ለሚድካ፣ ኣብ ሰዓት እዚ ኣማርኛ ትዛረብ ኢኻ። ኣብ ሰዓት እዚ ንኸምኡ ነቲ ናትካ መንገዲ ክኽተሉ ዝደልዩ ሰባት እንታይ ኣለካ ተመሓላልፈሎም? ነቶም ኣብዚ ዘለዉ ሰባት ከም ዝበልኩ እያ ፈለማ ማለት እዩ። ሓደ ሰብ ድሌት እንተ ደኣ ሃልዩ ዝኾነ ነገር ክገብር ይኽእል እዩ። ክዕወት ይኽእል ዶ ኣይክእልን ካልእ ሕቶ እዩ፣ ግን ክገብር ግን ይኽእል እዩ። ሕጂ እቲ ትገብሮ ስራሕቲ፣ እቲ ሓሲብካዮ ዘለኻ ኣበይ ከብፅሓካ ከም ዝኾነ እንተ ደኣ ትሓስብ ኮይንካ፣ ሕጂ ንሕና ንሓስቦ ዝነበርና ሲ ኣብ ኢትዮጵያ ኮፍ ንኽንብል ኣይኮነን። ውዒልና ሓዲርና ምውፃእ ኣይተርፍን እዩ። ሽዑ ጀመርና ነርና፣ ግን ምውፃእ ኣይተርፍን እዩ። ክንወፅእ እንተ ደኣ ኮይና ሲ እንታይ ሒዝና ተኸድና እዩ ድሓይሽ ድብል ሓሳብ እዩ። ሕጂ እዞም ሰባት እዚኣቶም እኳ እንተ ደኣ ናብዚ ክመፁ ድሓስቡ ሃልዮም፣ ኣብዚ ዘለናዮ ቦታ፣ ኣብዚ ዓዲ ዘለናዮ እንታይ እንታይ እዩ ዘድሊ፣ ኣብዚ ዓዲ እዚ እንታይ እዩ ዘድሊ ኢሎም ኣብቲ ቦታ እሱ ክደልዩ ይሓይሽ ኣብ ኢትዮጵያ ማለት እዩ። ኣብ ኢትዮጵያ ምናልባት ኣብ ኢትዮጵያ ጥራይ ከስርሓካ ዝኽእል ስራሕቲ እውን ኣሎ እዩ ካልእ ማለት እኮ። ግን ኣብዚ ዓዲ እንተ ደኣ ክመፁ ኮይኖም፣ ኣብ ኢትዮጵያ ዝነበሮም 4 5 ዓመት እንተ ደኣ ክፀንሑ ኮይኖም ሲ ኦልረዲ ኣብኡ ጥራይ ሰሪሖም እቲ ግዜኦም ከም ክሳራ እዮም፣ ከም ዝኸሰሩ እዮም ክሓስብዎ ናብዚ ምስ መፁ ማለት እዩ። ብዘይ ወላ ሓንቲ። ኣብኡ ኮይኖም ይረብሕሉ ዋላ እንተሃለዉ፣ ኣብዚ ምስ መፁ ግን ብኻ ከምዚ ጌርና እዮም ክብሉ ማለት እዩ። ሕጂ ኣብዚ ዓዲ ከስርሖም ዝኽእል ነገራት ግን እንታይ እዩ ተራኢልካ፣ ከምዚ ዓይነት ሞያታት ብፍላይ እንተ ደኣ ኮይኑ፣ ሞያ ዝኾነ ይኹን ሞያ፣ ዝኾነ ይኹን ሞያ እንተ ደኣ ኮይኑ ኣብዚ ዓዲ መፂኻ ከስርሓካ ይኽእል እዩ፣ ከንቀሳቐሰካ ይኽእል እዩ። ብውሑድ ስስኻስ ደፊርካስ ከምዚ ዓይነት ክእለት ኣለኒ ትብለሉ ሓደ ነገር ሒዝካ ትመፅእ ኣለኻ ማለት እዩ። ትኽክል። ሕጂ ከምዚ ክትገብር ተኾይንካ ከዓ ከም ዘልኩኻ እዩ፣ እዚ ናይ መካኒክ ዲኻ ክትብል፣ እዚ ናይ ድራውሊኮ ዲኻ ትብል፣ ምስ ህንፃ ተሓሓዝ ማለት እዩ። ካልእ ማለት እውን ፈለኛ ፋግሮ ገለ። ፈለኛ ፋግሮ እዚኣቶም ሕጂ ብጣዕሚ እዮም ክሳይ ዘለዎም። ዓበይቲ ናይ ዓበይቲ መካይን፣ ዓበይቲ መካይን ክብለካስ ከምዚ ናይ ኮንስትራክሽን መካይን ማለት እዩ። እዚኣተን ኣለዋ ሕጂ ኣብ ኢትዮጵያስ ነይረን እየን፣ ኣብ ዩጋንዳ እውን ከምኡ። ኣለዋ ኣብ ዩጋንዳ። ኣለዋ ሕጂ። ኤክስካቫተር ገለ። ያዝ ኤክስካቫተር ገለ። ሕጂ ከምዚኣቶም ዓይነት ነገራት እንተ ደኣ እንዳሓዝካ መፂኻ እቲ ናትካ ሞያ ማለት እዩ፣ ኣብዚ ዓዲ መፂኻ ብዙሕ ኣይትሽገርን ኢኻ። ናይ ብሓቂ፣ ናይ ብሓቂ። ኣለዉ ገለ ሳምታይምስ ኣብ ኮመንት ይሓቱኒ እዮም፣ እዚ ናይ ኤክስካቫተር ወይ ናይ ገለገለ ማሽናት ላይሰንስ ኣለና ወይ ልምዲ ኣለና ገለ ይብሉ እዮም። You think ኣብዚ ዓዲ እቲ ሒዞሞ ድመፁ ላይሰንስ ከይጀምሮም ነቲ ሒዞሞ ድመፁ ሞያ? እያ፣ ሕጂ እቲ ዝዓበየ ሰብ ዝጋገዩ ዶ ክብለካ ዝኽእል ኣብዚ እዩ። ሕጂ ዋላ ንዓይ ከምኡ ብልኒ እዩ። ሕጂ ኣብዚ ግዜ እዚ ኮይነ ምስ ኣፍሪቃ ዘለዉ ሰባት ክዕልል ከለኹ፣ እንታይ እሞ ኣብቲ ዓዲ እሞ ዘይሰርሓልና ብሉኻ። ናይ ብሓቂ። ወረቐት እሞ ናይዚ ዓዲ ዘይሰርሕ ኣብ ካናዳ ብሉኻ እዮም። ሕጂ ኣነ ወረቐት የብለይን። ኣነ ብሮ ብዘይ ወረቐት ይመፀ። ኖርማል ከይደ ኣብቲያ ይሰርሕ ነይረ፣ ብዙሕ ከማን ኣይለመድኩን ከምቲ ዝድለ ግን። ኤኒወይ ግን ሰርሕ ኢለ ስለ ዝሓስብ ዝነበርኩ ዝመፂኻ ልክዕ ምስቲ ናብ ስራሕ ምስ ኣፕላይ ምስ ገበርኩ ቀጥታ ከይደ ኢደይ እንግሪ ጥራይ ሒዘ ከይደ። ዝኾነ ወረቐት ኣይሓዝኩ ማለት እዩ። ናይ ብሓቂ። ሕጂ ከምኡ ኢሉ ሓተካ ከሎ ኣነ ወረቐት የብለይን እየ ዝብሎ ማለት እዩ። ኣነ ወረቐት የብለይን ግን ዝሰርሕ ነይረ። ሽዑ እሱ እንተ ደኣ ደሊካ ክፍትነካ እዩ። ባክግራውንድካ ቸክ ይገብር ድዩ ሕጂ እቲ ሰብ? ባክግራውንድካ ቸክ ይገብር እዩ። ባክግራውንድካ ቸክ ይገብር እንከሎ ግን ሕጂ እንታይ እዩ ኣብቲ ናትካ ሓደ ክልተ ስራሕ ይበካ። ንኣብነት ሕጂ ምስ ናይ መካኒክ ተራ ነተሓዝ ኮይና ወረቐት ሃሊካ ኣይሃሊካ እንተ ደኣ ደሊካ እቲ ሰብ እሱ ኖርማል ከእትወካ እዩ። ንምንታይ ኣምፂኡ ሓደ መዓልቲ ስራሕ ክብለካ እዩ ወይ ሓንቲ ስራሕ ክብለካ እዩ፣ እዚኣ ስራሕ እያ ክብለካ እዩ። ናይ ብሓቂ። ንዓ እንዳስራሕካ ከለኻ ከመይ ትንቀሳቐስ ኣለኻ ክርእየካ እዩ። ሶ የድልዮን ኣየድልዮን ሽዑ ክፈልጥ እዩ ማለት እዩ። ሕጂ ወረቐት ስለ ዘይብለይ ወይ ድማ ወረቐት ስለ ዝሓቱ ብዛ ዓዲ ምስ መፃኻ ኢልካ ዝኾነ ካብ ምስራሕ ከይትቑጠብ ጥራይ። ኣብዚ ዓዲ እቲ ስራሕቲ እሱ ከስራሕካ ይኽእል ዶ ኣይክእል። ፕሮፌሽናል ጥራይ ይኹን ትማሊ። የስ፣ ፕሮፌሽናል ጥራይ ይኹን። ናይ ብሓቂ። ወዲእካ ኣላ። ባርቤራ ሕጂ ኣነሲ ከምዚ ብካልእ ዳ ከይረድኦ እምበር ደስ ይብለኒ። ኣብቲ ናይ ብንእሽተይ ዝነበርኩሉ ሰዓት ባርቤራ ክመሃር ገለ መብዛሕትኡ ሰብ ድማ ተማሂሩ ስለ ዝሰርሕ ዝነበረ ደስ ይብለኒ ነይሩ። ፋዘር ኣቢና ሓንሳብ ድሕሪኡ ናብ ካልእ ሞያ ኣትየ። ኣብዚ ዓዲ ግን ብጣዕሚ እዩ ዝሰርሕ ባርቤር። ኢቭን ሰሙን ከማን ጠጠው ኣይትብልን ኢኻ። ተረዲኻኒ? ሕጂ ፕሮፌሽናል ዝኾነ ሲ ናብ ወላ ናይ ኣዋልድ ገለ ይኹን ወላ እዚ ዲኮር ዲ ገለ ብዙሕ ኣይፍለጥን ነይሩ ምሽ ኣብ ኣዲስ ኣበባ። ሎሚ ሪኢኻ ኣለኻ። ኣብዚ ግን ቤላ እዩ ዝኸይድ። ይኸይድ ኣሎ ሎሚ ብጣዕሚ። ያ፣ ንኣብነት እስኻ ከም ሓበሻ ማለት ናብ ካልእ ከይከድና ኤርትራውያን ኮይኖም ሲ ካብ ኣፍሪቃ ድመፁ ነዋልድን ነወዳትን ትብለና ያ ዝኾነ እንታይ ዓይነት ኣለዋ ንገረና ባኒ። ሕጂ ወላ ሓሲብካ ዲኻ ገለ? ኖ ኖ፣ ኣብዚ ሕጂ እዚ ናይ ኣወዳት ብፍላይ ዝሰርሕዎ ስራሕቲ ከም ዝብለካ ፅናሕኩ ናይ ኢቨን ኮንስትራክሽን ኣዋልድ ስራሕ ኣለዋ። ኣዋልድ ደቂ ኣንስትዮ ኤርትራውያን? ደቂ ኣንስትዮ ኤርትራውያን፣ ደቂ ኣንስትዮ ኤርትራውያን ስራሕ ኣለዋ። ሕጂ ለንቅና ሓደ ከምኡ የዕልለኒ ነይሩ። ሕጂ እንታይ ይብለካ ነይሩ ሰብ ኣብ ኮንስትራክሽን ኣብ ሳይት ወፂኣ ትሰርሕ ዘላ እታ ሰብ። ሕጂ ኣብ ከምዚ ወፂአን ክሰርሓስ ኣይሓስብኦን እየን። ዝበዝሓ ሕጂ እንታይ እስኪ ከምዚ ናይ ኣወዳት ስራሕ ኢለን እንዳሓስባ፣ ከምኡ ኢለን ስለ ዝሓስባ ብርግፅ ካብ ስራሕ ክብል ይብል እዩ፣ ስራሕ ኣይኮነን። ንሓፂር ግዜ ስራሕ እንተዘይንካ ንውሕ ዝበለ ተኮይኑ ምናልባት ምስ ናይ ደቂ ኣንስትዮ ምዃነን I don't know ዝኾነ ፅልዋ ከምፃለን ንኽእል እዩ። ግን ዝሰርሓ እየን ግን ክብለካ የደልየ። ሕጂ ከምዚ ዓይነት ስራሕቲ ናይ ኮንስትራክሽን ዋላ እንተዘይበልናስ ናይ ኣዋልድ ስራሕቲ ግን እዚ ናይ ሜክኣፕ ስራሕ። ሜክኣፕ ስራሕ ድዩ፣ እዚ ናይ ዲኮር ድዩ ገለ? ዲኮር ገለ ድዩ፣ ሓፈሻዊ ከዓ ልዕሊ ዝኾነ ከዓ እቲ ናተን ናይ ላንጉጅ እንተ ደኣ ንእሽተይ ላንጉጅ ሒዘን መፅን ኢቨን ሞያ ዋላ ይሓዛ። ሕጂ ዝበዝሕ ሰብ ሕጂ ሞያ ተሒዙ ፅቡቅ እዩ። ማዕረ ማዕረ እቲ ሞያኡ ከዓ ላንጉጅ ተደኣ ሒዙ መፂኡ ከዓ እቲ ዝበለፀ ነገር ማለት እዩ። ሞያ እንተዘይብሉ ከዓ ላንጉጅ ብውሕድ ብውሕድ ላንጉጅ ሒዙ ክመፅእ ኣለዎ። ኣብዚ ዓዲ ናይ ሚግራንት ዓዲ እዩ ካናዳ። ክንደይ ፐርሰንት እዮም እቶም ደቂ ዓዲ ተራኢልና ውሕዳት እዮም። ኩሉ ሰብ ከምዚ ከማና ተሰዲዱ ዝመፀ እዩ መዓት ሰብ ዘሎ። ሕጂ እዚ ኩሉ ሰብ ብምንታይ ዝረዳዳእ ተራኢልና በቲ ሓንቲ እንግሊሽ። ስራሕ ክትሓትታ ኢንካ ብእንግሊሽ ኢኻ ትዛረብ፣ ስቶር ከይድካ ገዛ ክትገዝእ ተኮይንካ ብእንግሊሽ ኢኻ፣ ኣብ ኣበይ ሞ ኣብ ዝኸድካዮ እግርኻ ብዝሰገመታ ቦታ ሲ እንግሊሽ ኢኻ ትዛረብ። ሕጂ ነዚ እቲ ሞር ኣገዳሲ ማለት እዩ። ሕጂ ምስ ኣብ ቅድሜኻ ዝረኸብካዮም ሰባት እንዳተዛረብካ ትኸይድ ኮንካ እንግሊሽ ከዓ ንዓኻ ዝሰፍሐ ዕድላት ኣለካ ዝደለኻዮ ነገራት ንክትረክብ ማለት እዩ። ንክትረክብ ናይ ብሓቂ። ሕጂ ምስ ተዛረባይ ትግርኛ ጥራይ ኬድካ ክትረኽቦ ትኽእል ዕድል ምስ ኣብ ከባቢኻ ዘለዉ ኩሎም ናይ ዓለም ሙሉእ ዜጋታት እዮም ዘለዉ። ካብ ኤሽያ ዲኻ ክትብል፣ ካብ ኤሮጳ ዲኻ ክትብል፣ ዋላ ካበይ ዘየሎ ማለት። ሕጂ ምስዚኦም ኩሎም እዚኦም ሰባት ግን ብእንግሊሽ ኢኻ ትረዳዳእ። ናይ ብሓቂ። ሕጂ እሳቶም ሒዞሞ ዘለዉ ዕድላት ኣይፈልጥን እየ። እሳቶም ዝፈልጥዎ ዝኾነ ኣፍልጦ ብዛዕባ ስራሕ ድዩ ብዛዕባ ኢንፎርሜሽን ድዩ ኩሉ ነገራት እሳቶም ብዙሕ ነገራት ክፈልጡ ይኽእሉ እዮም ካብቲ ናይ ተዛራባይ ትግርኛ ንላዕሊ ማለት እዩ። ሕጂ እቲ ናይ ተዛራባይ ትግርኛ ኣይትስእኖን ኢኻ፣ ኦልሬዲ ትዛረበሉ ኢኻ። እቲኣቶም ከዓ እንግሊሽ ብምፍላጥካ ትረብሖ ረብሓ እዩ ማለት እዩ። ድሕሪኡ ሽዑ እቲ ስራሕ ይመፅእ ማለት እዩ። ቀዲሙ ክመፅእ ዝኽእል ከማ ዝግብኦ ከማሲ እቲ ቋንቋ እዩ። ናይ ብሓቂ፣ ልዕሊ ኩሉ ወላ ልዕሊ እቲ ሞያ። መርገፂ። ናይ ብሓቂ። ቀዲሙ ዝመፅእ እዩ። መብዛሕትኡ ኣብ ንሪኦ እንዲና ኣብዛ ዓዲ ወላ ኣብቲ መጀመርያ ንዓይ ሸጊርኒ ከምዚ ሕጂ ከይኮንኩ ማለት እዩ ክዛረብ እንግሊሽ። ንኮሚኒኬሽን ኢና ኣነ ዝብሎ እንግሊሽ ከም ዝበልክያ ኮሚኒኬሽን እዩ በቃ። ኣብ ዝኾነ ከድካ መብዛሕትኡ ሰብ ግን ኣብ ኣፍሪቃ ኮይኑ ቋንቋ ንክመሃርሲ መፂኡ ስራሕ ንክረክብ ጥራይ ገይሩ ድወዛ ኣሎ። ተረዲኻኒ? ሕጂ ኮሚኒኬሽን እዩ ዝሕግዘካ ንዝኾነ ነገር። ንኣብነት ወፂኻ ከም ዝበልክያ ኣብ ዝኾነ ቦታ ከድካ ምስ ዝኾነ ሶማል ክትረክብ ትኽእል ኢኻ ከማኻ ጸሊም ማለት ዋላ ምስ ጻዕዳ ደፊርካ ኣይዛረብ። ሶማል እንድሕር ረኺብካዮ ግን ሶማል ቴሌካ ኦልሬዲ ጎረቤት ሃገርካ እዩ ቅልል ይብለልካ እዩ። ምስኡ ግን ደዛርብ ክትዛረብ እንድሕር ኮንካ ግን እንግሊሽ ክህልወካ ያ። መብዛሕትኡ ሰብ እታ ናይ ቋንቋ ሞር ፎከስ ተዝገብረላ እየ ድብል ኣነ ኩሉ ግዜ ኣብ ቪድዮ ይጠቕሶ እየ። ያ ጽቡቅ ኣለኻ። ከምኡ እዩ ኩሉ ግዜ። እንታይ እዩ ከምዚ ዝበዝሓና ንሕና ደቂ ሰባት እንታይ እዩ ኣብ ነፍስና ምስ ኣጋጠመና ኢና ንመሃር። ናይ ብሓቂ ከምዚ ከማይ። ያ ኣብ ነፍስና ምስ ኣጋጠመና ኢና ንመሃር። ኢቨን እቲም ኣብኡ ዘለዉ ግደፎ እሞ ኣብ ዘለና ንባዕልና እኮ ልክዕ ከምኡ ኢና እኮ። ሓደ ነገር ከምዚ ክብለካ ከሎ ሰብሲ ኦይ ገለ ኢልካ ትሓልፍ። ኣብ ነፍስኻ ምስ መፀት ኢኻ ሽዑ ክትመሃር ትደሊ። ሕጂ ዋይ ንምንታይ ግን ኣቐዲምና በቲ ዝህቡና ዘለዉ ነገራት ክንመሃር ዘይንኽእል ኣይደለ ዋላ ንዓይ ይገርመኒ። ሕጂ ኩላትና ኢና ሕጂ ፀገማት ግን እዚኦም ዝነግሩና ዘለዉ ቋንቋ ዝድብሉና ዘለዉ ንኣብነት ሕጂ ኣብ ነፍሶም ስለ ዝመፀቶም እዮም ከምኡ ኢሎም ዝዛረቡ ዘለዉ። ካብ ተመክሮኦም። ያ በርሶም ንባዕሎም ከምኡ እኒኦ ከለዉ እኮ ክላ ገለ እዮም ዝብሉ ነይሮም። ናይ ብሓቂ። ግን ኣብዚ ምስ መፃና ክነርክበሉ ኢና ይብሉካ። ሕጂ ኣብ እኒኦ ዘለዉ ሕጂ ንሕና ከዓ ክንምዕዶም ከለና ማለት እዩ ከምቲ ንዓና ዝብሉና ዝነበሩ እቶም ቅድሜና ዝነበሩ። ኣብዚ ምስ መፃና ግን ንሕና ለፊዕና ኢና። በርከስ ብሰንኪ ዘይምርዳእኻ ካብ ስራሕ ትተርፍ፣ ኣብ ገለ ቦታ ኢንተርቪው ትኸይድ፣ ኢንተርቪው ጌርካ በቃ ብሰንኪ ዘይምርዳእ፣ ብሰንኪ ሓሳብካ ዘይምግላፅ፣ ብሰንኪ ንስኻ ዘለካ እቲ ፖቴንሻል ዘይምግላፅ ካብ ስራሕ ነቲኦም ዝበለፁ ይቆፅርዎ ማለት እዩ። ሕጂ ከም እንዳበልካ ትከይድ ከለካ እንታይ ትብል ሽዑ ስራሕ የለን ከምዚ የለን ከምዚ የለን እንዳበልካ ትመኽኒ ግን ነቲ ናትካ ጉድለት ግን ኣይትሪኦን ኢኻ። ኣይትሪኦን ኢኻ። ናይ ብሓቂ። ሕጂ እንታይ ፀገም ኢልና ክንዲ ነብስና ንፍትሽ ነቲ ኣብ ከባቢና ዘሎ ሽዑ ብሌም ክንገብር ንጅምር ማለት ወይ ድማ ንዕኡ ክንሓሚ ንጅምር ማለት እዩ። ናይ ብሓቂ። ሕጂ እቲ ቋንቋ ኣትሊስት ሲ ኣነ እንታይ ይብል፣ ንኣብነት ቋንቋ ብገለ ከም ምክንያት ሸኺዑ ናብዛ ዓዲ ዝመፀ ብዘይ ቋንቋ ወላ ድፍረት እኮ ደይብልና። ወላ ድፍረት የብልና ማለት ቋንቋ ኣይትኽእልኒ ኢኻ ምሽ? በቃ ኣይክእልኒ ኢልካ ወላ ንምዝራብ ክያደ ንኽእል። ኣይክእልኒ ግን ክሰርሕ ደሊ ኢልና ንክንዛረብ ሲ በቃ ቋንቋ ዳ እሞ ደይክእል። ሶ ቋንቋ ኣይትኽእልኒ ኢኻ፣ እንታይ ክትገብር ኣለካ እሞ? ቋንቋ ኣይትኽእልና፣ ያ፣ እዚኣ ፅቡቅ ሕቶ እያ። እንታይ እስኪ ናይ ዝበዝሓና ሰባት ከምዛ ዝበልከያ፣ ከምዚ ቋንቋ ብዘይ ምኽኣልናስ ከምዚ ናትና ዓብ ፀገም ዘለና ጌርና ንወስዶ ሰባት ኣለና። ግን ሓንቲ ኣይኮነን። ኣነ ሓንቲ ነገረካ፣ ፈለማ ስራሕ እንዳጀመርኩ ከለኹ ከይደ፣ ያ፣ ከምዚ ክእል እየ፣ ከምዚ ክእል እየ፣ ገለምታት ገለ ኢልዮ። ዓወል፣ ዓወል ኢለኒ። ኤኒወይ፣ ብዝኾነ በቲልና፣ በቲልና መቸም ተረዳዲእና። ሓውሲ ፕራክቲካል ወሲኽና ማለት እዩ። ግን ሽዑ እንታይ ኢልኒ? ትፈልጥ ኢልኒ። ኩላትና ስደተኛታት ኢና። ኢንድያን እዮም እቶም ዝጀመርኩሎ። ኩላትና ስደተኛታት ኢና። ካልኣይ ነገር ከዓ ኩላትና ካልኣይ ቋንቋና እዩ። ያ፣ ማዘር ላንጉጅ ኣይኮነን። ኩላትና ከዓ ከምዚ ኢልና ኢና ለሚድና። ድሕሪ 6 ወርሒ ድሕሪ ዓመት ክንርእየካ ኢና፣ ንስኻ ከምዚ ከማና ክትከውን ኢኻ። ናይ ባዕሉ። ግን ፈለማ ክንመፅእ ከለናስ ኩላትና ከምዚ ኢና ነርና ኢሉኒ። ትኽክል። ቀዳመይቲ መዓልቲ ዝኸድክዎ መዓልቲ ገና እያ ትኾን ከማን ሽዑ። ክትሓትት ኢልካ ምስ ከድካ። ያ። ናይ ባዕሉ። ሕጂ ቶ ሓቂ እንድዩ እሞ ንምንታይ ኢና ንሕና ከ ዋላ ርካበነት እየን ሓንቲ ክልተ ሒዝካየን ዘለኻስ ዓው ኢልና ክንዛረበለን ዘይንደሊ ወይ ድማ ከዓ ከይፈራሕና ክንዛረብ ዘይንደሊ ጌና ሕጂ ሽዑ ንእሽተይ ለወጥክዋ ነገር ንሕፀርካ። What about ኣብዛ ኮሊፈካ ከይከውን ደኣ እምበር ከይሰማዕኻ የስ ምባልከ? ማለት ዘጋጠመካ ነገር ነይሩ ወላ ዘጋጠሞም ሰባት ድረኣኻዮም ኣለዉ? እንታይ እዚ ቡና ሓልፍና? ናይ ብሓቂ። እንዴት ኣላ? ገለ ገለ ብለካ በቃ ብቕልጡፍ ኢኻ ጥራይ ኢኻ ስኢልካ ኣቢልካ ገለ ገሊካ ትመፅእ። የስ ገሊካ ትኸይድ። ያ፣ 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 ኣላ በቃ ቀራ። ናይ ብሓቂ። ያ እንዳበልካ ትኸይድ። ግን በቃ ይፈልጡኻ እዮም ዋላ ንሳቶም። ይፈልጡኻ እዮም። በቃ ንሳቶም ንባዕላ ከም ዝበልካ፣ ዝብለካ ብኸምኡ እዮም ሓሊፎም። ሕጂ ንሳቶም ንባዕላ እናገበሩ ስለ ዝሓልፉ፣ ፅናሕ፣ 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 ንዓሞ፣ ንዓሞ ኢልና ሓደ መዓልቲ ከምዛ ትብለ። ንዓሞ፣ ንዓሞ ገለ ኢልና፣ ኦኬ። ከም፣ ከም፣ ከም ኢሉ ሽብለካ። ፈለማ ስምዓኒ፣ እንታይ ከም ዝብለካ ዘለኹ። ናይ ብሓቂ። በቃ ተረጋጋ እሞ ኖርማል፣ ኖርማል ኮይንካ ስምዓኒ፣ ሽዑ ብድሕሪኡ ከድካ ተምፅእ ገለ ዝብል ግዜ ነይሩ እዩ። ሕጂ እዚ ኣብ ኩላትና ዘሎ እዩ። ሓንቲ ነገር ኣይኮነን። ግን ናይ ብሓቂ። ያ። ኣነ ንባዕሉ ሲ፣ ኣብ ሰዓት እዛ ይብልኒ። ያ። ከይሰማዕኹ ብንምንም ዛምረደ ይብል። ትልወጥ እያ ግድን እያ። ኣብ መጀመርያ ግን ሓደ ግዜ ኣብ ካንስል ኮይኑ እንታይ ዝበሃሉ ና ፍላይተይ ናብ ስራሕ እንዳኸድኩ ካንስል ኮይኑ ኣብ ሆቴል ሓዲርና። ወፂና ሽዑ ናይቲ ሆቴል ታክሲ ንፅበ ነርና ናብ ኤርፖርት ኣብፅሓና። ምሳይ ድሓደረ ነይሩ ኣብኡ ኣብቲ ሆቴል መሳርሕትና። እንታይ ይብለኒ? ብኦንላይን ሲ ቼኪን ጌርካ ዶ ይብለኒ። ኣነ ድማ ትቕድም ዝገበርክዎ መሲልኒ። ካንስል ይኮይኑ ለካ። ኦኬ። ንኣብነት ካንስል ዝኾነሉ ሲ ኦልሬዲ ቼኪን ገይረ ገለ ኣትየ ነይረ ኤርፖርት ውሽጢ። ሓድሽ ግን ትገብር ኢኻ። ኣነ ግን ኣይፈልጦን ነይረ። ክንዲ ጌርካ ዶ ኢሉንስ ገይረ ጥራይ ኢለዮ። ናይ ምንታይ ገለ ኣይበልኩዎን። ገይረ ጥራይ። ሓትኒ የስቲ ያ ገለ ኢለዮ ጥራይ። ያ። ኦኬ፣ እስኪ ከመይ ጌርካ ጌርካ ገለ ሓቲትኒ። ቀሪቡ መፀ። ቸክ ገይርዎ ገለስ ደይ ገበርካ ኢሉኒ። ስምዓኒ ኢሉኒ። ከይተረዳእካ የስ ኣይትበል፣ ያ ኣይትበል። ንምንታይ ኢኹም ኢሉኒ? እሱ ናይ ሴፍቲ መምህር እዩ። ናይ ሴፍቲ መምህር። ኣብቲ ንሰርሖ ዘለና ናይ ሴፍቲ እዩ። እንታይ ኢሉኒ? መብዛሕትኡ ሰብ ኢሉኒ። ንሕና ጥራይ ኣይኮንናን፣ ንሕና ኤርትራውያን ጥራይ ኣይኮንናን። ኣይኮነን። መብዛሕትኡ ሰብ ወላ ፃዕዳ ኣለዉ፣ ቅድሚ ኣንደርስታንድ ምግባሮም ነቲ ኢልካዮም ዘለኻ ሩል ከም ዝተረድኡኻ የስ ኢሎምኻ ይኸዱ። ያ። ሽዑ ብዙሕ ሓደጋታት ድማ የጋጥም ኢሉኒ። ሕጂ ፕሊዝ፣ ኣነ ብዙሕ ነገር የርኢ ከምዚ፣ ሕጂ ብዝተኻለኩም መጠን ከይተረዳእካስ የስ ኣይትበል፣ ከም ዝተረዳእካስ ኣክት ኣይትግበር ኢሉኒ። ድሕሪ በቃ ኣብ ካልእ ድማ ዘጋጠመኒ ነገር እዩ። ድሕሪ በቃ ኣነ ግን ካብ ምንታይ ነይሩ ናተይ ከምኡ ግን ከምዚ ካብ ፍርሒ ነይሩ። ኩሉ ሰብ እዩ። ይብለካ ምሽ? ኣንታ ቀልጢፉ ይርድኡ እንዲ ገለ ከይብለኒ ኢለ እየ ነይረ። ያ። ሕጂ ከይሰማዕናዮም ኮልና የስ ምባል፣ ከይሰማዕናዮም ኮልና ያ ምባል ብኾነ ይኹን ኣረዳእኒ ትብሎ። ሽዑ ትርድኦ ንዓኻ ይጠቕመካ፣ ንዑ ድማ እቲ ኢልካ ደሉ ተድምዓሉ። ሕጂ ካብ ፍርሒ ደኣ እምበር ካብ ቋንቋ ኣይኮነን እየ ድብል ኣነ። ኖ፣ ኖ፣ ካብ ቋንቋስ ኣይኮነን። ያ። ሕጂ ብርግፅ ዘይምስማዕ ክህሉ ይኽእል እንድዩ። እዎ። እቲ ናቶም ኣደማምፃ ወይ ድማ ያ፣ እቲ ናቶም ኣክሰንት። ፕሮናውንሴሽን ያ። ፍልይ ይብል እዩ ካብቲ ናትና። ንሕና ኢቨን ክሳብ ሕጂ ሲ እቲ ንዛረቦ ኢንግሊሽ ሲ ድርቕ ዝበለ ኢንግሊሽ ኢና ያ። ነውፅኦ። ንሳቶም እንዳዓፀፉ ገለ ቃላት ከዓ ሃይድ ኮይኖም ዝሓልፉ ኣለዉ። ያ። ሕጂ ካብዚኣቶም ብዘይምስማዕ ክኸውን ይኽእል እዩ። ግን ዝዓበየ ነገር ግን እንታይ ኢኻ ኢልካ ኢልና ዘይምሕታት ሕጂ ክሳብ ከለና ጥራይ ከምዚኣ እስኪ ንገብሮ። ሽፍን ኣቢልና ጥራይ ያ ያ እንዳበልና ንሓልፍ ክሳብ ሕጂ። ሕጂ ኣብ ከምዚ ብጣዕሚ ኢኻ ክንጥንቀቕ ዘለና። ማለት ክንጥንቀቕ ካደ ኣይኮነ፣ ምስ ግዜ መፂኡ ብርግፅ፣ ግን ንምንታይ ግዜ ንወስድ? ተራ ዘይተረዳእና ይተረዳእና ምባልሲ ዋላ ሓንቲ ኣይኮነን ማለት እዩ። እንታይ ኢኻ ኢልካ? ከነይ ገይም? ያ። ምባልሲ እዚ ነገር እዩ ማለት እዩ። ናይ ብሓቂ። ዝገርመካ ነገር ኣብ ኣዲስ ኣበባ እንከለና ቋንቋ ክንለምድ ኢልናሲ ክንዛረብ ከለናስ ምስቶም ኤርትራውያን ክንዛረብ ከለናን ምስቶም ኣምሓሩ፣ ምስቶም ኣብኡ ዝነበሩ፣ ምስቶም ኣምሓሩ ክንዛረብ ከለና እሶም ሞር ይሕግዙና ንክርዱና። በቃ ከምዚ ድዩ፣ ከምዚ ድዩ፣ ከምዚ እንዳበሉ ይውስኹልካ ምሽ? ልክዕ ኣብዚ ከዓ ከምኡ እዩ፣ ሴም ማዕረ እዩ። ይምልኡልካ እዮም። ኣብዚ ከዓ ምስ ተኻእለ መጠን ንክርድኡኻስ ይፍትኑ እዮም። ንስኻ ክትዛረብ ከለኻ ዋላ ቁርፅርፅ ኣቢልካ እንዳዛረብካ ንክሕግዙኻ ወይ ድማ ንክርድኡኻ ይፍትኑ እዮም። ናይ ብሓቂ። እንጂ ጃጅ ኣይገብሩኻን እዮም ማለት እዮም ደቂ ዓደይ። ያ፣ ናይ ብሓቂ። ከምኡ ስለ ዘይገብሩ ንሕና ከምኡ ይመስለና፣ ውሽጥና ሒዝናዮ ዝመፀና ነገር ግን ስለ ዘሎ ከምኡ ይመስለና። ከምዚ ዘይብሉኒ፣ ከምዚ ዘይብሉኒ ዝብል ሓሳብ ስለ ዘሎ ኢና ነቲ ነገራት ሽፍን ሽፍን ኣቢልና ክንከይድ ንደሊ እምበር፣ እዚ ሕዚ ክትብሎም ከለኻ ፅቡቅ ገይሮም ይነግሩኻ እዮም። ናይ ብሓቂ ኣብዛ ድበልካያ ኦልሬዲ ከይንውሓና ኣርእስትና እምበር፣ ንምንታይ ኢና ከይብሉና ንፈርሕ? ሰብ ከይብለናስ ንፈርሕ? ካብ ሕብረተሰብ ኣለዉ ከም ሰብ መጠን ኣብ ገገለ ፅቡቅ ጎኒ፣ ገለ ሕማቅ ጎኒ ምሻል ኣብ ኩሉ ሕብረተሰብ ሞስት ኦፍ ግን ኣባና ይርኤ። ብዙሓት ኤርትራውያን ሲ ከይንበሃል ንፈርሕ። ከይብሉኒ ዝበለሲ ከይተባሃለኒ ከይተረፈ። ናይ ብሓቂ። ከይተባሃልካ ኣይተርፍን ኢኻ። ግን ከዓ ካብ ምንታይ እዩ መፂኡ ተዳሊና ከዓ ካብቲ ዘዕበየና እዩ። ሓንቲ ይኮነ ነገር ኣይኮነን። እቲ ናትና ዝመፃናዮ ልምዲ ሕብረተሰብና እንታይ ይመስል? በርኪ ናይዚኦም ሕብረተሰብ እንታይ ይመስል፣ ናትና ሕብረተሰብ እንታይ ይመስል ማለት እዩ። ናይ ብሓቂ። ዓብያና እንታይ እዩ፣ ከባቢና እንታይ እዩ? ካብዚ ካብ ወለድና ድዩ ዝወረስናዮ ድዩ? በቃ ካብ ሰብ ዝወረስናዮ እዩ። ሕጂ እንታይ እዩ? ኣባና ኣብ ናትና ሕብረተሰብ ምናልባት I don't know፣ ኣብዚ ግዜ እዚ ኣነ ኮይነ ሕጂ ክዛረበላ ከለኹ I don't know፣ ትኽክል ድዩ ዋላ ጌጋ ብዝያዳ ንስኹም ዲኹም ዋላ ንስኻ ትብሎ እንዳሓነ። ሕጂ ክንርኢ ኢና እስኪ። ከምዚ ነውሪ ዝበሃል ምሽ ኣሎ? ነውሪ ዝበሃል ኣሎ። እንታይ ነውሪ? ነውሪ ኢልካዮም ሕጂ ሓደ ነገር ክትገብር ከለኻስ ግደፍ ነውሪ እዩ ትበሃል። ሕጂ ግደፍ ነውሪ ምስ ተባሃልካ ወዲእካ ኣለኻ ባጌርካ። ኣይ ናይ እቲ ነውሪ ግን ኣይነገረናን እዩ። ናይ እንታይ እቲ ነውሪ ምሽ ኣለካ? ሕጂ እዚኣ ተልዕላ ተመፂኻስ ግደፍ ነውሪ እዩ ክትብለካ እንተ ደኣ ኮይናስ። ያ፣ ናይ ሰብ እዩ ነውሪ እዩ። ያ። ሶ እንታይ እዚ ናይ ሰብ እዩ ግደፍ ኣይተልዕሎ ምባል እዩ፣ እዩ ዝብል ነገር ምሾ? ዋላ ንዓኻ እውን ይበርሃልካ። ኣብ ከለኻ ግን ነውሪ እዩ ዝበሃል። ከምዚ ከምዚ ገለ ትገብር ኮይንካ ግደፍ ከምኡ ይግበር ነውሪ እዩ ትበሃል። ሕጂ ከምዚ እናበልና እንተ ደኣ ዓቢና፣ ሕጂ ኣብቲ ሽዑ ግዜ ዋላ ሓንቲ ፀገም ዝበሃል ኣይርዳእና። ኣይኮነን። ግን ኣብዚ ዓዲ መፂናስ ኩሉ ነገራት ብከምዚ ዓይነት ሒዝናዮ ዝመፀና ኮይኑ ይስማዓና። ያ፣ እሞ ከዓ ኣይጠቐመናን ከዓ። ያ፣ ኣብዚ መፂና ብርግፅ፣ ተጎዲና ኢና። ኣብዚ መፂና ይፀልወካ እዩ፣ ቶታል ይፀልወካ። ንምንታይ? በበይኑ እዩ። ከም ዘለካ ዘለኹ እዩ። ዓው ኢልና ክንዛረብ ዘይጀመርና፣ ዘይመፃና፣ ዓው እንዳበልና እንዳተዛረብና እንተዘይመፂና ካብ ኔሲ፣ ኣብዚ ግን ብኣንፃር እዩ። ቀስ ኢልካ ደኪምካ ክትዛረብ፣ ዓው ኢልካ ክትዛረብ እዮም ዝፅበዩኻ። ቀስ ኢልካ ወይ ድማ ዓይኒ ዓይኖም ከምዚ ኢልካ እንዳረኣኻ እንተ ተዛሪብካስ፣ ኣው፣ እዚ እንታይ እዩ? There's something wrong. ጥዑይ ድዩ? ናይ ብሓቂ፣ ያ። ትኽክል እንዳዛረብካ ከለኻ ግን ንስኻ በዚ ዝመፀናዮ እንታይ እዩ? ኣኽብሮት እዩ። ንሓደ ሰብ ትሕት ኢልካ እንተ ደኣ ዛረብ ኮይንካ፣ ንሓደ ሰብ ኖርማል ድንን ኢልካ እንተ ደኣ ከምዚ ኢልካ ትብሎ ኮይንካ ሲ፣ ኦልሬዲ ብኣኽብሮት ኢና ንሓስቦ። ኣብዚ ግን ብኣንፃሩ እዩ ሕጂ። ከምኡ ክትገብር ከለኻስ ብዙሕ ተቐባልነት ናትካስ ይጎድል እዩ። ክጎድል ይኽእል እዩ። ናይ ብሓቂ። ክጎድል ይኽእል እዩ። So ከምዚ ኢልካ ዓይኒ ዓይኒ እንዳረኣኻዮ፣ ዝደለኻዮ ዓው ኢልካ ክትሓትት እዩ ማለት እዩ። ኣባና ከዓ ከምዚ የለን። ድፍረት ኣገዳሲ እዩ። ያ። ድፍረት ኣገዳሲ እዩ። ኣብዚ ግዜ እዚ እስከ ሕሰቦ፣ ከም ዘለኻዮ ሕጂ ሲ፣ ያ። ፈለማ ክትመፅእ ከለኻ ከምዚ ሕጂ ዘለኻዮ ድፍረት ነይርካ ተዝኸውን ሲ፣ ያ። ከመይ ኢልካ ምቆረፅካዮ ካናዳ? ኦ፣ በስመ ኣብ። ኣብዚ ሕጂ ዘለኹዎስ ኣይምሃለኹን። ኣትሊስት ኣብ ገለ ቁቁርተይ ሰጒማ ምሃለኹ ነይረ። ምሽ ዶ? ያ። ያ፣ ከምዚ ሕጂ ኣይምሃለኹን። ኣትሊስት ሕጂ ከም ዝበልኩኻ መጀመርያ ዝመፃእኩሉ፣ እቲ በቲ ሒዝካዮ ትመፅእ ስኪል ድማ ያ። ኣይትረክብን ኢኻ። You have to go school። ትምህርቲ ከይድ ይብሉኻ ተምሃር። ኣብዚ ዓዲ ድማ ሙሉእ ታይም ክትመሃር ኣይትኽእልን ኢኻ፣ ክትሰርሕ ኣለካ። እተን ፈለማ ግዜ መፂኻ ኣብዚኣ ኮለል ክትብለን ዘሕለፍካየን ኣዋርሕ ከዝክረን እንዳ ስራሕ ስኢንካ። ስራሕ ንክደሊ ዶ? ያ። ያ፣ ይዝክረኒ። ከምዚ ናትካ ከማን መካኒክ ሒዘ ኣይመፃኹን ኣነ። ያ። ቶርኒዮ ዝበሃል ምስ መካኒክ ዝተተሓዘ ሒዘ መፂአ። ክትረክብ ኣይትኽእልን ኢኻ ኣብዚ። ኢቭን ገለገለ ሰባት ምስ ቋንቋም ኣለዉ ዓርክና፣ መሪሕ ዓርክና ንባዕሉ እንግሊሽ ኣይክእልን ነይሩ ኣብ መጀመርያ። ያ። መካኒክ ግን ቺፍ መካኒክ፣ ቤዚክ ኣይኮነ ከማን፣ ቺፍ መካኒክ እዩ። ምስ ኤርትራውያን ጀሚሩ ግን ኣብ ሓፂር እዋን እዩ። ኣነ ግን ቋንቋ ነይሩ፣ ናይ ኤርትራውያን ኣይረኸብኩን ቶርኒዮ ዝበሃል ሞያ። ያ። በቃ ክደክም ነይርኒ። ካልእ ባጽ ክሰርሕ ያ። ግድን እዩ። ግድን ሞያ ክቕይር ነይርኒ። ወይ ክኸይድ ነይርኒ ትምህርቲ። ስራሐይ ሙሉእ ታይም ክመሃር ማለት እዩ። ሕጂ ምስ ኩሉ To be honest, it was tough ንዓይ። ብጣዕሚ ሓይ ከቢድ ነይሩ ኣብ መጀመርያ። ብጣዕሚ እዩ። ፈለማ ዝነበርናዮ ብዙሕ ጌጋታት ንሰርሕ ከም ዝነበርና ይርዳእካ እዩ። ግን እንታይ ኣለካ፣ እቲ ዝዓበየ ነገራት ከም ዘልካዮ እቲ ቋንቋ ናይ ሒዝና ተመፂና፣ ኮሚኒኬሽን ምስ ሰባት ብዘይ ሕፍረት ክንዛረብ ትዳ ክኢልና፣ ወላ ሓንቲ ፀገም ዝበሃል የብሉን። ዕድላት ይርከብ እዩ። ናይ ብሓቂ። ዕድላት፣ ሙሉእ ሙሉእ ዕድላት የለን ኣይበሃልን እዩ። በርካስ እዚ ዓዲ እዚ ዓብዪ ዓዲ እዩ። ንሕና ዘለና ዓቕሚ እንታይ ኢና ዘይንፈልጥ እምበር፣ እቲ ዓዲ እንታይ ኣለዎ ኣይንፈልጦ ኢና። ናይ ብሓቂ። መዓት ዕድላት እዩ ዘሎ እዚ ዓዲ። ናይ ብሓቂ። በቲልካ በቲልካ መቸም ደሓን እዩ። ያ፣ ከም ዝበልካዮ እቲ ናይ ኣፍሪቃ ሓገዝና ናይ ሓገዘና ንዝብል ኢና ክንትንክፎ ፀኒሕና። ሽዑ ካናዳ መፂኻ፣ ቋንቋ ብዙሕ ኣይኮነን ነይሩ። ኦልሞስት ሕጂ 4 ዓመት ጌርካ ኣለኻ። ድሕሪኡ ናብ መካኒክ ኢኻ፣ እንታይ ይበሃል ኮይንካ ሙሉእ ሙሉእ። ኣብዛ ዓዲ ሰርቲፊኬት ኣይሓተቱኻን። እቲ መካኒክ ብልምዲ ጥራሕ ኢኻ ኣቲኻ። ንኩሉ ሞያ ድዮም ሰርቲፊኬት ድሓቱ? ዋላ ሰርቲፊኬት፣ ዋላ ከይሓዝካ መፂኻ ብልምድኻ ጥራይ ክትቁፀር ትኽእል ኢኻ? ኣነ እቲ ዝዓበየ ነገራት ክብሎ ዝደሊ፣ እስኻን ኮንፊደንስካን ወይ ድማ እስኻን ክእለትካን ኢኻ ክትመፅእ ዘለካ። ኢድካ ኣሚንካ። ያ። በርካሲ ኣብዚ ዓዲ እንታይ የጋጥመካ ወይ ድማ እንታይ ኩነታት ኣሎ ስለ ዘይትፈልጦ፣ እስኻ እንታይ ሒዝካ እንድመፃኻ ብግቡእ እንተ ኣፕላይ ክትገብረን ክኢልካ፣ ወላ ሓንቲ ፀገም ዝበሃል የብሉን። ከም ዘልካ ንዓኻ ፈቲሾም ወረቐትካ ሪኦም ኣይኮኑ ዝብሉ። ወረቐት እኮ ሳክት ተፃሒፉ ክኸውን ይኽእል ኖርማል። ያ፣ ተፃሓፊ እኮ። ንሳቶም እውን ነዚ ዘይፈልጦ ኣይኮኑ። ፈልጦ እዮም እኮ። እስኻ ተፃሒፉ ብወረቐት የእትዮምኻ ሲ፣ ኣብቲ ኣብ ስራሕ ምስ ኣተኻ ግን እንተ ሓንቲ ነገር ዘይትኽእል ኮይንካ ሲ፣ እንታይ ኢኻ ትገብር? ወላ ሓንቲ። ክትባረር ኢኻ። ቀጥታ እዮም ከውፅኻ ካብ ማይ ማለት እዩ። ትኽክል። ግን ንእሽተይ ሒዝካ መፂኻ እንተ ብዝኾነ ኣጋጣሚ እንተ ክትኣቱ ትኽእል ካብታ ስራሕ፣ ብድሕሪኡ ዋላ ሓንቲ ፀገም የብሉ ማለት እዩ። ሕጂ ግድን ሰርቲፊኬት ዘይብላ ትብል ተሃልዩ ፅቡቅ እዩ። ተተረኺቡ ሒዝካ ትመፅእ ፅቡቅ እዩ። በርከስ ንዝኾነ ይኹን ማለት እዩ። ተዘይብልካ፣ ተዘይለኻ፣ ያ፣ በቲ ዘለካ መፂኻ ጥራይ ኣብዚኣ መፂኻ እንተዝብልና እያ። ንስኻን ኮንፊደንስካን ንስኻን ድፍረትካን ጥራይ ኮይንካ ምንቅስቃስ እዩ። ፈለማ ከምፅኣልካ ምስ ኢትዮጵያውያን ክውዕል ዝጀመርኩ ሲ፣ ናብ እንድሕር ተመሊስና መሊስና እምበር። No worry። ብምንታይ ጌርና ንረዳዳእ ነይርና? ብሰንኪ ቋንቋ ዘይምፍላጥ፣ በቃ፣ ዋላ ብእግርኻን ብኢድካን ኢኻ ትረዳዳእ። ሕጂ እዚ እንታይ የምፃልካ? ንባዕሉ እስኪ ድፍረት እዩ ዘምፃልካ። ኮንፊደንስ እዩ ዝገብረልካ። ሓደ መዓልቲ ከስሕቐኩም፣ ቤት መግቢ ኣትየ ድራር ክእዝዝ ኢለ ስኖ ምስ ሰራሕተና እዩ። ሕጂ ክእዝዝ ተኣተኹ፣ ግን እንታይ ንኽእዝዛ? የለን ኣማርኛ። ኣማርኛ የለን። ናይ ጃኪ ቻን ዝበሃል ተዋሳኢ ኣሎ። መጀመርያ ካብ ቻይና ምስ መፀ ሲ ኮማንዶ ሓንቲ እዛ የለን። ሕጂ እንታይ ድየ? እንታይ ድለ እዛ የለ? የማታ ምግብ ራት ማለት እዩ። ማለት እዩ። ፅቡቅቲ እዚኣ ኸ። ፅቡቅቲ። 3 ዓመት ሙሉእ ስሒቐኒ ግን እሱ። 3 ዓመት ሙሉእ በቃ ከምዚኣ እንዳበለ ይስሕቐኒ ነይሩ። ሕጂ ከምዚ እንዳበልና እንተ ደኣ ክንዛረብ ክኢልና ኣቢና ኣብዚ ምስ መፃና ከዓ ልክዕ ከምኡ ማለት እዩ። ሕጂ ብከምዚኣ ክትጅምሮ ከብዚ። በቃ ብእግሩን ብኢዱን እንዳሓዝካ ነቲ ኢንግሊሽ ትዛረበሉ። ከምኡ እንዳገበርካ ትለምዶ። ሓደ ግዜ ኣነ ኣብ ካምፕ ከለኹስ ካብዚ ደዊሉለይ ሓደ ዓርኪ። ደዊሉስ ኣብ 7-Eleven እዩ ነይሩ። ሄሎ ናሆም ኢሉኒ፣ ሰላም፣ ኣብ 7-Eleven እንድየ ዘለኹ። ዮጎርት እንታይ ይበሃል ኢሉኒ ብእንግሊሽ። ኣብ መጀመርያ እዩ ነይሩ። ካበይ ክፈልጥ ኣነ ዮጎርት? ዮጎርት ኣይፈልጦን እየ። ብትግርኛ ሓቲትካ ወይስ? ብትግርኛ ኣይሓትን፣ ብእንግሊሽ እያ ምፈልጦ እንዲ። ብትግርኛ። ርግኦ እንታይ ይበሃል ብእንግሊሽ ኢሉኒ። ካበይ ከምፅኦ ኣነ? ስምዓኒ ኢለዮ። ኪድ እሞ ኢለዮ ነታ ዌተር፣ ask her after 3 days milk በላ ኢለዮ። ኣይኮን ደይ ክኾኑ እኮ ይኽእሉ እኮ እዩ። ተረዲኻኒ? ስቕ ኢልካ after 3 days፣ ሕጂ ስቲል ስጋብ ሕጂ ንስሓቕ ኣለና። Just for fun ማለት እዩ። Like፣ ካብ ትመጽእ ምሻሉ ደይ ክሰርሕ እኮ ይኽእል እዩ። What do you mean after 3 days ክትብሎ ትኽእል እኮ ኢኻ። በቃ እቲ ዘወይ ትገብረሉ በቃ you have to, yeah, you have to do something። ከምዚ እኮ፣ ብኸምዚ እኮ ትለምድ እኮ። ብኸምዚ ድፍረት ተምጽእ፣ ብኸምዚ ተምጽእ። ሕጂ ነዚኣ ንምባል እንተ ደኣ ፈሪሕካያ፣ እንተ ነገርካ ኣይትፈልጣን ኢኻ። ኣይትፈልጣን ኢኻ። ኢቨን ሰባት ደፊርካ ንክትሓትት እውን ኣይትኽእልን ኢኻ። ያው ካብዚ ዝጅምር ነገራት። ነይሩ ሽዑ፣ ኣታ ጽቡቅ ጌርካ ዶ ነገረ ነገር ኢሉ ንስሒቑ፣ ሓው ነይሩ ካልእ ኤርትራዊ፣ እንታይ ዝበሃል ኢሉ። ኢቨን ሽዑ ሕጂ ዮጎርት ይብለካ ኣለኹ፣ ምስ ሽዑ ዮጎርት ይብለ። What do you mean ዮጎርት? ምድማጻ ዋላ ኢቨን ምስ፣ ምድማጻ። Yeah, it's hard, like፣ ቋንቋ ክበሃል ኩሉ ኣነ ካብቲ ናትካ ጠፊእካ ናብ ካልእ። ሳምታይምስ ኣለዉ ኤርትራውያን ይረክብ ያው። ግን ክረክብ ከለኹ ተዕልል ኢኻ ናይ ልብኻ ገለ፣ ምኽንያቱ ነዊሕ ዓመት፣ ነዊሕ ስለ ዝገበረ ኣብ ነዊሕ ኢኻ ትራኸብ ዘለኻ። ግን ፊል ኣይትገብሮን ኢኻ እቲ ቋንቋ። ከምቲ ኩሉ ግዜ ፕራክቲስ ትገብሮ ነቲ ኢንግሊሽ ገለ ኣይኮነን። ካብኡ ትጠፍእ ኢኻ። ቋንቋ ንክትክእል፣ ካብቲ ናትካ ሕብረተሰብ ክትርሕቕ ኣለካ ኮይኑ ይስምዓኒ ኣነ። ንምንታይ ኢና ካልእ ድማ፣ ምናልባት ከይደጋግመልካ እቲ ሕቶ ደኣ እምበር፣ ንምንታይ ኢና ንሰሓሓቕ? ንምንታይ ኢና ደይ ንኽእል ኮለና ንስሕቕ? Yeah, I don't know ካብ ምንታይ ክኸውን ይኽእል እዚ። ነንሕድና ከምኡ ኢና በቲ ቋንቋና ክንዘራረብ ስለ ዝቐለልና እዩ ክኸውን ዝኽእል። ከምዚ ኢሉ ከምዚ ኢሉ እናበልናስ ከም ፋን ኢና ንጥቀመሉ። ሕጂ እቲ ከምኡ ምጥቃም ፀገም የብሉ ወላ ሓንቲ፣ ኖርማል እንዳሰሓቅካ ክትከይድ ትኽእል። ግን ከምኡ እዩ እንዳተዛረብካ ክኸዱ እንከለዉ ግን ብድሕሪኡ እስኻ ድፍረት ትስእን ኢኻ። ትስእን ኢኻ። ያ፣ ሕጂ ኣብዚ ንስኻ እንድሕር ትስሕቀኒ ኮይንካ ንዓይሲ ኣብ ቅድሜኻ ክዛረብ ካልኣይ ግዜ ኣይዛረብን። ኣይዛረብን ኢኻ። ሕጂ እዚ ከዓ እዚ እቲ ፅልዋ ከምፃልና ዝኽእል፣ እዚ ከዓ ንዓና ፀገም ከምፃልና ዝኽእል ብርግፅ እዩ። ግን I don't know ካብ ልምዲ ክኸውን ዝኽእል ወይ ድማ ካብ ምቅርራብ ክኸውን ዝኽእል እቲ ሰብ ዝስሓቅ። ንኣብነት ሲ እንታይ ትብል እስኻ ከመይ ጌርካ ሕጂ ንኣብነት ሮቢ ከምኡ ዲኻ? ንኣብነት ኣነ እስኻ ድኾነ ኢልካ ዘይትፈልጦ ተስሒቐካ፣ you think ኣብ ካልእ መዓልትስ ንሆም ክስሕቀኒ ትብል? I don't know ማለት ኣብዚ ግዜ እዚ ኮይኑ ክዛረብካ እንተ ኮይነ ዋላ ሓንቲ ነገር ኣይኮነን። ሓሊፈ ቅድሚ ሕጂ ግን ነይሩ ኢኹም። ሕጂ ግን ነዚ ነገር እዚ ክስዕሮ ኣለካ። ብኸመይ ኢኻ ክስዕሮ ዘለካ? በቃ እቲ ዳሕራይ ክመፅእ ዝኽእል ሪዛልት እንታይ እዩ? ውፅኢት ምስ በልካዮ ትደሊኻዮ ዘለኻ ሲ ይስሓቅ ኣይስሓቅ ሰብ ይትረፍካ ዘይገድስ ንዑ ትረኽቦ። ተምፅኦ ዝበልና ኢና እኮ ከይብለኒ ዝበለስ ከይተባሃለ ይተርፍኒ ኢልካ እንተ ደኣ ከይድካስ ዋላ ሓንቲ ነገር ኣይኮነን። ናይ ብሓቂ ወላ በዚ ሕጂ ካብዚ ናትና ኣርእስቲ እንታይ እዮም ክወፁ ተልካ ንሲ ንኣብነት ሳምታይምስ ሰብ ሶሻል ሚድያ ገለ ክጅምር ደሊ። መብዛሕትኡ ደይጅምሩ ምክንያት ትፈልጡ? እንታይ ጀመር? ቀረብቱ ከይስሕቆ እዩ ትፈርሕ። ካብኣቶም እዩ ዝሕባእ ኣደኝ። ያ፣ ካብኣቶም እዩ ዝሕባእ፣ ካብ ደቂ ገዝኡ ማለት እዩ። ንኣብነት ምስ ደቂ ወላ ኣሕዋቱ ድሓን ንበል፣ የሕዋትካ መጀመርያ ምስ ኣይተባብዑኻ ድዮም? ገለ ሪዛልት ምስ ረኣዩ ወይ ገለ ደፋር ገለ ሓውኻ ድማ ዝርዳእካ። ሕጂ ኣብዚኣ እንታይ እያ ዘላ መሲልካ፣ ዝበዛሕና ግዜ ኢቨን ካብ ጥራይ ሶሻል ሚድያ ጥራይ ዘይኮነ ኢቨን ኣብ ካልእ ህይወትና ህይወት ያ። ንሕና እንታይ እዩ ዝረኣየና? ተሻዕ ደላ ነገር። እቲ ናይቲ ሰብ እቲ ጌጋ ድዩ ዝረኣየካስ ወይ እቲ ፅቡቅ ነገር ዝረኣየካ? ጌጋ ጥራሕ እዩ ዝረኣየካ። እዚ ዓይነት ባህሪ ኣለና። ሕጂ ንሕና ሓደ ሰብ 10 ደቂቕ ተዛሪቡ ናይ 5 ሰከንድ እንተ ዝኾነ ጌጋ ገይሩ። ጌጋ ገይሩ ሰው ነዚኣ ኢና ነውፃ። ናይ ብሓቂ። ሕጂ ነዚኣ ኢኻ እቲ ሰብ ዝፈርሓ ዘሎ ማለት እዩ። ከይተጋገኻ ከይተጋገዩ ዝበፅሑ ሰባት የለውን፣ ኣብ ዝኾነ ኣብዚ ዓወት ዝበፅሑ ሰባት የለውን። ሕጂ ሓፈሻዊ ንሕና ንርድኦ ዘለና ነዚ ነገራት እዚ እዩ። በቃ መወዳእቱ እንታይ ክኾን ዘለዎ እዚ ነገር፣ በቃ ተጋጊና እንተ ክንዕርዮ ንኽእል ኮይና ዕርዮና። ናይ ብሓቂ። ሕጂ ዘለና እንዲ ሕጂ ከመይ ኣለኻ እስክሳ ቅድሚ ሕጂ ዝነበርካዮ ሕጂ ዝነበርካዮ ፍሉጥ ነገር እዩ። ንምንታይ ጌጋ ጌርካ ኣለኻ? ኣሎት ኣሎት ብዙሕ ብጣዕሚ። ብዙሕ ነገር ጌርካ ኣለኻ። ኣብዚ ግዜ እዚ ግን የዕሪኻዮም ኣለኻ እዚኦም ነገር። ተወሰኑ ተዓርዮም ኣለዉ፣ ዝተረፉ ከዓ ቀስ ኢሎም ዕረዩ ማለት እዩ። ናይ ብሓቂ ኩሉ ሰብ እዚ ንሕና ዋላ ነድንቆ ሰብ ገለ ኣብ ሶሻል ሚድያ ገለ እቲ ሕጂ ደረጃ በፂሕዎ ዘሎ ኢና ንሪኦ ዳ እምበር ከመይ ኢሉ ሓሊፉ፣ ንኣብነት ኣብ ሶሻል ሚድያ ዘድንቅዎ ሰብ ክህሉ ይኽእል እዩ። ግን እዚ ሕጂ ዘርእይዎ ዘለዉ እዚ መዓስ ፎሎወርስ ሒዙ ወይ ኣብ ካልእ ደረጃ በፂሑ ገለ ወኒኑ ብሓንቲ ለይቲ ኣይኮነን በፂሑ። ከምዚ ፈሪሑ ከይበሃል ተባሂሉ ገለ ግን ንዑ ሰይርዎ እዩ። ትስሕቀኒ እንድሕር ኮንካ ስኻ እንታይ ይጎድለኒ? ወላ ሓንቲ። ወላ ደጋጊምካ ስሓቐኒ፣ ወላ ዳሕራይ ክትርስዑ እኮ ከምዚ ግዜ ኣይስ ሕጂ ዳ ሸማ ሒዘን ይገል። ሕጂ እንታይ ድብል ኣነ ክንሰሓቅ ከለና ገለገለ ሰባት just for fun ክስሕቁና ይኽእሉ እዮም። ኖርማል ማለት እዩ። እቲ ተጋገናዮም ነገር ኣስሒቕዎም። ገለገለ ሰባት ንዓና ኮንፊደንስ ንኸነጥፍእ ዝገብሩና ሰባት ኣለዉ። ሕጂ ኮነ ኢሎም ዋላ እንተዘይኮኑ ረዲእካ፣ ዋላ ኮነ ኢሉ ከምዚ ከም ታራ ነገር ሓሲቡ ዝዛረቦ ሰብ እዩ። ሕጂ ነቲ ሰብ ግን ማዕረ እንታይ ይሰብሮን ኣይሰብሮን ማለት እዩ። ሕጂ ኣብ ሰብ እዩ ዝምርኮስ። ንሕና ከዓ ከመይ ጌርና ነቲ ሓሲብናዮ ዘለና ነገራት ኣብ መዓልኡ ክነውዕሎ ንብፅሕ ንሓስብ ኣለና እምበር ብዙሕ ክንደይ ዘይሓለፈ መቸም። ናይ ብሓቂ ያ፣ it was hard ኣብ መጀመርያ። So ድሕሪኡ ኣብ ካናዳ መፂኻ መካኒክ ጀሚርካ ትሰርሕ ኣለኻ መካኒክ፣ ፉል ታይም ኢኻ ትሰርሕ ዘለኻ መካኒክ። ኦልሬዲ 4 ዓመት ኮይኑካ ኣለኻ፣ መጀመርያ ቀልጢፍካ ኢኻ ረኺብካ። ኣብ ሰዓት እዚ ፓርት ታይም እንታይ ትሰርሕ ኣለኻ? ኣብዚ ዓዲ ምስ በልኩ ስራሕ እሱ ምስ ስራሕክዎ ምስ ጀመርክዎ ሓደ ተቐስኖ ነገር ኣሎ። እንታይ ተቐስኖ ስኻ? ተረጋጊቱ። ኦልሬዲ ብውሕድ ነተን ናትካ ወፃኢታትካስ ክሽፍነልካ ዝኽእል ነገራት ረኺብካ ኣለኻ ማለት እዩ። ሕጂ ኩሉ ሰብ ከም ዝክረክብ ብጣዕሚ ደስ ዝብለካ ማለት እዩ። ምስ ዘሎ ሽግራት ከምዚ ኮይና ከምዚ ኮይና ክብሉካ ዝውዕሉ ዘሎ ማለት እዩ። ኤኒወይ ግን እሱ ምስ ረኸብካ ኣብ ድሕሪኡ ፈለማ ንዓኻ ጥምት፣ እሳ ምስ ረኸብካ ኢኻ ካልእ ክትጥምት ኢኻ ግድን። ሕጂ ካልእ ትጥምት እንታይ እቲ ኣታዊታት እዩ ማለት። ኣነ ብጣዕሚ እየ ኣብቲ ፈለማ ግዜ ብጣዕሚ እየ ሰርፕራይዝ ኮይነ። እንታይ እስኪ ስራሕ ጀሚረ እንዳሓሰብኩ ከለኹ ግን ሞር እምባተን ስራሕ ካብ ስራሕ ክረኽበን ዝጀመርኩ ኣታዊታት ምስ ረኣኽዎም ብጣዕሚ እየ ተገሪመ። ቢካዝ ፈለማ ትመፅእ ከለኻ ሞያ ኣለና ኢልና መፂና እምበር ወረቓቕቲ ከዓ ሓቱኻ እዮም ብርግፅ፣ ግን ከዓ ስራሕ የእትውካ እዮም ዘለካ። ሕጂ ንዓና ዘድልየና ኣቲና ክትዓቢ ትኽእል ኢኻ፣ ወላ ፀገም የብሉን። ግን ሽዑ ንስኻ ትደልዮ ዓይነት ገንዘብ ክትረክብ ኣይትኽእልን ኢኻ። ትኽክል። ሕጂ እሱ እዩ ናብ ፓርታይም ከኺደኒ ዝኸኣለ ማለት እዩ። ሕጂ ሰብ ከመይ ገይሩ በዚ ገንዘብ እዚ ይነብር ዝብል ሓሳብ እዩ ሽዑ ምፅአ ማለት እዩ። ክንድዚ ገንዘብ እንዳእተወስ እዚ ከመይ ገይሮም ሰብ ይነብሩ ኣለዉ? እኹል ዘይኮነት ደሞዝ። ያ፣ በርከ ተወዲአን እኮ ኣብቲ ማንዝል ምስ ተዋሃብና እኮ ነተን ገዛ ክራይና መግብና ገልታት ገለ ምስ ወፃና እኮ ተወዲአን እኮ ዳርጋ ዘይተሪፎም። ወላ ሓንቲ። ሶ ንሕና ሲንግል ኮይና ከም ዝኾና ደኣ እሞ እቲኦም ፋሚሊ ድዮም እቲኦም ካልእ ማለት ከመይ ገይሮም ሓልፉ ኣለዉ ኢኻ ትብሸ። ናይ ብሓቂ። ሕጂ ገለ ነገር ክደሊ ኣለኒ፣ ገለ ነገር ክደሊ ኣለኒ። ተወሳኺ። ፈለማ ሓሰብኳ ወይ ድማ ፈለማ ዝገበርኳ ነገር እንታይ ሽዑ፣ እዚ ነገር እዚ ንዓይ ተኸዊሉኒ ዘሎ እምበር ዘየለ ነገር ኣይኮነን ኣብዚ ዓዲ። ኩሉ ግዜ ከዓ ክንሓስቦ ዘለና ንሕና ከምኡ እዩ። እቲ ንዓና ዘይተረኣየናስ የለን ማለት ኣይኮነን ኣብዚ ዓዲ። ብኸም ጌርና ክትድምድሞ ይብልካን። ሶ ምድላይ ማለት እዩ። ናይ ብሓቂ ተወሳኺ ፓርት ታይም። ከምኡ ንደሊ ጀሚርና። ሽዑ ካብኡ ምስ ናይ ፋይናንስ ዝተሓሓዝ ስራሕቲ ክረክብ ክኢለ ማለት እዩ። ሶ እሱ ምስ ረኸብኩ ከዓ ኦኬ ስራሕ እሱ እንታይ እዩ እቲ ስራሕ እሱ ኢልካ ስራሕቲ ከምዝን እዩ። ሶ በቃ ቀልጢፈ ንዑ ክመርፆ ክኢለ ማለት እዩ። ኮርስ እዩ ትምህርቲ ነይርዎ እዩ፣ ትምህርቲ ተማሂርና እቲ ስራሕ እሱ ንምጅማር ማለት እዩ። ከምዚ ዓይነት ውሳነ ወሲነ ሽዑ ፓርት ታይም በዚ ስራሕ እዚ ናብ ናይ ፋይናንስ ስራሕ ክሰርሕ ጀሚረ። ኦልሬዲ እቲ ዝነበረ ኮርስ ወዲእና እቲ ወረቃቅትና ሒዝና ሰርቲፊኬትና ማለት እዩ፣ ሽዑ ስራሕ ኣቲና ማለት እዩ። ሕጂ ሆፕፉሊ እሱ ዝበለፀ ኮይኑ ረኸብ እየ። ኣብ ምንታይ ሕጂ ኮነ ኩሉ ግዜ ንሕና ኣብዚ ዘለና ብፍላይ እዞም ንኣሽቱ ወለዶ ዘለና ሕጂ እንታይ ኢና ንሓስብ ዘለና ኣብዚ ዓዲ ኮይና? ኣብዚ ዓዲ ኮይና እዛ ዘለካ ህይወት ትሪኣ ኣለካ ምሽ ንስኻ? ከመይ ኣላ? ከምዛ ዘለካ ኮይንካ ክትቅፅል ከመይ ይዋፃካ ዶ? ኖ። እንታይ ክትኮን ትደሊ? ክቕየር ዝሓሸ ሰብ፣ ኣብ ገለ ደረጃ ዝበፅሕ ሰብ እያ። ያ፣ ሕጂ በዚ ዘለካዮ እንዳኸድካ ከም ክትቅየር ትኽእል ዶ? ናብታ ትኸዳ ዘለካ ኣካይዳ ሲ ሓሳብካ ክትቅየር ትደሊ ኣለካ ምሾ? ግን ትገብሮ ዘለካ ወይ ድማ ትኸዶ ዘለካ መንገዲ ግን እንታይ ዓይነት መንገዲ እዩ? ክቕይረካ ይኽእል ዶ ይክእልን እዩ? ኣይ ቲንክ ንዓይ ይብል ኣነ ኣብዚ ሕጂ ዘለኹ ሰዓት፣ ሕጂ ዝኸዶ ዘለኹ መንገዲስ ንመጻኢ ክቐይረኒ እዩ ኢለ ይሓስብ። ምናልባት ካልእ መንገዲ ዝሓሸ እንተረኺበ ድማ ክቐይረካ ዝኽእል ነገር ሕጂ ቀዳማይ ነገር ክገብር ኣለኒ ድማ። ኣብ ገንዘብካ፣ ኣብቲ ኣታዊታትካ፣ ኣብቲ ዕቤት ናይ ስራሕካ ድዩ ወይ ድማ ኣብ ግዜኻ ድዩ፣ ኣብ ከምዚታት ማች ትገብሮ ነገራት ኣሎ ወይ ድማ ንስኻ ትመርፆ ነገራት ኣሎ። ሕጂ ካልኣይ ነገር ከዓ ትሰርሖ ዘለካ ስራሕቲ ኸ ንዳሕራይሲ ክንምንታይ ከዕብየካ ይኽእል? ሕጂ ድሓን ፀገም የብሉን። ብዝኾነ ይኹን ክትጅምር ትኽእል ኢኻ ማንም ሰብ። ግን ጀሚርካ ሽዑ ስስ እንዳኸደ ክኸይድ እንከሎ ወይ ድማ ንስኻ እንዳዓበኻ ክትከይድ ከለኻ ከም ዘለኻዮ ዓይነት ኢነርጂ ኣለካ ዶ? ክህልወካ ድዩ ንዳሕራይ ከ? መንእሰይ ኢኻ ዘለኻ። መንእሰይ ኮንካ ትሰርሕ ኣለኻ። ዝሰርሖ ዘለኻ ስራሕቲ ኢቨን ክሳብ ዳሕራይ ክሳብ ትዓቢ ክሳብ ትኣርግ ዓይነት ነገራት ከኺደካ ይህሉ ኣብ ስራሕ እንዳሰራሕካ ከምዛ ዘለኻ ክትሰርሕ ትኽእል? ኖ። ምስ ሙሉእ ሓይልኻ ምስ ሙሉእ ክስታይካ? ኖ። ያ ኣይትኽእልን እያ። እዚ ሕጂ ሰብ ክመርፆ ዘለዎ፣ ኣቐዲሙ ክመርፆ ዘለዎ እዚ እዩ። እንታይ ክመርፆ ዘለዎ? ፈለማ ዝሰርሕ ኣለኹ ሎሚ፣ ኦኬ፣ ፅባሕ ከ? ድሕሪ ፅባሕ ከ ክሳብ መዓስ እዩ እዚ ስራሕ እዚ ከኺደኒ ዝኽእል? እንተ ደኣ ክሳብ ሽዑ ከኺደኒ ዘይክእል ኮይኑ ከ ኣብዚ ግዜ እዚ እንታይ ክገብር ኣለኒ ንፅባሕ ከኺደኒ ዝኽእል ማለት ማዕረ ማዕረ እዩ። ሕጂ ነፍሲ ወከፍ ሰብ ኣብዚ ዓዲስ ፓርት ታይም ዘይሰርሕ ሰብ የለን። እንተስ ዴሊቨሪ ድዩ፣ ኡበር ድዩ፣ ወይ ሰብ ካልእ ስራሕ ድዩ ክሰርሕ ማለት እዩ። ሶ እዚኦም ስራሕቲ እዚኣቶም ከ ከኺዱና ይኽእሉ ድዮም፣ ንዳሕራይ ክቕፅሉና ይኽእሉ ድዮም ኢሉ ክሓስብ ክኽእል ኣለዎ ማለት እዩ። ሶ ሕጂ ነዚ ምስ ረኣኽዎ ኣነ ሕጂ ምስ ናይ ፋይናንስ ምስ ረኣኽዎ ሕጂ ፅቡቕ ዝኾነ ንመፃኢ ማለት እዩ። ቀዳማይ ነገር ንባዕልኻ ኢኻ ትቕይሮ። እቲ ናትና ናይ ኣተሓሳስባና እቲ ዝነበረና ሒዝናዮ ዝመፃና ካብ ናይ ኣተሓሳስባና ጠቕላላ ክንቅየር ገይርና ማለት እዩ። ሕጂ ብዛዕባ ፋይናንስ ክንዛረብ ተኾይንና ሲ ብዛዕባ ገንዘብ እየ ዝብለካ ዘለኹ ሕጂ ማለት እዩ። ኤኒወይ በሲ ኣብ ዘለና ሰባት ሲ ብዛዕባ ገንዘብ ክሳብ 12 ክፍሊ ድና ዋላ ክሳብ ጁኒየር፣ ኣይ ሚን ኮሌጅ ዩኒቨርሲቲ ወዲእና መፂና ብዛዕባ ገንዘብ ኣብ ዝኾነ ክፍሊ ነይሩ፣ ኣብ ዝኾነ ግሬድ? ኣይነበረን። ግን ከዓ ሰሪሕና ከዓ ንገንዘብ ኢና ነምፅእ፣ ሰሪሕና ከዓ ገንዘብ ኢና ነምፅእ። ንበዛሕና ሰባት ሕጂ ነዚ ኢና ክንርድኦ ዘይከኣልና ዘለና ኢለ ዝሓስብ ማለት እዩ። እቲ ንሰርሖ ዘለና ገንዘብ እዩ። እሞ ድማ ብዛዕባ እቲ ገንዘብ ከዓ ኣፍልጦ ዘይብልና ኮይንና ኣለና። ትምህርቲ ተማሂርና ኣለና ክሳብ 12 ክፍሊ፣ ዩኒቨርሲቲ ድዩ ዋላ ኮሌጅ ወዲእና ኣለና። እዚ ወዲእና መፂና ግን ከመይ ጌርካ ገንዘብ ተምፅእ ተማሂርና ኢና። በርከስ ወረቐት ሒዝካ ዲፕሎማት ሃሊካ ድዩ ወላ ሓደ ሞያ ሃሊካ ድዩ፣ በቲ ሞያኻ በቲ ጉልበትካ ሸጥካ ንዓቶም ሸጥካ ገንዘብ ክተምፅእ ኢኻ። ያ። ሶ ነቲ ገንዘብ ዘምፅእካ ኢኻ ከመይ ጌርካ ኢኻ ትጥቀመሉ ማነጅ ክትገብሮ ትኽእል፣ እዚ ዋላ ሓደ ዝመሃርና የለን። ናይ ብሓቂ። ሕጂ እቲ ዝዓበየ እቲ ናትና ጉድለታት ወይ ድማ እቲ ናትና ፀገማት ኣሎ ኢልና ሓስቦ ካብዚ ይልክዕ። ንሕና ንክነምፅእ ፀገም ዝበሃል የብሉን። በርከት ከም ዝበልኩ ካብ ዝኾነ ኣጋጣሚ ጌርካ ተምፅእ ኢኻ። ተምፅእ ኢኻ። እቶም ዘምፀኻዮም ግን ከመይ ጌርካ ኢኻ ማኔጅ ትገብሮ? ማኔጅ ትገብሮም ትኽእል። ተመሓድሮም። ያ። ኣብዚ ሕጂ እዚታት ብጣዕሚ ፅቡቅ ከሲብና። ሶ እዚ ሕጂ እቲ ንዓና ከዓ እቲ ማይንድና ክኸፍተልና ዝኽእል ኢለ ዝሓሰብኩ ሕጂ እዚ ቀይረልና ዝኽእል ማለት እዩ። ናይ ብሓቂ። ሕጂ ካባኻ እንታይ ተረዲእ ኣብዛ ናይ ፋይናንስ ምእታውካ፣ ኣብ መጀመርያ ኣብ ካናዳ ዝመፃእካሉ ሰዓት ሲ ኦረዲ ስራሕ ረኺብካ ተረጋጊእካ ኢኻ። ድሕሪ ስራሕ ድማ ካልእ ኣይረኣየካን እዩ። ምክንያቱ ሰብ ብኩሉ ብስራሕ እዩ ዝመሃር ዘሎ። ንስኻ ስራሕ ረኺብካ ተረጋጊእካ ኣለኻ። ሽዑ ብዛዕባ መፃኢኻ ክትሓስብ ኢኻ ተገዲድካ። ብዛዕባ መፃኢኻ ድማ ገንዘብ ኣውሃሊልካ ጥራይ እኹል ከም ዘይኮነ ተማሂርካ። ድሕሪኡ ኢኻ ናብ እንታይ ትበሃል ኣቲኻ። ገንዘብ ኣምፂኤ ሲ ከመይ ገይረ ክጥቀመሉ ድብል ድማ ኣፍልጦ ኣይነበረካን። ምናልባት ዛትስ ዋይ ዶ ትኸውን ናብ ናይ ፋይናንስ ኢንዳስትሪ ኣቲኻ? ዶስ ብኸመይ ምክንያት ኢኻ ናብ ናይ ፋይናንስ ኣቲኻ? እቲ ናብኡ ዝኣተኹሉ ከም ዝበልኩኻ እንዲ ፈለማ በቲ ብዝነበረ ኢንካም ዕጉብ ኣይነበርኩም ኣብቲ ግዜ እሱ። ስለዚ ዕጉብ ስለ ዘይነበርኩ ካልእ ስራሕቲ ከዓ ክሰርሕ ኣይደለኹን። ካልእ ስራሕቲ እንተ ሕጂ ንኣብነት ኡበር ክትሰርሕ ትኽእል ኢኻ። መኪና ኣላ፣ ሰብ መኪና እንተ ሃልያ ሲ ድሕሪ ስራሕካ ምስ ተፈደስካ መፂኻ ሲ ኡበር ድዩ ዋላ እዚ ደሊቨሪ ክትሰርሕ ትኽእል ኢኻ። ግን ስራሕ እዚ ፅቡቅ ስራሕ እዩ። የምፃልካ እዩ። ነቲ ዕለታዊ መነባብሮኻ ድዩ ካልእ ማለት ክሽፍነልካ ይኽእል እዩ። ዋላ ሓንቲ ፀገም የብሉን። ናይ ብሓቂ። ብኸምኡ ዝናበሩ ሰባት እውን ብዙሓት እዮም ዘለዉ። ብዙሓት ኣለዉ፣ ያ። ያ። ሕጂ ግን እዚ ስራሕ እዚ እንዳኸድናዮ ክሳዕ መዓስ ኢና ክንከይድ ዘለና? ክሳዕ መዓስ ኢና ክንከይድ? ጉልበትናን ናይ መኪናናን ናይ ጌልታትናን ክንምንታይ ሓላኺታት እንዳውፃና እሞ ድማ ነብስና ሓንቲ ግዜ ንእሽተይ ግዜ ከይሃብና ኢና ኣብኡ ንኸይድ ዘለና። በርከስ በቲ ፉል ታይም ሰሪሕካ በቲ ካብ ሜስካ ናይ 5 6 ሰዓት እያ ትሰርሕ። ሽዑ ምሸት ኢኻ ገዛ ትኣቱ። ልክዕ ገዛ ክትኣቱ ከለኻ ብድኻም ጣዕ ኢልካ ክትኣቱ ዘለኻ፣ በቃ እተን መግቢ ተረኺብካ ምዕምላ ኢልካ ትድቅስ። ደቂስካ ሽዑ ንግሆ ትስእ ኢኻ። እታ ህይወት እዚኣ ማለት እዩ። በቃ እዚኣ ሰርኩሌት ትገብር። ጀነሬት ትገብር። ያ። ያ። ሶ እዚኣ እንተ ደኣ ኮይና እታ ህይወት ሲ እሞ ድማ ከምዚኣ ከለኻ እተን ትረኽበን ዘለኻ ኣታዊታት ከዓ ትሪአን ኣለኻ። ሊሚት ኣለወን። ያ፣ ይውዳእ ኣለዋ ገና ወርሒ ካብ ፔቸክ ናብ ፔቸክ ኢኻ ትኾን ዘለኻ። ሕጂ ከምዚ ኮይኑ ሓደ ሱር በተኻዊ ለውጢ ክመፅእ ክኽእል ኣለዎ ምስ ግዜ ማለት እዩ። ሕጂ ብሓንሳብ ክመፅእ ኣይክእልን እዩ። ግን ከምዚ ዓይነት ለውጢ ዝመፀሉ መንገዲ ግን እንታይ ኣሎ ኢልካ ሃሰስ ምባል ግድን ግዴታኻ ይኸውን ማለት እዩ። ሕጂ ንከምዚ እዩ ሕጂ ናብኡ ክፍትሽ ምስ ጀመርኩ ነቲ ናይ ፋይናንስ ስራሕ ረኺበ ማለት እዩ። ሕጂ ምስ ረኸብኩ እሱ ከዓ እንታይ እዩ ልዕሊ ኩሉ ነገር እቲ ኣብ ገንዘብ ዘለና ኣተሓሳስባ ወይ ድማ ኣብቲ እነምፅኦ ዘለና ከመይ ጌርና ገንዘብና ገንዘብ ከምፃልና ክእል ወይ ድማ ከመይ ጌርና ገንዘብና ሴቭ ክንገብር ንኽእል፣ ኢቭን ሴቭ ክንገብር ንኽእል ማለት እዩ። ሕጂ ከመይ ጌርና ከምዚ ክንገብር ንኽእል ክምህረኒ ክኢሉ ማለት እዩ። ሕጂ ከምዚ ምስ ተምሃርኩ ከዓ ሞር እናፈተኽዎ ሞር ዘይፈልጦ ብዙሕ ነገራት እንዳሃለዎ መፅኡ። ሕጂ መወዳእታ እንታይ ደምዲመ ሕጂ ነፍሲ ወከፍ ሰብ ብዛዕባ እዚ ነገር እዚ ክፈልጥ ክኽእል ኣለዎ ክገርመካ። ብዛዕባ ገንዘብ። ብዛዕባ ገንዘብ ፅቡቅ። How Money Work፣ ሮበርት ኪዮሳኪ። ያ። ከመይ ገይሩ ገንዘብ ስርሕ? ሕጂ ዝበዝሑ ሰባት እንታይ ገንዘብ ተረኺቡ ደኣ እሞ ኣበይ ተረኺቡ እሞ ገንዘብ ደኣ እሞ ገንዘብ ተረኺቡ ደኣ ደሓንን ይብሉኻ እዮም። ናይ ብሓቂ። 1 ሚልዮን ዶላር ኣብዚ ግዜ እዚ እንተ ትረክብ ስኻሲ እንታይ ምገበርካ? ዝኾነ ሓሳብ ኣለካ ዶ? ወላ ሓንቲ የብለይን ፕላን። ወላ ሓንቲ ምገበርክዎን። እንታይ ምገበርካ? መጨነቐኒ ነይሩ። መሲ ኣብ ዘይተደልየ ጭንቀት ካብ እንታይ ክገብሮ ኢለ ያ። ሕጂ ዝበዝሑ ሰባት ሕጂ ግን እንተ ደኣ መፂኡ ፀገም የለን እዮም ዝብሉ። ኖርማል እንተ ደኣ ሓቲትካ እንታይ እሞ ዝዳ እሞ ኣበይ እሞ ሰብ መፂኡ ፀገም የለን። ከነመሓድሮ ኢና ገለ ይብሉ። ያ። ግን ንነፍሲ ወከፍ ሰብ ግን እዚ ግን ጭንቀት እዩ፣ ሕማም እዩ ሒዙ ዝመፅእ። በርከስ እንደዚ ገንዘብ ኣለዉ እኮ ኣለዉ እኮ ናይ ሰባት እኮ ቁፅሪ ጥራይ ክርእዩ ዝውዕሉ እተን ኣካውንቶም ዘለዋ ገንዘብ ከምዚኣ እንዳበሉ ክርእዩ ዝውዕሉ ማለት እዩ። ሕጂ እንታይ እዩ? ኣብ ኣካውንቶም ገንዘብ መሊኡ ከሎ ስራሕ ስኢንና እንዳበሉ ካልእ ሽገሩ ሰባት ትርኢ ሽዑ በቲ ሓደ ወገን። ናይ ብሓቂ። ሶ ንምንታይ ኢና ንሰርሕ ዘለና? ንገንዘብ። ገንዘብ እንታይ ይገብረልና? እቲ ዘምፃናዮ ገንዘብ ከዓ ክነጥፎ ኢና። ነጥፈኣሉ ቦታ ይፈላለ። ኣበይ ኢና ነጥፎ? ኣብ ስራሕ ኢና ክነጥፎ ወይስ ኣብ ካልእ ኢና ክነጥፎ ዝፈላለ። ግን ብዛዕባ እዚ ነገር እዚ ግን እሱ ከመይ ገይሩ ገንዘብ እና ገንዘብ ከምፃልና ይኽእል? ሕጂ ከምዚ ብምፍላጥ እየ ኣብቲ ዝነበሩ ኩነታት ሽዑ ዋው ከምዚ ከዓ እምበር ኣሎ ኢኻ። ሰብ እዛ ብካልእ ማለት ዝጭነቕ ዳ እሞ በዚ ዳ እሞ ክንደይ ነገራት ክረብሕ ይኽእል እንድዩ ገለ ትብል ኢኻ ሽዑ ማለት እዩ። ኣብ ፋይናንስ እንታይ እንታይ ኢኻ ትሰርሕ ሕጂ? እንታይ እንታይ ይስራሕ ኣብቲ ናይ ፋይናንስ? ባንክ ከመይ ገይረን ዝሰርሓ፣ ክረዲት ካርድና ከመይ ይሰርሕ፣ እቲ ክረዲት ሂስትሪና ከመይ ገይርና ቢልድ ንገብሮ፣ እቲ ዕዳ እንተ ደኣ ሃልዩና ዕዳና ከመይ ጌርና ነቃልሎ ወይ ድማ ዕዳና ከመይ ጌርና ኣጥፊና ንከፍል ንኽእል። ካልእ ምስ ናይ ሴቪንግ ኢመርጀንሲ ፋንድ ከመይ ጌርና እዚኣቶም ክንሕዞም ንኽእል። እምበርካስ እቲኦም መሰረታውያን ነገራት ሓደ ሰብ ዘድልዮ ማለት እዩ። ፈለማ በየናይ ክጅምር ዘለዎ። ሕጂ ኢንቨስትመንት ሽዑ ብድሕሪኡ ይመፅእ ኣሎ። ብዛዕባ ብድሕሪኡ ፕሮቴክሽን ኣለዎም። ፕሮቴክሽን ከመይ ጌርና ኢና ንሕና ናትና ኢንካምና ከመይ ጌርና ውሕስነት ክንገብረሉ ንኽእል። ሕጂ ነዚኦም ዝብሉ ነገራት ሓደ ብሓደ ሕጂ ንገማጥሎም ኢና። ኣካይዶም በቲ ትራዲሽናል ኣካይዳ ስለ ንኸይድ፣ ትራዲሽናል ኣካይዳ ኸ እንታይ በቲ ዝመፃናሉ ወይ ድማ ዝዓበናሉ ኣካይዳ ገንዘብ ተምፅእ፣ እተን ገንዘብ ዘምፅኻየን ነቲ ዘድልየካ ወፃኢታት ኣውፅአን። ንዕኡ ኣውፂእና ኸ ሽዑ ተተወዲአን መይስና ካልእ ገንዘብ ክነምፅእ ክነወፍር ኢና። እንተ ደኣ ሃልየን ከዓ እተን ዘለዋ ኸ ሴቭ ንገብረን ኣለና ማለት እዩ። ሕጂ ንመፃኢ ኢልና ሴቭ ንገብር። የስ፣ ጃስት ሴቭ ንገብረን ኣለና። ሓደ መዓልቲ ክለዓለ። ኤኒወይ፣ እዚ ሕጂ እንታይ እዩ? እቲ ትራዲሽናል እዩ። ኣብዚ ዓዲ መፂኻ ሕጂ ትሪኦ ኸ ሓድሽ ፍልይ ዝበለ ነገር ዘርእየካ። ሕጂ ኣነ ንባዕለይ ምርዓብ ዝተገረምኩሉ በቲ ስማርት ወይ ዓይነት ኣካይዳ ዝኸዱ ሰባት እሞ ድማ ኣብ መፅሓፍ ብዓረብዮም ተከሳኪሩ እዮም ኣለኹ። መፅሓፍ ሰብ ኣንቢብካ ኣላ። ሶ ብዓሳቶም ኣካይዶም ከመይ ገይሮም ከይዶም ከመይ ገይሮም ተዓዊቶም ትሪኦም ከለኻ ፍልይ ዝበለ በቲ ስማርት ወይ ስለ ዝኸዱ እዮም ማለት እዩ። ሕጂ እንታይ እቲ ስማርት ወይ? ሕጂ ንዓኻ ትፈልጦ ዘለካ ማለት እዩ። በዚ ሓደ ሲ ንኣብነት ክሓተካ እየ ሕጂ ንዓኻ። ከይተኽብደለይ። ያ፣ ሓደ ዓይነት ስራሕ እንዳሰራሕካ እንከለኻ፣ እንዳሰርሓ ዘለኻ ስራሕካ ደሞዝካ ትፈልጣ ኢኻ። ክንደይ ሰዓታት ንመዓልቲ ትሰርሕ ትፈልጣ ኢኻ፣ ደሞዝካ ትፈልጣ ኢኻ። ሶ ክንደይ ደሞዝ ከም ዘለኻ እውን ትፈልጠን ኢኻ። ሊሚት እየን። ይቕየራ ድየን? ኣይቀየራን። ኣብ ዓመት ገለ ሳናቲም ይውሰለን። በቃ። ሶ ከምዚኣ እንዳኾና እንከለዋ ካልእ ዝተፈለየ ውፅኢት ግን ትፅበ ዶ? ነይረ። ሕጂ ግን እንዳተቐየርኩ መፅእ ኣለኹ። ኣብ ገንዘብ ዝነበረና ራእያ እምበር ነይረ። ብአን ጥራይ ክሓልፈለይ ይፅበ ነይረ። ብአን ጥራይ ክሓልፈልካ። ዋላ ንሳተን ከምዚ እሰን እንዳሰራሕካየን ከለኻ ሲ ደሞዝካ ፍልጠት ክኾን ከለዋስ ንኣብነት 3,000 እንተ ደኣ ኮይነን 3,000 ከም ዝኾና እንዳቆፀርካየን እንዳፈለጥካየን ከለኻስ 5,000 ወይ ድማ 4,000 ክመፀካ ትፅበ ዶ? ኖ፣ ኣይፅበን እየ። ኣይፅበና። ሶ በታ ዘለኻ እያ ትፅበ። ግን ከዓ ደቂ ሰባት ከዓ ግን ከዓ ደቂ ሰባት ከዓ እዛ ዓዲ ደኣ እሞ ገንዘብ ዘይተሓዘልካ፣ እዛ ዓዲ ደኣ እሞ ገንዘብ ዘይብሉ ወይ ድማ ስራሕ ዘይብሉ ይብሉኻ እዮም። ወይ ድማ ብዙሕ ገንዘብ ከእትዉ ፅበዩ ካብታ ዘላቶም ፔቸክ፣ ያ። እታ ስራሕ እሳ እንከላ ማለት እዩ። ሕጂ እዚ ኣተሓሳስባ እዚ ይቀየር ዘለዎ ማለት እዩ። ሕጂ እንታይ እዩ? ዝተፈለየ ስራሕ እንተ ደኣ ሰሪሕካ ዝተፈለየ ውፅኢት ክትረክብ እያ። እወ። ዘ ሴም ስራሕ፣ ተመሳሳሊ ስራሕ እንዳሰራሕካ እንከለኻ ተመሳሳሊ ኢኻ ውፅኢት ክትረክብ። ናይ ኣልበርት ኣንስታይን ዘረባ ምሻላ። እዚኣ ሓደ ሰብ እንታይ ተመሳሳሊ መንገዲ እንዳኸደ ዝተፈለየ ስራሕ ይፅበ። ውፅኢት ይፅበ። ያ፣ ፅሉል ሰብ ይብሎ ነይሩ ንዓ። ፅቡቅ ኣላ። እዚ በዛሕና ግን ሕጂ ከምዚ ኢና እኮ። በዛሕና ከምዚ ኢና ሕጂ። በዛሕና ከም ስለ ዝኾነ ኢና ሕጂ ኤክስኪውዝ እናገበርና ንነብር ዘለና፣ እንዳማረርና ንነብር ማለት እዩ። ገንዘብ ኣይተሓዝኒ እንዳበልና። ገንዘብ ኣይተሓዝኒ፣ ከምዚ ተሓዝኒ፣ ከምዚ ተሓዝኒ እንዳበልና ንነብር። ግን ኦኬ፣ እስኪ እዚኣቶም ክትገብሮም ኣለኻ ኢልካ ትሓቶ ከለኻ ንሓደ ሰብ ሲ፣ እንታይ እስኪ ፍልይ ዝበለ ለውጢ እንታይ ጌርካ ክትብሎ ከለኻ፣ ዋላ ሓንቲ ይገበርኩን ይብለካ። ሶ፣ ዋላ ሓንቲ ፍሉይ ለውጢ ከይገበረ ሲ፣ ከመይ ገይሩ እዩ ሓደ ሰብ ክፈርድ ዝኽእል እየ ክብለካ ዝኽእል ሕጂ? ኣብ ህዝብና ኣብ እስኻ ኦልሬዲ ፓርት ታይም ካብ ጅምር ናብ ሳልሳይ ዓመትካ ተኸይዳ ኣለኻ። ኣብ ናይ ፋይናንስ ኢንዳስትሪ ብዛዕባ ሴቪንግ፣ ኢንቨስትመንት፣ ብዛዕባ ደት ገለ ዝበሃሉ ድማ ኣለዉ። ኣብኡ ኣብ ሕብረተሰብና ክንደይ ፐርሰንት ይኸውን ብዛዕባ እዚ ኣፍልጦ ኣለዎ ትብል? ውሑድ እዩ። ውሑድ እዩ። ኣክቹዋሊ ሕጂ ይሓይሽ እዩ። ኣብዚ ግዜ እዚ ብዙሓት ሰባት ክመሃሩ፣ ብዙሓት ሰባት ኢቨን ኣብቲ ንሕና እቲ ናይ ሰንበት ክላስ ንባዕሉ ብዙሓት ተምሃሮ ክኣትዉ፣ ብዙሓት ሰባት ክኣትዉ ይኣትዉ እዮም ብርግፅ። ልዕሊ 100፣ 100ን ገለን ዝኣትዉ ሰባት ኣለዉ። ሕጂ እዚኦም ብምእታዎም ንባዕሉ ሲ ብዙሕ ለውጥታት ኣሎ እዩ። መዓት ለውጥታት ተገይሩ ኣሎ እዩ። ማለት ካብቲ ዝነበረ ቅድሚ ሕጂ ማለት እዩ። ኤኒወይ ግን ኣብቲ ዋና ነገር ክንመፅእ ተደኣ ኮይንና ግን ዝበዛሕና ግን የለና። ዳርጋ ዝበዛሕና እቲ ኢንፎርሜሽን የብልናን። ውሕድ እዩ ዘለና እቲ ሓበሬታ ማለት እዩ። ወይ ድማ እቶም ሰባት ከም ዝበልካዮ ብኣቨረጅ እንተ ክንዛረብ ኮይና ሰብ ኣብ ውሕዳት እዮም እቶም ኣቨረጅ ነዚ ነገር እዚ ተኸቲሎም በቲ ስማርት ወይ ክኸዱ ዝኽእሉ ሰባት ዘለዉ ብዛ ዓዲ ማለት እዩ። ሕጂ እቲ ውፅኢት ከዓ ከም ዝበልካ ተፈለየ ውፅኢት ሂቦም ማለት እዩ። ዋላ ሓንቲ ውፅኢት የብሎምን ይኸውን ማለት እዩ። ናይ ብሓቂ። ንኣብነት እሱኻ ኦልሬዲ ሕጂ ኣብኡ ኣለኻ፣ ኣብቲ ትምህርቲ ኣለኻ፣ ኦልሬዲ ነብስኻ ኮይንካ ተማሂርካ፣ እንታይ ዘድልየካ እውን ክትመሃር? ቋንቋ ዘድልየካ ወይ ትምህርቲ ዝወዳእካዮ ደረጃ ድዩ ክህልወካ ወይ ብኸመይ ከምዚ ናትካ ንስኻ ተማሂርካ ሰብ ክመሃር ይኽእል ወይ ክፈልጥ ይኽእል? ያ፣ ቀዳማይ ነገር እኮ ቋንቋ ግድን እዩ። ቋንቋ ሓንቲ መርከዝ ትምህርቲ ብእንግሊዝ ዝኾነ ማለት እዩ። ግን ከምኡ ጥራይ ዘይኮነ ከዓ ዋላ እሱ እንዳሃለዎ እንከሎ ከዓ ድሌትካ ወሳኒ እዩ። ትገብሮ ዘለካ ንኩሉ ሰብ ጠቅም ማለት ኣይኮነን ትምህርቲ እሱ። መርከዝ ሰብ ነናቱ ሞያ ኣለዎ፣ ሰብ ነናቱ ድሌት ኣለዎ። ጊቭን ድሌትና ውሽጥና ሲ ሓደ ሰብ ኣበይ ክሰርሕ ይኽእል? ዝተፈላለየ ሞያ ክህልዎ ከሎ ሓደ ሰብ ኣብ ቤት ፅሕፈት ክሰርሕ ደሊ፣ ሓደ ሰብ ድራይቨር ክኸውን ደሊ። ክንደይ ስለ መዓት እዩ ዘሎ። ሕጂ እቲ ዕድላት ኣሎ እዩ። ከከም ድሌትካ ጌርካ ክትጥቀመሉ ትኽእል። That's why ሕጂ ብዛ ዓዲ እኮ ኢቨን ዋላ ትምህርቲ ሲ ካብ ትምህርቲ ዩኒቨርሲቲ ከድካ ሞያ ዓብዪ ነገራት ጌርካ ክትረብሖ ትኽእልን ብኖርማል እቲ ናይ ንስኻ ትኣምነሉ ንስኻ ደስ ዝብለካ ነገራት ንዓ ጥራይ ውስድ ኣቢልካ ሞያ ትመሃር። ኢቨን ኣብ ናይ ሓፂር ግዜ ዋላ ይኹን ኮርስ ያ። ንዓ ውስድ ኣቢልካ ቀጥታ ናብ ስራሕ ናብቲ ንስኻ ትኣምነሉ ስራሓት እንተ ደኣ ኣቲኻ መርገፅ ብምሉእ ልብኻ ኢኻ ትሰርሖ ዘለኻ ማለት እዩ። ያ፣ ነቲ ስራሕ። ብምሉእ ልብኻ እንተ ደኣ ደስ እናበለካ ትሰርሕ ኣለኻ ከዓ ዘይትዕወተሉ ምክንያት ሓንቲ የለን ማለት ናይ ብሓቂ። ያ። ሕጂ ከምዚ ጌርካ ተዓዊትካ ዘይትወፀሉ ምክንያት ዋላ ሓንቲ የለን። በርቲ ኣብ ዝኾነ ይሃሉ፣ ኣብ ዝሃለወ ይሃሉ ሰብ ግን ብዛዕባ እዚ ነገር እዚ ግን ግድን ክፈልጥ ኣለዎ። መርከዝ ኣብ ዝሃለወ ሞያ ይሃሉ። ሓንቲ ነገር ስነረካ ዶክተር ኮንካ ገንዘብ ኢኻ ክትክፈል፣ ደሞዝ ክትክፈል ኢኻ። ኢንጂነር ኮንካ ከምኡ ኢኻ ገንዘብ ኢኻ ተምፅእ። ታራ ሰራሕተኛ ኮንካ ገንዘብ ኢኻ ተምፅእ። ዲፕሎማ ድዩ ዲግሪ ድዩ ዋላ ዝሃለወ ሃሊካ ሲ ዜርካ ዜርካ መወዳእታስ ናበይ ኢኻ ትኸይድ? ናብቲ ገንዘብ ኢኻ ትኸይድ። So ናብ ገንዘብ እንዳኸድካ ከለኻ ንዩኒቨርሲቲ ንክትከይድ መዓት ዓመታት እንዳወሰደልካ ከሎ ብስነ ስርዓት ተማሂርካ ከለካ ሲ ብዛዕባ ገንዘብ ንክትመሃር ዝስልችወካ እንተ ደኣ ኮይኑ ግን የለካ ማለት እዩ። ሕጂ ዝበዝሐ ሰብ ከዓ እዚ ኢኻ። እታ ዝፈርሓ፣ ዝበዝሐ ሰብ ዝፈርሓ ከዓ እዚኣ። ኣነ ሕጂ ካብ ዝረኣኽዎ እንተ ደኣ ክዛረብ ኮይነ ዝበዝሐ ሰብ ብዛዕባ ገንዘብ ክዛረብ ደስ ኣይብሎን። ኣላ ኣብዛ ዝበልካዮ ሲ ሰብ በብናቱ ሞያ ኮይኑስ ግን ገንዘብ ከመይ ገይሩ ከም ዝሰርሕ ክፈልጥ ኣለዎ ኢልካኒ። ክፈልጥ ኣለዎ፣ ያ። ኣብዛ ናይ ሮበርት ኪዮሳኪ መፅሓፍ ዝረኣኽዎ ወዲ ሃፍታም ወዲ ከ ትብል ሲ ሰይቲ ዓርኩ ኣላ፣ ዶክተር እያ ሰይቲ ዓርኩ። ዶክተር ኣላ፣ ያ። ያ። ኣብ ናይ ዶክተርና ዘለዋ ኩሉ ኣብ ናይ ሰርጀሪ ኣገባብራ ገለ ደም ድባል ኣይትፈርሕን እያ ገለ። ኩሉ ነገራት ትገብር። ያ። ሮበርት ኪዮሳኪ ድማ ብዛዕባ ገንዘብ ዘለዎ ኣፍልጦ ኣለዎ ኣፍልጦ። ብዛዕባ ኢንቨስትመንት ገለ ይፈልጥ እዩ። ክፈልጥ ኣለዎ እዩ ሰብ ድማ ዝብል። ዝብል እያ። ያ። ኣብ ቤት ትምህርትታት ሲ ንገንዘብ ኢና ንክንሰርሕ ንምህረና እምበር ብዛዕባ ገንዘብ ግን ገንዘብ ከመይ ከም ዝሰርሕ ሲ ኣይምህረናን እዮም፣ ጌጋ ኣለዎን ድብል ሰብ እዩ። ብገንዘብ ደም ድማ ኣይፈቱን እዩ እሱ። ብዛዕባ ደም ኣርኢኻዮ ፈዊሱ ኣይፈቱን እዩ። ሕጂ ተገማጣሊ ኮይኑ ነታ ሰይቲ ዓርኩ ብዛዕባ ገንዘብ፣ ብዛዕባ ኢንቨስትመንት፣ ሪል ስቴት ገለ ክዕላ ከሎ ደማይ በቃ ዝድይብ ኣይትፈቱን እያ። ኣይትፈቱን እያ። ትፈርሕ ገለ። ርእሳ ትሓምም እያ። ርእሳ ትሓምም። እስቲ ድማ ገለ። ሕጂ እንታይ ክብለካ ኢለ፣ ንምንታይ ሰብ ብዛዕባ ገንዘብ ዝፈርሕ? ብዛዕባ ገንዘብ ክለዓል ከሎ። እሞ ከዓ ንገንዘብ እንዳጎየዮ ከሎ። I think so። ኣነ ዝብሎ ዝፈልጥ፣ I mean፣ ዝርዳእኒ ቅርብተይ ነገር እንታይ እስኪ ከምዚ ገንዘብ ተምፅእ ምሾ፣ ሕጂ 3,000 ንኣብነት ኣቨሬጅ ንውሰድ። 3,000 እንተ ደኣ ሃልየን ደሞዝ ዝመፃ ሲ፣ 3,000 ምስ መፃ ኣብ መወዳእታ ወርሒ ክንደይ ይተርፋ እተን ገንዘብ ተሪኸየን? ክንደይ ክተርፋ ከላ? ክንደይ ናይ ከይተርፋ? ልቓሕ ኢኻ ትኣቱ። እም እያ ትኣቱ። ተዘሪፈናኻ 300፣ ተዘሪፈናኻ ደሓን 400። ሕጂ ነዚ ዝፈርሖ ኮይኑ ይስምዓና ኣነ ሰብ። ነተን መወዳእታ ዓመት ወርሒ ዝተርፋ። ነቲ መወዳእታ ዝተርፋ ዘይኮነስ ነቲ ዝጠፍአ። ናበይ ከይዱ ኢሉ? ያ። ነቲ ዝጠፍአ ገንዘብ እዩ ክዝክሮ ዘይደሊ ኢለ ድሓስብ ኣነ። ናይ ብሓቂ። ክንድዚ ገንዘብ ኢትየስ ናበይ ይኸይድ እዚ ገንዘብ እዚ? I don't know፣ ከምኡ ዘፍርሕ ኮይኑ ይስምዓና እዩ። ግን ብርግፅ እዚ ገንዘብ እዚ ናበይ ከም ዝኸደ እንተ ደኣ ፈሊጥና ከዓ ሓደ ስጉምቲ ንስጉም ኣለና ብዛዕባ ናይ ገንዘብ ኣፍልጦና። ኣፍልጦና ማለት እዩ። ዝዓበየ ነገር ካስ እዩ። ሓደ ሰብ ገንዘብ ከምፅእ እንከሎ ነተን ገንዘብ ዘምፅአን ናበይ ናበይ ይኸዳ ከም ዘለዋ ምፍላጥ እዩ። So ናበይ ናበይ ይኸዳ ከም ዘለዋ እተን ገንዘብካ እንተ ደኣ ፈሊጥካየን ገንዘብካ ትቆፃፀሮ ጀሚርካ ኣለኻ ማለት እዩ። ትኽክል። So ኣብዛ ወርሒ እዚኣ ዘጥፋእካየን ናበይ ናበይ ከም ዝኸዳ እንተ ደኣ ፈሊጥካየን ኣብታ ኔክስት ወርሒ ትመፅእ ዘላ ገንዘብካ እቲ ኣብዛ ወርሒ እዚኣ ዘጥፋእካዮ እሞ ድማ ብዙሕ ከድሊ ኣይክእልን እዩ ትብሎ ነገር ትጥቀም። ትብሎ ነገራት ዋላ እንተዘይገዛእክዎ ነይረስ ወይ እንተዘየጥፋእኩሉ ነይረሲ እንታይ ክኸውን ይኽእል ነይሩ ንዓይ? ክጎድኣኒ ይኽእል ነይሩ ኣይጎድኣንን ኢልካ ዝሓሰብካዮንሲ ክተትርፈን ኢኻ። So 100 200 ክተትርፍ ሴቭ ክትገብር ክትጅምር ኢኻ ማለት እዩ። ሕጂ ብዛዕባ እዚ እዩ ሰብ ክፈልጥ ዘለዎ ዝበልኩ። ሕጂ እዚ መጀመርያ በዚ እዩ ክጅምር ዘለዎ። ናበይ ገንዘበይ ደሞዘይስ ናበይ ናበይ ይኸይድ ኣሎ? ሕጂ እቲ ንዓይ ዝጠቕመኒ ነገር ከዓ እዚ እዩ። ፈለማ ነቲ ነብሰይ ከመይ ገይረ ማነጅ ክገብር ከም ዝኽእል ስለ ዝተምሃርኩ ብጣዕሚ ደስ ዝበለኒ ነገር ከዓ እዚ እዩ። ኢቨን ነተን ዘምፀልካ ሕጂ ሰባት ውሕድ ደሞዝና ናትና 2000 እንዴ ደሞዝና፣ ዜና እንዴ ነጥፋእ፣ 3000 እንዴ ደሞዝና፣ ዋላ ሽሕን ገለ እንዴ ደሞዝና እዩ ዝብለካ ሕጂ። ኢቭን ዋላ ነተን ዝመፃ ዘለዋ እንተ ደኣ ክተመሓድረን ዘይክኢልካ፣ ነቲ ዝመፅእ ዘሎ ብዙሕ ገንዘብ እውን ዋላ ሓንቲ ክትገብሮ ኣይትኽእልን ኢኻ ማለት እዩ። ተመሳሳሊ 1000 ሂቦምኻ፣ ነዛ 1000 ክተመሓድራ እንተ ደኣ ዘይክኢልካ፣ 10,000 ሂቦምኻ ከዓ ዘሰይማ ክተመሓድሮ ኣይትኽእልን ኢኻ ማለት እዩ። ሕጂ ዝዓበየ ምስጢር ኣብዚ እዩ። ሕጂ ሰባት ከከም ኣረዳድኦም ንገንዘብ ክገልፅዎ ይኽእሉ እዮም። ገሊኦም ኣብ ምምፃእ ሞር ክፀቕጡ ይኽእሉ እዮም። ገሊኦም ከዓ ኣብ ምጥፋእ፣ ገሊኦም ከዓ ነቲ ዘምፅዎ ከመይ ገይሮም ኣመሓድርዎ። ያ፣ ከም ዝፈላለ ይኽእል እዩ። ግን በቲልካ በቲልካ ዳርጋ ናብ ሓደ ዘምፀካ መስመር ግን ኣሎ እዩ። ናይዚኣቶም ምፍላጥ ብጣዕሚ ፅቡቅ ኮይኑ ይስምዓኒ፣ ግን ኣሰልቻዊ ኢኻ። ናይ ብሓቂ። ነዚኦም ክፈልጦም ዝደሊ ሰብ ይብዝሕ። የሰልቸውካ እዮም። ኣብ ፋይናንስ ኢንዳስትሪ ሲ መጀመርያ ኦልሬዲ ሕጂ እኮ ሰብ ዝበለ ይበለካ ፀገም ንባል እዩ። ግን ኣብቲ መጀመርያ ትጅምረሉ ከለካ ብዛዕባ ገንዘብ ምፅናዕ፣ ድሕሪ ድማ ኣብቲ ናይ ገንዘብ ኢንዳስትሪ ኣቲኻ ብዛዕባ እዚ ኢንቨስትመንት ዝበልካዮ፣ ብዛዕባ እዚ ኢንሹራንስ፣ ኩሉ ነገራት ሴቪንግ ገለ ማለት እዩ። ክትመሃር ወይ ድማ ክትፈልጥ ምጀመርካ፣ ላይክ፣ ሰባት እንታይ ይብሉካ ነይሮም? ኣብ ከባቢካ ዝነበሩ ሰባት ፅቡቅ ይብሉካ ነይሮም ዶ? ናተይ ባህሪ እንታይ ኣለኒ? ከምዚ ሓደ ነገር እንተ ደኣ ደስ ኢሉኒ ወይ ድማ ሓደ ነገር እንተ ደኣ ዓጊብካሉ? ኣሚነሉ ኢለ እንተ ደኣ ዝሓስብ ኮይነ፣ በቃ ብዛዕባ እቶም ከባቢ ብዙሕ ኣይኮንኩን። ኬር ኣይትገብርን ኢኻ? ብዙሕ ኬር ኣይገብርን እየ። ማለት ከም ዝበልኩኻ እዩ። እዚኣ ርእያ ዘለኹ፣ እዛ ሒዝያ ዘለኹ ንዓይሲ ክተብፅሓኒ ትኽእል እያ፣ ክተዕውተኒ ትኽእል እያ ኢለ ይሓስብ ኣለኹ። ተዕውተኒ እንተ ደኣ ኮይና ይፍትና። ክንደይ ግዜ ውድቀት ኣሎ እዩ፣ ሓፈፍ ምባል ኣሎ እዩ። ግን በቃ ትሚልካ ትቃለሶ ማለት እዩ። ንዓኻ ኦልሬዲ እስኻ ተማሂርካ ላይሰንስ ሒዝካ ኢኻ። ድሕሪኡ ሰብ ኢኻ ትሕግዝ። የስ። የቕበሎ ዶ ናትና ሰብ ሲ ንኣብነት ኮፍ ኣቢልካ ዓርክኻ ድዩ ገለ ብዛዕባ ካብቲ ዘለዎ ኣታዊታት ሴቭ ክገብር ክትምዕዶ ከለኻ ወይ ካብ ዘለዎ ኢንቨስት ክገብር ንመጻኢኡ ገለ ድብሉ ዕላላት ክትዕልሎ ከለኻ እንታይ ካብኡ ግብረ መልሲ ይመፀካ? ኖ፣ ብጣዕሚ ክሳይ ይኾን እዮም ሓቂ ሓሽ። ከምዚ እቲ ሓድሽ ሓበሬታ ስለ ዝኾኖም ንዓቶም፣ ዋ፣ ከምዚ ከዓ እምበኣር ኣሎ እዩ ገለ ይብሉኻ እዮም ሕጂ ብዙሓት ሰባት። ሕጂ ፍሉጥ ነገር እዩ እኮ፣ ዋላ ሓንቲ ነገር ኣይኮነን። ሕጂ ሰባት ፈለማ እንታይ እንታይ ኢና ክንገብር ዘለና እንተ ኢልካሲ፣ ፈለማ ዝበልኩኻ እዩ። ቀዲምካ ኣታዊታትና ከምዚ ጌርና ንፍለጥ እሞ ባጀት ንግበር። ባጀት ከዓ ሕጂ እሳ ባጀት ክትገብር እንከለኻ ናብዚ፣ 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 ናብዚ ከምዚ፣ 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 ከምዚ ትኸይድ ኣሎ ትብለካ ኣሎ። ዝበዝሑ ሰባት ብከምዚ ገይሮም ኣይሕዝዎን እዮም ዝፀንሑ። ከምዚ ገይሮም ሒዞም ኣይፀንሑን እዮም። ኢሎም ዓይነ ሃዋ እዮም ዘጥፍዎ። በቃ ንቕድሚኻ እንዳኸድካ እዮም ክገዝኡ ዝፀንሑ ማለት እዩ። ሕጂ ከምዚ ምስ ረኣይዎ፣ ዋ፣ ኣታ እዚ ደኣ ክንደምንታይ ገንዘብ እንዲ ዝጠፍእ ዘሎ ብኻ ሽዑ። በዓልዚ፣ በዓልዚ፣ በዓልዚ ደኣ እሞ እንታይ እሞ መዓር ገንዘብ ይጠፍእ ዘሎ። ሕጂ ነዚኣቶም ኢና ኣጉድሎም ንብሎም ዘለና ማለት እዩ። ሕጂ ነዚኦም ኣጉድሎም ክትብሎም ከለኻ፣ ኖርማ ከምኡ ገይሩ ጀሚሩ ኣብቲ ኔክስት ወርሒ፣ ኣብ ሳልሳይ ወርሒ፣ ኣብ ገለታት ነንእሽተይ ኤክስትራ ገንዘብ ክሕዝ ምስ ጀመረ፣ መሊሶም እዮም ሽዑ ንዓኻ ማርክሳይ ዝገብሩኻ ማለት እዩ። ተመስገን ሓደ ዋላ ምሳኻ ፅቡቅ ፅቡቅ ኣተሓሳስቦም ዝቕይሩ ብዝኾነ ማለት እዩ። ንሳቶም ሕጂ ከምዚ ክገብሩ ከለዉ ከዓ ሽዑ ብድሕሪኡ ፈለማ ኢመርጀንሲ ፋንድ ክትሕዝ ኣለካ። ሽዑ ብድሕሪኡ ናብ ኢንቨስት ክትከይድ ጥራሕንካ። ወይ ኢመርጀንሲ ፋንድ ዝበሃል ሲ ካብ 3 ወርሒ ክሳብ 6 ወርሒ ወይ ድማ ክሳብ ዓመት ከካይደካ ዝኽእል፣ ኢቨን ናትካ ኢንካም ዋላ ስራሕ ደው እንተ ኢልካ ወይ ድማ ኢንካምካ ክመፅእ እንተዘይክኢሉስ፣ ንከምዚ ግዜ እዚ ከካይደካ ዝኽእል ገንዘብ ክትሕዝ ኣለካ ክህሉ ኣለዎ ማለት እዩ። ኣብ ኣካውንትካ። ኣብ ኣካውንትካስ ክህሉ ኣለዎ። በርገስ ትርጉም የብሉን። እቲ ኢንቨስት እንተ ደኣ ትገብር ሃሊኻ፣ እሞ ድማ እተን ኢንቨስት ዝገበርካየን ገንዘብ ሓሲስካ ካብ ኣካውንትካ ተውፅእ እንተ ደኣ ሃሊኻ፣ ፅባሕ ንግሆ ዝኾነ ነገር እንተ ደኣ ኣጋጢሙ ሲ፣ እንተ ደኣ ውሕድሕድ ኢልካ በቲ መነባብሮኻስ ሜስካ ኢኻ ንዐን ክተውፅአን ማለት እዩ። ነተን ኢንቨስት ጌርካየን ኣለኻ። ንዐን ክተውፅአን ኢኻ። ንዐን ብምውፃእካ ከዓ ሽዑ ንስኻ ትዓግበሉ የለን፣ I mean፣ ትዕወተሉ ነገራት የለን ማለት እዩ። ሕጂ ናይ ብሓቂ እቲ ዝጀመርካዮ ክትዕወት እንተ ደኣ ኮይንካ፣ ፈለማ ዘድልዩ ነገራት ኣለዉ። ከምዚ መሰረት ማለት እዩ። ሓንቲ ገዛ ክንሰርሓ እንተ ደኣ ኮይና እንታይ እንታይ ጌርና ንጅምራ? ካብ መጀመርያ እቲ መሰረት ክደሊ ኣለዎ። ሽዑ እንዳላዕሊ ክኸይድ ከሎ ድማ ኦልሬዲ መሰረት ሒዝዎ ስለ ዘሎ ኣብ ላዕሊ ፅቡቅ። ፀገም የብሉን ማለት እዩ። ኣብ ላዕሊ ፀገም ዝበሃል የለን። ልክዕ ከምኡ ማለት እዩ። እቲኣ ከዓ ኣብ ፈለማ እንተ ደኣ ነቲ ንዕኡ ከድልየና ዝኽእል ፈለማ ዘድልዮ ነገራት እንተ ደኣ ጌርናሉ፣ መሰረቱ እንተ ደኣ ደልድልናዮ፣ ንሕና ኣታዊታትና ወፃኢታትና እንተ ደኣ ፈሊጥና፣ ብድሕሪኡ እቲ ባጀት ጌርና፣ ናብቲ ናይ ኢመርጀንሲ ፋንድ እንተጌርና፣ ኢመርጀንሲ ፋንድ ከዓ፣ ኢመርጀንሲ ፋንድ ዝገበርናዮ ከዓ ካብ ክንዲ ዝዋርሕ ክሳብ ክንዲ ዝዋርሕ ከኺድና ኢልና እንተ ደኣ ሓሲብና፣ ሶ ብድሕሪኡ ሽዑ ናብቲ ናይ ኢንቨስትመንት ክንከይድ። ኢንቨስትመንት ከመይ ዝሰርሕ ኢንቨስትመንት? ንኣብነት ኣብ ሓፂር ግዜ ዝሰርሕ ኣልካ ወይ ይወስድ እዩ ግዜ? ያ፣ እቲ ሕጂ ኢንዲፐንድ ማለት ኣበይ ኢኻ ትገብሮ ዘለኻ እቲ ኢንቨስትመንት ብጣዕሚ ወሳኒ። ናይ በዓል ክሪፕቶ ንኣብነት እንተ ደኣ ኮይኑ ሲ ርኢኻ ኢኻ ኣብ ክንደይ ግዜ እዩ ሓፍ ኮፍ ሓፍ ኮፍ ዝብል ርኢኻ ኢኻ። ሕጂ ብጣዕሚ ብቕልጡፍ ዝኾነ ለውጢ ከምፀልካ ዝኽእል እዩ። ቅልጡፍ ዝኾነ ገንዘብ ከዓ ከኽስረካ ላዕሊ ታሕቲ ከብለካ ይኽእል እዩ። ሕጂ ኢንዲቪዥዋል ትገብረሎም ስቶካት እንተ ደኣ ኮይኖም ከዓ ልክዕ ከምኡ ማለት እዩ። በብውልቅኻ በብውልቆም ካምፓኒታት እንዳረኸብካ እንተ ደኣ ትገብር ኮይንካ ልክዕ ናቶም እቲ ማርኬት ናቶም ሓፍ ኮፍ ክብል እንከሎ ልክዕ ምስኡ ኢኻ ማለት ትከይድ ማለት። ሕጂ መፅናዕቲ የድልየካ፣ ኣፍልጦ የድልየካ። ብቕልጡፍ ከዓ ዝኾነ ከዓ ከምዚ ሓፍን ኮፍን ኣለዎ ማለት እዩ። ብቕልጡፍ። So ሕጂ ሓፍ እንተ ደኣ ኢሉ ቀልጢፍካ ክትከስብ ትኽእል ኢኻ። ኮፍ እንተ ደኣ ኢልካ ክትከስር ትኽእል ኢኻ። ክጎድለልካ ይኽእል እዩ ካብቲ ክሳይካ ማለት እዩ። ሕጂ ነዚ ሓፈሻዊ ግን ኣፍልጦ እንተሃልዩካ ፅቡቕ፣ በቲኦም ብኣድቫይዘራት ወይ ብኣማኸርቲ እንተ ደኣ ክትገብሮ ኮይንካ ከዓ ከም ንሕና ንሰርሖ ማለት እዩ። እሱ ተኾይኑ ግን ዝበዝሕ ግዜ ሎንግ ተርም ኢንቨስትመንት ኢና ንገብር ሕጂ ንሕና። ሎንግ ተርም ክብለካ ከለኹ ሕጂ ካብ ክንደይ ካብ ክንደይ ሕጂ ሎንግ ተርም ሕጂ ዝበሃል? እቲ ኢንቨስት ክትገብር እንከለኻ ኣሎ እትፈላለየሉ ቦታታት ኣሎ። እንታይ እንታይ ትፈላለዩ? ንሕነይ እቲ ፕላን ማለት እዩ። ሾርት ተርም ዝበሃል ኣሎ፣ ሚድል ተርም ዝበሃል ኣሎ፣ እቲ ሎንግ ተርም ከዓ ዝበሃል ኣሎ። ሕጂ ሾርት ተርም ዝበሃል ካብ ዓመት ክሳብ 2 ዓመት እንተ ደኣ እዚ ገንዘብ እዚ የድልየኒ እዩ፣ እዚ ገንዘብ እዚ ከምዚ ክጥቀመሉ እየ ትብል ኮይንካ፣ ንስኻ ኣብቲ ገንዘብካ ክጎድለሉ ዘይክእል ቦታ ኢኻ ኮፍ ክትብሎ ዘለካ። ናይ ብሓቂ። ኣብዚ ዓዲ እቲ ዝገርም ነገር ብጣዕሚ ብዙሕ ዝኾነ ኦፖርቹኒቲ ዘለዎ ዓዲ እዩ ዝበልኩ ካብ ካናዳ ሕጂ እዚ እዩ። ብጣዕሚ ብዙሕ ዝኾነ ኦፖርቹኒቲ ኣለዎ እዩ። ናይ ብሓቂ። ተፈሊጥካዮ ማለት እዩ። የስ፣ ተፈሊጥካዮ። ነዚኣቶም ንስኻ ናብ ሓንቲ ስራሕ ጥራይ ከምዚኣ ኢልካ ከምዛ ናይ ፈረስ ኣካይዳኻ እንተ ደኣ ትከይድ ኮይንካ ናብኣ ትኸይድ ትምለስ፣ ናብኣ ትኸይድ ትምለስ ጥራይ እንተ ደኣ ኮይንካ በዚ የማን ጸጋም ዘሎ ነገራት ዋላ ሓንቲ ኣይትርእን ኢኻ። እዚ የማንካ ጸጋምካ ዘሎ ነገራት እንተ ደኣ ክትርኢ ጀሚርካ ግን ብጣዕሚ ኦፖርቹኒቲ ኣለዎ። ሕጂ ሓደ ካብኡ እዚኦም ብመንግስቲ ካናዳ ዝተፈቐዱ ኣካውንታት ኣለዉ ምሾ። ኦኬ። TFSA ኣሎ ሓደ፣ RRSP ዝበሃል ኣሎ፣ FHSA ዝበሃል ኣሎ፣ ኢቭን RESP ዝበሃል ኣሎ፣ እዚ ናይ ቆልዑት ናይ ፕላን ቆልዑ። ትምህርቲ ተባሂሉ ዝግበር። ሕጂ ነዚኣቶም ብኸመይ ክንጥቀመሎም ንኽእል ኢና ኣለና? ነዚኦም ብዙሕ ሰብ ፈልጦም ዘሎ? እዞም ዝበልክዮም ናይ ብኣካውንት ያ፣ ናይ ካናዳ? I don't know፣ መቸም ክፈልጦም ኢለ ዝሓስብ ኣነ ዝበዝሕ ሰብ። ጃስት ፍልጠት ማለት እዩ። ፍልጠት ክብለካስ ከም ዘለዉ። ከም ዘለዉ ማለት እዩ። ዘይፈልጦም ክህልዉ ይኽእሉ እዮም። ግን ዝበዝሑ ፈልጦም ክኾኑ እዮም። ግን ይጥቀምሎም ዶ ተልካኒ ግን ኣይጥቀምሎም። ናይ ቆልዑት ይሓይሽ። ናይ ቆልዑት ሕጂ እዚ RESP ዝበሃል ናይ ቆልዑት፣ CRA ስለ ዝሰደሎም ደብዳቤ ይሰደሎም እዩ። CRA። ሕጂ ምስ ሰደሎም ቤነፊት ክመጾም ከሎ ናይቶም ቆልዑት ቤነፊት ኣብ ከም ዝግበረሎም። ያ፣ ኖ፣ ኖ፣ ጃስት ክተቐምጥሎም ትኽእሉ ኢኹም። ኣነ ከዓ ግራንት ክህበኩም ይኽእል እየ። ኦኬ። ይብሎም እዩ። ደብዳቤ ይሰደሎም። ሕጂ ደብዳቤ እኮ መፂኣትና ኣላ ናይ CRA። CRA ክንከፍተሎም ንክእል እዮም ዝብሉ ሕጂ። እንታይ ክከፍትሎም ኣለዉ ግን በቃ እቲኣ ናይ ትምህርቲ ተባሂላ ጥራይ ስለ ዘላ። እሳ ሕጂ ብኸመይ እያ ትሰርሕ፣ እንታይ እያ ትገብር፣ ከመይ ገይራ ክትቅመጥ ዘለዋ፣ ዋላ ሓንቲ ነገር ኣይድያ የብሎምን። ባንኪ ይኸዱ፣ እሳቶም ከዓ በቲ እሶም ዝደልይዎ ገይሮም ከዓ ይገብሩሎም ማለት እዩ። ሕጂ እቲ ገንዘብካ ምቕማጥ ኦኬ፣ ሓደ ስጉምቲ እዩ ክተቕምጦ ኣለካ፣ ግን ተቕሚጥካዮ ዘለኻ ኸ እንታይ ዓይነት ረብሓ እዩ ክህበካ ዝኽእል ንዓኻ? እዚ ኸ ንዓና ከዕውሰና ዝኽእል። መርከዝ ኣብዚ ዓዲ ዘለዉ ሰባት ሓደ ክልተ ሰባት ረኺበ ኣለኹ፣ ምስ ስራሕና ዝተሓሳሰር ማለት እዩ። 30 ዓመት፣ 20 ገለን ዓመት ገለ ዝገበሩ ማለት እዩ። ኣብዚ ዓዲ? ኣብዚ ዓዲ። ሕጂ ብዛዕባ እዚ እዮም ነገራት እዚኣቶም የዕሊለዮም፣ ዳርጋ ብዙሕ ኣይጥቀምሎምን እዮም ፀኒሖም። ኣይፈልጥዎም እዮም። ይፈልጥዎም እዮም። ግን ኣይጥቀምሎም እዮም። But they don't care. ሕጂ ከም ዝፈለጥዎም እኳ፣ ከም ዝገበርዎም እኳ፣ ኣብቲ ኣብ ባንክ ዝገበሩ ማለት ሕጂ ፅቡቅ ገይሮም ክሕብርዎም ኣይከኣሉን ከም ዝገበሩሎም። እዚ ኩሉ ግዜ ሓሊፉ ማለት እዩ። ሕጂ ክንዲ ዝኣክል ግዜ ኣቐሚጦሞ እንከለዉ፣ እሞ ድማ ደሓን ዝኾነ ዕብየት ዘለዎ ቦታ ኣቐሚጦምሎም ነይሮም እንተዝኾኑ እየ ዝብል። ሕጂ ኣብዚ ግዜ ክሓስብ ከሎ፣ ጃስት ካልኩሌት ትገብር ኢኻ፣ ትፈልጦ ኢኻ። ማዕረ ክንደይ ክዓብየሎም ይኽእል ማዕረ ክንደይ መጀመርያ ስጋብ ሕጂ። ያ፣ ማዕረ ክንደይ ክበፅሓሎም ይኽእል ትፈልጦ ኢኻ። ያ። ሕጂ ነዚ ክትሪኦም ከለኻ በቃ ብውሽጥኻ ክሳይ ትኸውን ማለት እዩ። ሶ ንሕና ከ ከሽዕ ዝብል እዚ ሕጂ ዘሎ ወለዶ ኸ እዞም ንሕና ዘለና ሲ እንታይ ኢና ክንገብር ዘለና? ነዚኦም ዘለዉ ኣካውንታትና፣ ነዚኦም ዘለዉ ንሕና ክንረብሓሎም ዝኽእል ነገራት ብኣገባብ እንተ ደኣ ከይድናዮም ሲ ከምቲ ናቶም 20 ዓመት፣ 30 ዓመት ገለ ክንገብር እንከለናስ እንታይ ዓይነት ትሕዝቶ ክህልወና እዩ ማለት እዩ? ያ፣ ፋይናንሻዊ ጉዳያትናስ ከመይ ክኸውን? ብርካስ ከም ዝበልኩ ኣንቶይ ክሳብ መዋእልና ድና ክንሰርሕ ንደልስ ወይስ ዝተወሰነ ግዜ ሰሪሕና ብድሕሪኡ ነፅነት ዘለዎ፣ ፍሪደም ዘለዎ፣ ብዛዕባ ፋይናንስ ከይተሸገርና ክንነብር ክንነብር ኢና ንደሊ? ናይ ብሓቂ። ሕጂ እንተ ደኣ ጌርካያ ጃስት እታ ስጉምቲ ብሓንቲ እያ ትጅምር። RESP ገይረሎም ንሓደ ፋሚሊ ሲ ሕጂ ናይ ደቆም ናይ ትምህርቲ ማለት እዩ። ካብኡ ከም ዝብልካ ዘለኹ ኣይኣመኑን። I don't know፣ ከምዚ ክጠራጠሩ ክኢሎም ማለት እዩ። ኦኬ፣ ወላ ሓንቲ ፀገም የብሉን። ግን ኣነ እቲ ክህቦም ዘለኒ ሓበሬታታት ኩሉ ሂበዮም፣ ወረቓቕቲ ማለት እዩ። ናቲ ሂበዮም ጌርናዮ። ካብኡ ናብቲ ኣካውንት ዝኣቱ ግን እንታይ ኣሎ? ገንዘብ ኣሎ ካብ CRA። ካብ CRA፣ ያ፣ CRA። መንግስቲ። So መንግስቲ ካናዳ ናበይ ክሰዶ ኢልኩም ትሓስብዎ ዘለኹም ገይለ ሕጂ። መንግስቲ ካናዳ ሰዲድልኩም ኣሎ፣ ኦልሬዲ ምስ ሰደድሎም ድሓር ኢና ሽዑ ከይዶም ክኸፍተሎም ከለኹ ሪኦም ማለት እዩ። መንግስቲ ካናዳ ናብዚ ገንዘብ እዚ የእትዩ ኣሎ። So መንግስቲ ካናዳ ሲ ናበይ ክሰዶ ኢኹም ትሓስቡ ገንዘቡ? ገንዘቡ ሲ ናብ ስካም ክሰዶ ኢልኩም ትሓስቡ? ናብ ዘይሕጋውያን ትካላት መንግስቲ ካናዳ ክሰድ ዝኽእል? No። So ኤርሚስ በቃ ክትኣስር እምበር ትደሊ። ያ፣ መንግስቲ ካናዳ ኣይባህልን። ካልኣይ ነገር ከዓ እቲ ዝገርመካ ነገር ሕጂ ነዞም ኣብዚ ቅድሜና ንረኽቦም ዘለና በዓል፣ እዚኦም ኣብዚ ቅድሜና ንረኽቦም በዓል TD ባንክ ማለት እዩ። ጀስት ኣብዚ ቅድሜና እንታይ እዩ ዘሎ? ዛትስ ዋይ ሕጂ ፈለማስ ባንክ ከመይ ይሰርሕ ክንፈልጦ ኣለና ዝበልኩ ሕጂ ሲ ባንክ ዝሰርሐሉ ኣገባብ ባንክ ንሰብ ይጠቅም ዶ? ላይክ ንህዝቢ ይጠቅም ዶ? የስ፣ ይጠቅም እዩ። ይጠቅም እዩ። ንህዝቢ ይጠቅም እዩ። ግን ባንኪ ግን ናትካ ኣማኸርቲ ድዮም ዘርእየካኒ ግን ኣይኮነን። ናትካ ኣማኸርቲ ኣይኮነን። ከምቲ ንስኻ ክትኮኖ ደሊኻ ዘለኻ፣ ንኣብነት ገንዘብካ ሴቭ ጌርካዮ ክትዓቢ ትደልዮ ዘለኻስ፣ ከምኡ ገይሮም ንኩሉ ሓበሬታ ይቡኻ ንዓኻ? የስ፣ እዚ ኣይቡኻን እዮም። ትኽክለኛ፣ እዚ ብዙሕ ሓበሬታ ኣይቡኻን እዮም። ሕጂ ኣብ ከምዚ እንታይ ፀገም ዘሎ? ቀዳማይ እቲ ናትና ቋንቋ ኣለና፣ ሕፅረት ቋንቋ ኣለና። ካልኣይ ነገር ከዓ እሶም ዝደልይዎ እንታይ እዮም? ናይ ባንክ ስራሕ እንታይ? ማኒ ኢን ማኒ ኣውት እዩ። ገንዘብ ከእትዉ ኣለዎም፣ ገንዘብ ከዓ ከውፅኡ ኣለዎም። ናበይን ከውፅዎ? ካባኻ ከእትዉ ኣለዎም፣ ንዓይ ከዓ ክለቅሑኒ ኣለዎም ማለት እዩ። ካባይ ወሲዶም ንዓኻ የለቅሑኻ። ያ። ካባኻ ወሲዶም ንዓይ የለቅሑኒ ኣለዎም። So ንዓኻ ሕፅር በል ኣገባብ ከመረርከ GIC ክንደይ ኣሎ ብዛ ዓዲ? እዚ ኖርማል ንዓመት ዓፅየ ኣለኹ፣ ን2 ዓመት ዓፅየ ኣለኹ ዝብልዎ ሰባት። 3 ነጥቢ ገለ ፐርሰንት ኣሎ ኣሎ፣ GIC። ያ። ኣነ ገንዘብ ሂበዮም ንዓቶም ብ3 ፐርሰንት፣ ብ4 ፐርሰንት ተዳ ክሓስብለይ ኮይኖም ንዓመት። ኢንተረስት። ያ። ክሬዲት ካርድ ግን እሳቶም ከዓ ንዓይ ይህቡኒ እዮም። ክሬዲት ካርድ ግን ገንዘቦም ንዓይ ክህቡኒ ከለዉ ክንደይ ፐርሰንት ኢንተረስት የኽፍሉኒ? 20። 20 ፐርሰንት። 20 ፐርሰንት፣ ያ። ክንደይ ፍልይ ኣሎ ኣብዚ? 17። 17። ያ። So 17 ፐርሰንት ንዓኻ ክኸስቡልካ እንዳኸኣሉ እንከሎ እዞም ሰባት እዚኣቶም ኖርማል ንስኻ 3 ፐርሰንት ክህቡኻ እንዳኸኣሉ ንዓኻስ እዞም ሰባት እዚኣቶም ናይ ብሓቂ ኣማኸርትኻ ድዮም? ኖ። ኣማኸርትኻ ኣይኮኑን። ፌር ስራሕ ይሰርሑን እዮም ዘለዉ ማለት እዩ። ግን ሕጋዊ ስራሕ እዚ ኣይኮነን። ሕጋዊ ስራሕ እዩ። ሕጋዊ። ሕጋዊ ስራሕ እዩ ግን። ወላ ሓንቲ ፀገም ዝበሃል የብሉን። እዚ ኦፊሻል ዝኾነ ሕጋዊ ስራሕ እዩ። ተሰማሚዕካ ኢኻ ትኣትዎ። በቃ ኣቲኻ ትኣትዎ እናፈለጥካ። ሕጂ እስኻ ኣፍልጦ ሒዝካ እንተ ደኣ ከይድካዮም ክትረብሕ ትኽእል ኢኻ። ኣፍልጦ ከይሓዝካ እንተ ከይድካዮም ከዓ ንሳ ክገብሩልካ እዮም፣ በቲ ንዖም ዝጥዕሞም መንገዲ ገይሮም ይገብሩልካ ማለት እዩ። So ምስ ከምዚ ሕጂ ክፈላሊና ክንሪኦ ኣለና ዝብልካ ሕጂ ሲ ካብዚ ድጅምር በቃ። እተን ሒዝካየን ዘለኻ ብከምዚ ኣገባብ እንተ ደኣ ፈሊጥካዮ ወላ ሓንቲ ፀገም የብሉን። ሽዑ ኩነ ተፈወሰ ይኽእል። ንሰባት ንክላይንት ናትካ ብዛዕባ እዚ ናይ ጋቨርንመንት ካናዳ ድሃቡማ ዘብ ድበልናዮም RRSP፣ TFSA ገለ ዝበሃሉ ንዖም ተማኽር ኢኻ። ኣብዚ ዓዲ ናትና ሕብረተሰብ ብኡ ስለ ንዛረብ ዘለና ብናይ ትግርኛ ማለት እዩ። ክሬዲት ካርድ ብኣግባቡ ዶ ይጥቀመሉ? ኖ። ዝበዝሐ ኖ። እንታይ ክገብር ኣለዎ ብኣግባቡ ክጥቀመሉ ክሬዲት ካርድ? እንታይ ኣሎ? ኣኮሎ እዮም ብሽፍን እዮም ዳርጋ ዳ ይበሃል ዝገብሩ ነይሮም። ሕጂ ኣብዚ ግዜ እዚ ከም ዝበልኩኻ እዚ ትምህርቲ ብዙሓት ሰባት ክከታተሉ ካብ ጅምሩ 2 ዓመት 3 ዓመት ይሕሊፉ ኣሎ። ፅቡቅ ኣፍልጦ ሒዞም ኣለዉ። እምበር ቅድሚ ሕጂ ዝነበሩ ወይ ድማ ኢቨን ሕጂ ዘለዉ ኣብኡ እቲ ዕድል እሱ ዘይረኸብዎ ሰባት ክትሪኦም ከለኻ ጠቕላላ ነው እዩ። ሕጂ ገደብ ኣለዎ ተረዲእካ። ኣጠቓቕምኡ እሱ ባዕሉ ሕጊ ኣለዎ ኩሉ። ከመይ ጌርካ ክሬዲት ካርድኻ ቢልድ፣ ኣይ ሚን ክሬዲት ሂስትሪኻ ናትካ ቢልድ ክትገብር ተደኣ ኮንካ ሲ ነታ ሒዝካያ ዘለኻ ሊሚት ናይ ክሬዲት ካርድ ከመይ ጌርካ ትጥቀመላ ኣለካ። እንጂ ብውሕድ እንታይ ይብለካ በቲ ቅልል ዝበለ ሲ ናይታ ዘለዋ 1000 ዶላር እንተ ደኣ ሃልይዋ ሲ 30 ፐርሰንት ናታ ተጠቀም እዩ ዝብለካ። ክሬዲትካ እንተ ደኣ ቀልጢፉ ቢልድ ክኸውን እንተኾይኑ። ከምኡ 5000 ተላልዩኻ ነታ 30 ዶላር ማለት እዩ። ሕጂ ነዚ ነገር እዚ ግን ከምዚ ዲቴይል ኣቲና ኣይንፈልጦን ኢና። ኣይንፈልጦን ኢና ማለት እዩ። ገለገለ ሰባት እንታይ ይብሉኻ? 10 ፐርሰንት ኣትሊስት እንተ ደኣ ከፊልካዮም ሲ፣ 10 ቅርሺ እንተ ደኣ ከፊልካዮም ሲ፣ ፀገም ዝበሃል የብሉን ይብሉ እዮም። ነዚ ዘለካ ልቓሕ። ነዚ ዘለካ ልቓሕ። ያ። ኣትሊስት ከምኡ ትብል እያ ኣብቲ ክረዲት ካርድ ተሪኸያ። ኣትሊስት ብውሕድ ሲ ኣይከፈልካን ተባሂልካ 10 ቅርሺ ክትከፍል ኣለካ ወርሒ። ሕጂ 10 ቅርሺ ተዳ ከፊልካ ወርሒ ሪፖርት ኣይከውንን እዩ ናብቲ እቲ ናትካ ክሬዲት ካርድ ኣይባላሾን እዩ። ናብ ክሬዲት ስኮር ኣይከየድኒ? የስ፣ ኣይባላሾን እዩ። ኣሎ ይኸፍል ኣሎ ድሓን እዮም ዘለኻ። ግን ኢንተረስት ግን ክንደይ እዮም ከኽፍሉኻ ሽንዓኻ? ኣብ እዋን ተዘይከፊልካዮ። ያ። 10 ቅርሺ እናኸፈልካ ስራሕን ፀገም የብሉን ዝብሉ ዝረኸብኮም ሰባት ኣለዉ። ሕጂ 10 ቅርሺ እናኸፈልና ድሓን ድዮም ኖርማል ዲና ንኸይድ ዘለና ገብርኻ? ኖ? ኦኬ፣ 10 ቅርሺ ትኸፍል ኣላ። ክንደይ ኣለዎ ብቲ ኣካውንትካ ዕዳ? ክንድዚ። ሶ ናቱ 20% ዲቫይድድ ገይሮም እዮም ደኽፍሉኻ ዘለዉ ማለት እዩ ቀፃሊ። ሕጂ ብሰንኪ እዚ ብዙሓት ኣብ ዕዳ ዝኣትዉ ሰባት ትርኢ ኢኻ። ሶ ኣብዛ ዓዲ ሲ ብዛዕባ ፋይናንስ ክንርዳእ ኣለና። ገንዘብና ድማ ከመይ ጌርና ክንጥቀመሉ ከም ዘለና ክንፈልጥ ኣለና ኢልካዮ። ብዛዕባ ክሬዲት ካርድ ድማ ኣጠቃቅማ ድማ ክንፈልጥ ኣለና። ቀንዲ ሰባት ክጥንቀቁለን ኣለዎን ትብሎም ኣብ ክሬዲት ካርድ እንታይ እንታይ እዮም ንዓኻ? ኣብ ክሬዲት ካርድ ና ክንጥንቀቀሉ ዘለና እቲ ናይ ክሬዲት ካርድ እቲ ወለድ ዝበሃል 20% እዩ። ናይ TD ባንክ ክንዛረብ ጥራሕ ንኣብነት ብ20% ወለድ እዩ ንዓና እቲ ዝቆፅዑና ማለት እዩ። መቕፃዕቲ ክበሃል ዝከኣል እቲ ፔናልቲ ዝበሎ ማለት ኢንተረስት። እዚ ከምዚ ክኸውን እንከሎ እቲ 20% ከዓ ኮምፓውንድ ኢንተረስት እዩ። ዳብል እንዳኾነ እዩ ዝኸይድ። ዳብል እንዳኾነ እዩ ክኸይድ። ሕጂ ንኣብነት ንበለ 5,000 ዶላር እንተ ደኣ ካብ ክሬዲት ካርድና ተጠቂምና ሃሊና፣ እሞ ድማ እዚ ክሬዲት ካርድና እንተ ደኣ ከይከፈልናዮ ን3 ዓመትን 6 ወርሒ እንተ ደኣ ፀኒሕና፣ ብ20% እናተራብሐ እተን 5,000 ዝነበራ 10,000 ዝኾና። ኣብዛ ርእስና 10,000 ዕዳ ኣለና ማለት እዩ ድሕሪ 3 ዓመት 6 ወርሒ። እዚ ብኸመይ ካልኩሌት ዝበሃል ዝግበር? ሕጂ እዚ ካልኩሌሽን ዝንሎ በቲ the same rule እዩ። ብሩል ኦፍ 72 ዝበሃል ኣሎ። ንዕኡ ዲቫይድ ጌርካ እዩ ድመፀልካ። ሕጂ እዚኣ እዛ ረብሓ እዚኣ ዋት ኢፍ ንሕና ኸ ክንጥቀመላ እንተ ንኽእል ከ? ረዲካ? እቶም ክሬዲት ካርድ ንዓና ብከምዚ ክረብሑልና ዝግብኦም ሲ ንሕና ኸ ብከምዚ ጌርና ንነብስና ረብሓ እንተ ንገብሮ፣ 5,000 ኣውፊርና ብከምዚ ዓይነት ዕብየት ዝዓብየልና ቦታ እንተ ደኣ ረኺብና ሃሊና፣ ንሕና ኣብ ውሽጢ 3 ዓመት 6 ወርሒ ዳብል ንዓና ዝኾነልና እቲ ገንዘብ ተን ንገብራ። ባንክ ንዓና ዝጥቀሙልና ዘለዉ እዚ ናብ ረብሓና ድማ ኣፍልጦ ረኺብና ክትገብሮ ትኽእል ኢኻ። ይግበር ይከኣል እዩ። ሕጂ ጃስት ፍልጠት ንእሽተይ ክህልወካ ጥራይ ዘለዎ ማለት እዩ። ኦኬ። ከምዚኣ ጌርና ናብ ረብሓና ክንግምጥላ ንኽእል ኢና። ኣብቲ ብ20% ኢንተረስት ክንረኽበሉ ንኽእል ቦታ እንተ ደኣ ኣውፊርናዮ እንተን ገንዘብና፣ ካብኡ ንሕና በዚ ረብሓ እዚ እንዳረብሓናስ ዳብል ክኾነልና ይኽእል እቲ ገንዘብና ማለት እዩ። ሕጂ ክሬዲት ካርድ ቀዲምና ክንጥቀመሉ ዘለና እቲ ዘለና ዕዳ። ቀልጢፍና ናይ ክሬዲት ካርድ ዕዳ ብቕልጡፍ ክኽፈል ክኽእል ኣለዎ። ዕዳ ዝበሃል ኣብኡ ክህልወና የብሉን። መርከስ ናቱ ዕዳው እቲ ኮምፓውንድ ኢንተረስት ስለ ዝኾነ እቲ ካብኡ ዘኽፍልና ክፍሊት ብጣዕሚ እዩ ብዙሕ ማለት እዩ። ቀልጢፍና ኣብ ሰዓቱ ክንከፍሎ ኣለና ኢልካ? የስ፣ ቀዲምና ኣብ ሰዓቱ ክንከፍሎ ኣለና። እንተዘይከፊልናዮ ኢንተረስት ክሓስበልና እዩ። ኢንተረስት ክሕሰበልና እዩ። ምስ ግዜ ድማ ዳብል እንዳኾነ ክኸይድ፣ ኮምፓውንድ ኢንተረስት ስለ ዝኾነ። ወላ ነቲ ኣብዛ ወርሒ እዚኣ እንተዘይከፊልናዮ ዳብል ኮይኑ ዘሎ ነቲ ዳብል ንባዕሉ ዳብል እንዳኾነ እዩ ዝኸይድ። እቲ ኮምፓውንድ ኢንተረስት ዝበሃል ነቲ እቲ ወለድ እንከላይ ወለድ እንዳወለድ እዩ ዝኸይድ። ሕጂ ኣብዚ ፅቡቅ ጌርና ክንርድኦ ኣለና። ብከምዚ ዝውዳእ ኣይኮነን። ብከምዚ ብምግላፅ ዝውዳእ ኣይኮነን። እሱ ሰፊሕ ትምህርቲ። So just ሓርፋፍ ክስያት ነብራ ጥራይ ነብራ። So ክሬዲት ካርድ ኣብ ሰዓቱ ተዘይከፊልናዮ እንታይ ፀገም የምፀልና ካብ ኢንተረስት ወፃኢ? የስ፣ ካብ ኢንተረስት ወፃኢ። ኣብ ሰዓት ዘይምኽፋል ካብ ኢንተረስት ወፃኢ ብውሕድ ኣትሊስት ዝተወሰነ ገንዘብ ኣማውንት ትከፍል ኣለካ። ብውሕድ 10 ቅርሺ ይብሉካ እዮም ሕጂ ብገሊኡ። ወይ ድማ 10% ናይቲ ዝተለቂሕካዮ ዘለካ ማለት እዩ። እዚ ክንከፍሎ ኣለና። እዚ እንተዘይከፊልናሉ እቲ ናትና ክሬዲት ሂስትሪ እናተፀየቀ እዩ ዝኸይድ። ክሬዲት ሂስትሪ፣ ብዛዕባ ክሬዲት ሂስትሪ ገለ በለና። ክሬዲት ሂስትሪ እንታይ ይጠቕመና? እንታይ ይጠቕመና? ኣብ ካናዳ ናትና መለለይ እዩ። በቃ ልክዕ ከምዚ ID ካርድ ምሽ ኣለና ታሴራ። እዚ ላይሰንስ። ያ፣ ላይሰንስ ይኹን ዋላ እቲ ናይ PR ማለት እዩ። ልክዕ ከምኡ ኢኻ ትብሎ ትኽእል። ኣብ ፋይናንስ፣ ብናይ ፋይናንስ መዐቀኒ ከዓ ክሬዲት ሂስትሪ ናትካ ታሴራ ማለት እዩ። ሕጂ ንስኻ መን ኢኻ? ሓሻሻይ ዲኻ? ኣብ እዋኑ ከፋላይ ዲኻ? ተለቃሓይ ዲኻ? መለለይኻ እዩ። So ሕጂ ኣብዚ ባንክ ከይድካ ዝኾነ ንስኻ ብዛዕባ ገዛ ክትልቃሕ ተደሊኻ፣ ገዛ ሞርጌጅ ማለት እዩ። መኪና ክትልቃሕ ተደሊኻ፣ መኪና ክትገዝእ ተደሊኻ ብፋይናንስ ማለት እዩ። ከምዚኦም ዓይነት ዕዳታት ገንዘብ፣ ጥረ ገንዘብ ዲኻ ክትልቃሕ ተደሊኻ፣ እዚኦም ተደሊኻ ቀጥታ ናትካ መምዘኒ እንታይ እዩ? ናትካ ታሴራ እንታይ እዩ? ዝኾነ ሕጂ ብዙ ግዜ ክሬዲት ሂስትሪኻ ማለት እዩ። እቲ ክሬዲት ሂስትሪኻ እንተ ደኣ ብግቡእ ኣብ እዋንካ ትኸፍል፣ ውሑድ ገንዘብ ብዙሕ ዘይተጥፍእ፣ ብዙሕ ውሑድ እቲ ናትካ ዘሎ ኣጠቃቅማካ 30% ናይቲ ሊሚትካ እንዳተጠቀምካሉ እንተ ትከይድ ሃሊካ፣ ሰብ እዚ ደሓን ይብልካ ኣሎ ማለት እዩ። ኦኬ፣ ሰብ እዚ ደሓን እዩ፣ ንሕና ተለቅሓናዮ ፀገም ዝበሃል የብሉን፣ ኣብ እዋኑ ክኸፍለና ክእል እዩ። ቀልጢፍካ ዕዳኻ ዘይትኸፍል ኮይንካ፣ ብዙሕ ነገራት እንተ ከምዚ ሚስ ትገብር እንተ ኮይንካ፣ ሚስ ፔመንት። ሚስ ፔመንት ትገብር ኮይንካ ናትካ መለለይ እዩ ማለት እዩ። ኦኬ፣ እዚ ሰብ ዕድኡ ይከፍል ቀልጢፉ፣ ብዙሕ እዩ ድሕሸሽ፣ ኣጠቃቅማ ገንዘቡ እውን ልዕሊ ሊሚት እዩ ዝጥቀም። ኢሎም ትኽእል ኢኻ። ዋላ ኩሉ 1000 ሃልየንሲ ብ1000 ኣውፂኻ ሜስካ ትከፍለን ትኽእል ኢኻ፣ ግን ንዓኻ ግን ፅልዋ የምፃልካ እዩ። ኦኬ፣ ሰብ እዚ ብዙሕ እዩ ዝሕሽሽ ኢኻ ትበሃል ሕጂ ብናቶም መምዘኒ ማለት እዩ። ሕጂ ብውሕድ 1000 እንተ ሃለናኻስ ናይ 1000 30% ዝበሃላ 300 እየን። ብውሕድ 300 ተጠቂምካ ተን ከይተጠቀምካለን ኮፍ ክትብለን ከለኻ እዮም ንዓኻ ሞር እቲ ናትካ ክሬዲት ሂስትሪ እንዳተሃነፀ ዝኸይድ፣ ንዓኻ መለለይኻ ካብ ብከምዚ ዝኸውን ማለት እዩ። ኦራይት፣ ሶ ክሬዲት ካርድ ብኣግባቡ ዘይምጥቃም ኢምፓክት ኣለዎ ኣብ ክሬዲት ስኮር ኢልካዮ። ሶ ነዚ ሰብ ክጥንቀቀሉ ኢልካና። ከም ፋይናንሻል ኣድቫይዘር ኣብዛ ዓዲ ኣብ ካናዳ ኮይንካ፣ ኣብዚ ዓዲ ናትና ሕብረተሰብ ብዛዕባ እዚ ኣፍልጦ ዘይብሎም፣ ብዛዕባ ከመይ ይሰርሕ ክሬዲት ካርድ፣ ክሬዲት ስኮር፣ ብዛዕባ ናይ ገቨርንመንት ከመይ ይሰርሕ ዘይፈልጡ ሰባት ኣቐዲሞም ክፈልጥዎ ኣለዎም ትብሎም ኣብ ገንዘብ እንታይ እንታይ ኣሎ? እያ፣ መሰረታዊ ነገር እቲ እዚኦም ኣካውንት እዚኣቶም ቅድሚ ናብዚኦም ምምፃእና እቶም ክመፆም ዝግባና እቶም ናይ ዓንቶ እዮም። ኣብ ዝኾነ ቦታ ከይድካ ብዛዕባ ገንዘብ እንተ ክትፈልጥ ኮይንካሲ እቶም ቤዚክ መሰረታውያን ዝበሃሉ እዚኣቶም እዮም። ፈለማይካ ኣታዊታትካ ወፃኢታትካ ከመይ ጌርካ ማኔጅ ትገብር እዩ። ሕጂ ነዚኦም እንተ ማኔጅ ትገብሮም ክኢልካ ብድሕሪኡ ነቲ ስጉምካ ሽዑ ነቲ ማኔጅ ዝገበርካዮ ባጀትካ ኣለሊኻ ንኢመርጀንሲ ፋንድካ ዝኸውን ኢመርጀንሲ ፋንድ ኮፍ ተብል ማለት እዩ። ን3 ወርሒ ድዩ ን6 ወርሒ ድዩ ወይ ድማ ንዓመት ድዩ ከካይደካ ዝኽእል ኩሉ ወፃኢታትካ ክሽፍነልካ፣ ገዛ ክራይካ፣ መግብኻ፣ ገለገለኻ ማለት እዩ። ክሽፍነልካ ዝኽእል እዚኦም ትሕዞም። እዚኦም ምስ ሓዝካዮም ሽዑ እንታይ ትገብር? ናብቲ ሴቪንግ። ንሴቪንግ ንገዛ ዝኾነካ ቦታ ክትከይድ ግን ፕሮቴክሽን ኣሎ ቅድሚኡ። ሴቭ እናገበርካ ከለካ ፕሮቴክሽን ኣሎ። ፕሮቴክሽን? የስ፣ ፕሮቴክሽን ክበሃል እንከሎ ናትና ዘለና ሓላፍነትና ከመይ ገርና ሓላፍነትና ናብ ሳልሳይ ኣካል ነስግሮ እዩ። ሳልሳይ ኣካል መን እዩ ተራኢልና ሲ ኣነ እንተ ነዛ ፋሚሊ ናተይ ፋሚሊ ባዕለይ ስራሕ ወፊረ ባል ዘምፃ ኣሎ ኮይነ፣ እቲ ዝብላዕ ዝስተ ዘምፃ ኣሎ ኮይነ፣ ኣባይ ምርኩስ ትደላ ማለት እዩ። ከም ገዛ እያ። ኢቨን ዋላ ምስ ሰብኣይን ሰበይትን ዋላ እንተኮይኖም ደገ ከይዶም ዝሰርሑ ተኮይኖም ክልቲኦም ይሰርሑ ኣለዉ፣ ኣብ ክልቲኦም ተመርኪሶም ክኸዱ ኣለዎም ማለት እዩ። ወይ ድማ ሰብኣይ ጥራይ እንተ ኮይኑ እቲ ሰብኣይ ሙሉእ ሙሉእ ናይቲ ገዛ ሓላፍነት ተሰኪሙ ብዛዕባ ፋይናንስ ደረጃ ይኸይድ ኣሎ ማለት እዩ። ሶ ኣብዚ ዓዲ እዚ ሰብኣይ እንተ ካብ ስራሕ ደው ኢሉ ዝኾነ ምክንያት ስራሕ ክኸይድ ተዳ ደይክኢሉ ብሕማም ምክንያት ድዩ ወይ ድማ ብካልእ ካልእ ነገራት ድዩ፣ እቲ ናብቲ ገዛና ዝመፅእ ኣታዊታትና ክመፅእ ከሎ ኣይክእልን። ክመፅእ እንተዘይክኢሉ እዚ እቲ ኣብቲ ገዛ ዘሎ ወፃኢታት ከ ገዛ ክራይና፣ ምግብና፣ ካልእ ማልና ቢላትና ከ ደው ብል ዶ? ኣይብልን። ካብ ኣምፂና ነዚ ነገር እዚ ሕጂ ክንከፍሎ ጥራ ኣታዊ ዘይብልና። ሕጂ እቲ ውሕስነት ዝበሃል ነዚ ነቲ ኢንካምና ከመይ ጌርና ውሕስነት ንገብረሉ ማለት እዩ። ሕጂ ኣትሊስት ማንም ሰብ ኣብዚ ዓዲ ዘሎ ውሑድ ናይ 10 ዓመት ኢንካሙ ፕሮቴክት ክገብር ከም ዘለዎ እዩ መንግስቲ ካናዳ ዝመኽረና ማለት እዩ። ሕጂ ኣትሊስት ኩሉ ሰብ ከምዚ ክገብር ክኽእል ኣሎ። ኢንከይ ዝኾነ ነገር ተዘኣጋጢሙ ሽዑ ብዛዕባ ፋይናንስ ዝኾነ ፀገም የብልና ማለት እዩ። በቲ ፕሮቴክት ጌርናሉ ፅናሕና እሳቶም ንዓና ቀጥታ ኣቲናዮ ፅናሕና ገንዘብ ክህቡና እዮም። ብዛዕባ ገንዘብ ሽግር የብልና ማለት እዩ። ሽዑ ዘሎ ሽግር እንታይ እዩ? ብዛዕባ እቲ ኣጋጢምና ዘሎ ማለት እዩ። ሓሚምና ድና ሃልና ዶክተር ን6 ወርሒ ድዩ ን3 ወርሒ ይዕርፍ መድሃኒትካ ውሰድ ጥራይ ኢልካ ነዚኣተን ነገራት መድሃኒትና እንዳወሰድና ብናይ ፋይናንስ ፀገም ከይተሸገርና ከይሓሰብና ጉዳይና ንገብር ማለት እዩ። ሕጂ ብኣንፃር ንሕሰቦ ከምዚ ከይገበርና እንተ ፀኒሕና እሞ ድማ ከምዚ ዓይነት ሕማም እንተ ኣጋጢምና ኢንካምና ደው ኢሉ ኣሎ። ክልተ ሕማም ኢና ሒዝና ዘለና ማለት እዩ። እቲ ሓደ ጎን ናይ ውሽጢ ሕማም ኣሎ፣ እቲ ሓደ ጎን ከዓ ናይ ፋይናንስ ሕማም ኣሎ። ኣይንቀስን ኢና። የስ፣ ሕጂ እታ ገዛ ናበይ እያ ትከይድ? ናብ ዕዳጋ ትከይድ ወይ ድማ እተን ኣንጠራቕብ ከምዚ እክብ ዝቐነ ዝነበርካየን ትበልዐን። ብሓንሳብ ክተጥፈአን ወይ ድማ ናብ ልመና። ናብ ልመና። ኣብ ቀዳማይ ዓለም እንዳተቐመጥካ እንከለኻ ጎፋውንድሚ እንተ ትኣቱ ኮይንካ እሞ ድማ ብሰንኪ እዚኦም ሓበሬታ እዚኣቶም ዘይምስማዕካ ወይ ድማ ዘይምፍላጥካ እንተ ደኣ ኮይኑ ናብ ጎፋንድሚ ትኣቱ ዘለካ ሲ እንታይ ዓይነት ኢኻ ሰብ እሞ ክትበሃል ሕጂ። ሕጂ ናብ ለመና ክኣቱ ዝኽእል ሰብ ወይ ድማ ናብ ለመና ክኣቱ ደስ ዝብሎ ሰብ የለን። የለን። ማንም ሰብ የለን። ሕጂ ነዚኣቶም ከመይ ጌርና ኢና ክንከላኸሎም ንኽእል? በዚ ፕሮቴክሽን ብምግባር ንሕና ናትናን ናይ ፋሚልናን ውሕስነት ወይ ድማ ናይ ፋሚልና ፋይናንሳዊ ጉዳይ ብከምዚ ጌርና ክንሕዞ ንኽእል ኢና ማለት እዩ። ሕጂ ፕሮቴክሽን ብሕፅር ዝበለት ከምዚ ትመስል ማለት እዩ። እሳ ምስ ገበርና ብድሕሪኡ ናበይ ክንከይድ ኢና? ናብ ኢንቨስትመንት ማለት እዩ። ኦልሬዲ ሴቪንግ ከዓ ጌርና ኣለና ሽዑ ንሱ ናብ ኢንቨስትመንት ክንከይድ ኢና ማለት እዩ። ሕጂ ሴቪንግ፣ ብዛዕባ ሴቪንግ ቅድሚ ኢንቨስትመንት ክንዛረብካ ሴቪንግ ከመይ ጌርና ሴቭ ንገብር ብልካ ብዙሕ ሰባት፣ ብዙሕ ሰባት ሴቭ ከመይ ጌርካ ፔይ ዮርሰልፍ ፈርስት ዝበሃል ኣሎ። እቲ ስማርት ወይ ዝበሃል ናይዚ ዓዲ ኣካይዳ ኣብዚ ዓዲ ዘሎ ፔይ ዮርሰልፍ ፈርስት፣ ቀዳማይነት ንነብስኻ ክፈላ። ሕጂ ነብስኻ ክፈላ ክንብሎም ከለና ሰባት ሲ ዋ እንታይ ናተይ እንድያ ኣካውንተይ ዘሎ ይብላ። ካብኡ ንላዕሊ ምኽፋል ንነብሰይ ዳ እንታይ ኣሎ? ያ፣ ሶ ኣብ ኣካውንትኻ ዘሎ ገንዘብ ትኣምኖ ዶ ትኣምኖን ኢኻ? ወይ ድማ ናተይ ኢልካ 100% ትተኣማመነሉ? ኖ። ከመይ፣ ብኸመይ እንታይ ኮንካ ዋንነት ትብላ? ካባይ ክርሕቆ ኣለኒ። ብናተይ መንገዲ ክረዳእካ፣ ገንዘበይሲ ካብ ኣካውንተይ ክርሕቆ ኣለኒ። ኣብ ገለ ኣነ ዘይርእዮ ፅባሕ ንግሆ ግን ንዓይ ዘሐጉሰኒ ማለት እዩ። ሴቪንግ እሱ ንዓይ ከምኡ ይመስል ንዓይ። ኣብ ባንከይ ጥራይ ምቕማጥ ሴቭ ገይረ ማለት ውሕስነት ዘለዎ ኮይኑ ይስምዓኒ። እሱ ሕጂ ከም ዘይሓሰብካዮ ነገራት ወፃኢታት መፀካ እዩ። እያ። ዘይሓሰብካዮ ወፃኢታት ተራ መፂኦምካ ኣማራፂ የብልካን፣ ግድን ክትወፅእ ኢኻ። ክትወፅእ ኢኻ። ሕጂ ፔይ ዮርሰልፍ ፈርስት ክንብል ከለና ሕጂ ቀዳምነት ንነብስኻ ብውሕድ 10% ናይተን ተእትወን ኣታዊታት፣ 2000 ይኾና ዋላ 3000 ይኾና ገለ ይኾና፣ ናተን 10%፣ ናይ 3000 ንኣብነት 10% ክንዛረብ ጥራሕ ኮይና 300 ዶላር እዩ። 300 ዶላር። 300 ዶላር ንነብስኻ ክፈላ። ልክዕ ከምኡ ኢለ ዛረቦም ኣነ ሕጂ ኣብዚ ሰባት እዮም ናተይ ክላይንት ክረኽቦም ከለኹ ሓዋላ ትሕውሉ ዶ ገለ ተልክዮም ያ ኢሉኻ። ሶ ነብሶም ክትሕውላ ዶ ገለ ይብሎም ሕጂ። ወይ ድማ ሓዋላ ዝሓወልካዮ ክምለሰካ ጽበ ድያ? ኖ። ኦልሬዲ ከይዱ እዩ። ከይዱ እዩ፣ ያ። ምምላስ የብሉ። ያ። ሶ ከንቅፈኒ እዩ ወረ። ያ፣ መይስካ ትውስኽ እምበር ኣይምለሰን። ሕጂ ነዚኣ ከምኣ ጌርካ ንነብስኻ እሞ ሓውላ። ብኸም ጌርና ክነረዳእካ። ሶ ብኸምኣ ጌርካ እንተሂብካያስ ንሳተን ተገምጢለን ክመጻኻ እየን ግን ሽዑ። ድሕሪ ዝተወሰነ ዓመታት ተኣኪበን ተኣኪበን ንዓኻ እየን ክመጻኻ ክሰርሓልካ ማለት እዩ። ሕጂ ነዚኣ ነገር እዚኣ ፔይ ዮርሰልፍ ፈርስት ንብላ ማለት ከምዚ ጌርና ሽዑ ድሕሪት ወፃኢታትና ዘሎ በተን ዝተረፋ ገንዘብ ጌርና ንኸይድ ማለት እዩ። ካብኡ ናብቲ ኢንቨስትመንት ንኸይድ ማለት እዩ። ኢንቨስትመንት ከዓ ነፍሲ ወከፍ ሰብ እዚኦም ኣብዚ ዘለና ብሕፅር ዝበለ ብፅብብ ዝበለ ብ TFSA፣ ብ RRSP፣ ብ FHSA ጌርና ክንጥቀም ንኽእል ኢና። ኢንቨስትመንት ሪስክ ኣለዎ ይበሃል እዩ። ኢንቨስት ደይ ምግባር ከ ሪስክ ኣለዎ ዶ የብሉን? ዋላ ሪስክ ደይ ምውሳድ እኮ ሪስክ እኮ እዩ። ሪስክ ደይ ምውሳድ ሪስክ እዩ። ሪስክ ደይ ምውሳድ ከዓ ሪስክ እዩ በቃ። እዚኣ ተራ ዓብየት ነገር እምበርከሲ ኢንቨስትመንት ሪስክ ኣለዎ ክንብል ከለና ኢንቨስት ዘይምግባር ከዓ ሪስክ እዩ፣ ዝዓበየ ሪስክ እዩ። ዋላ እዚ ሕጂ ንዛረበሉ ዘለና እኮ ሪስክ እኮ ኢና፣ ግን ከይንቀፍ ኢልካ ሱቕ ኣይትብልን ኢኻ። ደሊኻ ደለኻ ከምዚ ከነዳሉ ሓሲብና እንድሕር ኮይና ሪስክ እዩ። ነፍሲ ወከፍ ትገብሮ ሲ ሪስክ እዩ። ህይወትና ሙሉእ ሪስክ እዩ። ግደፎ ክሳይ እሞ ንሕና ደቂ ሰባት ብፍላይ ንሕና ሓበሻ እንታይ እስኪ ንህይወትና ከይትጠፍኣና ኣይንፈርሕን ኢና። ገንዘብና ከይጠፍእ ግን ንፈርሕ ኢና። ረዲካ? ህይወትና እታ ህይወትና ኣብ ዝኾነ ሓደጋ ንክኣቱ ወይ ድማ ደሓን ገዛ ተሪእካስ በየን እንዳመፀና ኢና መፂና። ክንመፅእ ከለና ዝኾነ ሓደጋ ከይገጥመና ወይ ድማ ከይንመውት ኣይንብልን ኢና። ትም ኢልና ጥራይ ኢና ካናዳ እንዳተረኣየትና ንካናዳ ንመፅእ ነርና። ነቲ ንሕና ሰሪሕና ዘምፀናዮ ገንዘብ ግን ንፈርሖ። ንስኻ እኮ ኣምፂኻዮ። ንስኻ ተምፂኻዮ ትስራ ገንዘብ ሲ ጥዕና ተሃሊካ ሚስካ ካልኣይ ግዜ ከተምፅኦ ኢኻ። ዋይ ንምንታይ ትፈርሖ? ሕጂ ዝዓበየ ካብ ህይወትና ንላዕሊስ ንገንዘብና ነቐድሞ ኣለና ማለት እዩ። ሕጂ ዝዓበየ ሰብ ኣብዚ ሰብ ጌጋ ርድኢት ዘለዎም ሪስክ ዘይብሉ ነገራት የለን። ኢንቨስት ምግባር ሪስክ እዩ። ኢንቨስት ዘይምግባር ከዓ ዝገደደ ሪስክ እዩ። እቲ ንገብረሉ ኣገባብ ብኸመይ ኣገባብ ንገብሮ ኣለና ምፍላጥ ወሳኒ እዩ። እዚ ንዓንተ ዝነገርኩካ ስም ኢልካ ምእታው ተባሂሉ You have to know ኣበይ ኢንቨስት ትገብር ከም ዘለኻ። ኣበይ ትገብሮ ከም ዘለኻ ትፈልጥ ኣለካ። ኣበይ ትገብር ከም ዘለኻ እንተ ፈሊጥካ ፅቡቅ ጌርካ ትዕወት ኢኻ። እዞም ኩሎም ዕዉታት በዓል ትሪኦም ዶ ኣለኻ በዓል ወረን ባፈት ካበዮም ጀሚሮም? ወዲ 15 ዓመት ከሎ ጀሚሩ። የስ፣ ከም ጀሚሩ ኣብዚ ግዜ እዚ ክንደይ ኣሎ ኣታዊታቱ? ሚልዮናት እዩ። ክስዩ ቀዳማይ ዘሎ ናይ ስቶክ ማለት እዩ። ሶ እዚኦም ሰባት እዚኣቶም ግን ሽዑ ብምጅማሮም ኣብዚ ግዜ እዚ ደፊሮም ብምእታዎም ሽዑ ሕጂ ምህርቲ ይሓፍሱ ኣለዉ ማለት እዩ። ሶ ናትና ምህርቲ ከ መዓስ ይሓፈስ? After long term. መዓስ ዘሪኻ? ዘሪኻ ዲኻ? ዘርኢ ኣለካ። ዘርኢ ኣለካ ትሓፍስ ኢንካ ማለት እዩ። ሕጂ እንተ ዘሪእና ከዓ ኣብቲ ድሓራይ ግዜ ንሓፍዝ ንኽእል ኢና ማለት እዩ። ናይ ፋይናንስ ኢንዳስትሪስ ኣይውዳእን እዩ ገሊፅካ። That's why እኮ እቲ ብጣዕሚ ደስ ዝብለኒ ነገራት ናይቲ ሕጂ ብዛዕባኡ ክዛረብ ከለኹ ወይ ድማ ብዛዕባኡ ክሰርሕ ከለኹ ደስ ዝብለኒ ነገር ቀዳማይ ነገር ምስ ኩሉ ሰብ ኢኻ ትራኸብ። ሓንቲ ሞያ ሒዝካ ምስ ሓንቲ ሞያ ጥራይ ኮንካ ትራኸብ፣ ምስ ኩሉ ሰብ ኢኻ ትራኸብ። ሕጂ ቆልዓ ኢልካ፣ ዓቢ ኢልካ፣ መንእሰይ ኢልካ፣ ኣረግቶት ኢልካ ምስ ኩሉ እዩ ዘራኽበካ። በርከሲ ኩሉ ሰብ ንገንዘብ እዩ ዝነብር፣ ንገንዘብ እዩ ዝሰርሕ ዘሎ ምሽ። ገንዘብ እናሰራሕካ ከለካ ብዛዕባ እቲ ገንዘብ ኢኻ ንዛረብ ዘለና ሕጂ። ሕጂ ምስ ኩሉ ሰብ ትራኸብ፣ ካልኣይ ነገር ከዓ ብዙሕ ዓይነት ኦፖርቹኒቲታት እዩ ዘለዎ፣ ዝተፈላለዩ ማለት እዩ። ሕጂ ነዚኦም ምፍላጥ ካብዚኦም ብዙሕ ክትረብሕ ትኽእል ኢኻ ማለት እዩ። ሕጂ ኣትሊስት ወላ እቲ ሰብ ሲ እዚ ዝሰምዓና ሰብ ወላ ከምዚ ናትካ ተማሂሩ ላይሰንስ ሒዙ ንሰብ ክሕግዝ ወላ ኣይኽኣል፣ ግን ንነብሱ ክኸውን ኣለዎ ዶ ትብል? Absolutely፣ ቀዳማይ ነብስኻ እዩ። ኣነ ነብሰይ ከየመሓደርኩ ነብሰይ ከይቀየርኩ ንዓኻ ክቅይረካ ኣይክእልን እዩ። ቀዳማይ ክጥቀሞ ዘለኒ ነብሰይ ማለት እዩ። ሕጂ ኣባይ ኢቨን ክኣምኑ ከ ኣለኒ፣ ኣባይ ከም ዝሰርሐ ምስ ኣመንኩ ኣባኻ ሽዑ መፅአ ክሰርሕ ዝኽእለኒ። ከም ትግብር መሓሸ ትብለኒ። ዶክተር ሲ ዶክተር ንኸዶ ምሾ፣ ዶክተር ሕጂ ከምዚ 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 ኮይነ ኣለኹ ኢልካዮ እንታይ ይበካ? መድሃኒታት ናኻ መራሚሩ ድዩ ገለ ገይሩ ድዩ መድሃኒታት ይበካ ምሾ። ሕጂ መድሃኒት ክበካ እንከሎ እቲ መድሃኒት ከም ዝሕዊ ኣሚኑ ድዩ ዝህበካስ ወይሲ ከም ዝሕዊ እምበር። ከም ዝሕዊ ኣሚኑ ዝህበካ፣ ፈቲንዎ ድዩ ዋላ ባህጊርዎ ድዩ ኣሚኑሉ እዩ ዝህበካ ንዓኻ። ሽዑ ልክዕ ከምኡ ኢሉ ኣሚኑ ዝህበካ ከለኻ ንስኻ ምስ ወሰድካ ኢኻ ሪዛልት ትርእየሉ ማለት እዩ። ልክዕ ኣብዚ ኸ ከምኡ እዩ። ኣነ ፈቲነ ንባዕለይ ምስ ረኣኽዎ ምስ ጠቐመኒ ንኩሉ ሰብ እዚ ክጠቅም ከም ዝኽእል ኢለ ካብ ሰብ ክሕግዝ ኣለኒ ኢልካ። ሰብ ክሕግዝ ኣለኒ ካ ትብል ማለት እዩ። እዚ ፕሮቴክሽን ዝበልክዮ ሲ መብዛሕትኡ ሰብ ክፈልጦ ዶ ብዛ ዓዲ? እያ ሕጂ ምስቲ ማፃና ቁርብተይ ክሳይ ይገብር እዩ እምበር ከሳብቲ ዝፀናሕናዮ ንሕና ዓድና ብዙሕ ኣሎ እዩ፣ ኣብ ዓድና እውን ኣሎ እዩ ምህላው፣ ግን ውሑድ ሰብ እዩ ዝፈልጦ። ካልኣይ ነገር ናይ ዓድና ንመነባብሮ ምችእ ዝበለ ስለ ዝኾነ ከምዚ ንመፃኢኻ ገለ። ንምትሕግጋዝ ምትሕግጋዝ ብጎረቤትካ ዲኻ፣ ብወዲ ዓድኻ ዲኻ፣ ዋላ ብገዛውትኻ ዲኻ፣ ብከምዚታት እናተሓጋገዝካ ክትኸይድ። ሕጂ ብሰን ከምዚ ክኸውን ዝኽእል ኣብኡ ብዙሕ ስለ ዘየለ ኣብዚ ግን መን ጎረቤትካ ይሕግዘካ ትኽእል። እዚ ፕሮቴክሽን ሲ ኣብ ዓድና ብዙሕ ኣይፍለጥ ነይሩ ኢልካ፣ ምክንያቱ እቲ ምትሕግጋዝ ስለ ዝኾነ። ንኣብነት ዝኾነ ፀገም ኣጋጢሙካ ጎረባብትኻ ደቂ ዓድኻ ገለ ይሕግዙኻ እዮም። ኣብዚ ዓዲ ግን ዝሕግዘካ ሰብ የለን። ከም ንሪኦ ድማ ኢቭን ኣብ ካናዳ ይኹን ኣብ ካልእ ኤሮፓ፣ ብዘይ ካናዳ ስለ ዝኾነ፣ ግን ኣብ ካናዳ ነዊሕ ዓመት ሰሪሑ ዳርጋ ዕድሚ ሙሉእ ግን ወላ ዝኾነ ነገር ኣጋጢሙ ኣብ ህይወቱስ ወይ ንስድርኡ ኣጋጢምዎም ድዩ ካቨር ክገብር ዘይክእል። ንኣብነት ስጋብ 40,000 50,000 ገለ ኣይንኽእልን ኢና ኣብቲ ደጋጥመና ማለት ነዊሕ ዓመት ሰሪሕና ወለና። ሕጂ ፕሮቴክሽን ሰብ ንባዕሉስ ክንድኡ ክሕግዘካ ኣይክእልን እዩ ምሾ። ፕሮቴክሽን ግን ካብዚ ምሕጋዝ ኣካውንት ከፊትካ ጎፋንድሚ ገለ ዝበሃል ኣገዳሲ ዶ ትብሎ ናትና ሕብረተሰብ ክሕግዘና ብፍላይ ኣብዚ ካናዳ? እዚኣ ሕቶ እዚኣ ብጣዕሚ ወሳኒት ሕቶ እያ ክገርመካ። እዚ ነፍሲ ወከፍ ሰብ ብፍላይ በቲ ናትና ሕብረተሰብ ክንዛረብ እንተ ኮይንና ግድን እዚ ፕሮቴክሽን እዚ ክህልዎ ክኽእል ኣለዎ። ብምንታይ ክህልዎ ዝብለካ ኣሎ? ከም ዝበልኩኻ ብዙሕ ኣፍልጦ የብልና። እታ ኣፍልጦና ሕጂ በቲ ዝመፀናዮ ስለ ዝድረት ኣብኡ ኣማፃና እውን ሓንቲ ከምታ ዘድልየ ይኮነ። ከም ዝበልካዮ ብጎረባብትኻ ዲኻ፣ ብቤተሰብካ ዲኻ፣ ብደቂ እቲኦም ኣብቲ ከባቢኻ ዘሎ ሰባት ብዙሕ ሓገዝ ይግበረልካ እዩ ዓዲ ማለት እዩ። ሕጂ ብሓፈሻ እውን እቲ ናብራ ዘሎ ማሕበራዊ ናብራ ስለ ዝኾነ ማለት እዩ። ኣብዚ ግን ማሕበራዊ ናብራ ኣይኮነን። ትሪኦ ኣለኻ ምስ ኣሕዋትካ ከማንሲ ኣብ ክንደይ ግዜ ትራኸብ ትርኢ ኣለኻ። ሓደ ሰብ እንተ ደኣ ኢቭን ብነብስኻ ቆፀሮ ድሓረ ንስኻ ሲ በዛ ዘላትካ ኣታዊ በዛ ዘላትካ ኢንካም ሲ ነብስኻ እንዳነበርካ ትኸይድ ኣለኻ። ውሕድ ከዓ ሴፍ ትገብር ትህሉ ኢኻ። እዘን ትገብረን ዘለኻ በዘን ናትካ ኢንካም ሲ ካልእ ቤተሰብ ክትኣሊ ትኽእሎ ብዛ ዓዲ፣ ካልእ ፋሚሊ? It's hard. ዋላ እንዳደለኻዮ ሲ ዘይደሊ ይኮን ሰብ፣ ዋላ እንዳደለየ ግን ነዚ ነገር ክገብር ኣይትኽእል። ሰብ እንታይ ኢኻ ትከላኸሉ ዘለካ ነዚ? ኣትሊስት 100 ዶላር ድያ፣ 50 ዶላር ድያ፣ ዋላ 30 ዶላር ድያ፣ እዚኣ ግን ክትከብዶ ትኽእል ኣላ ኢልካ ትሓስብ ዶ? ሰብ ዝሰርሕ እንተ ሃልዩ ገንዘብ እንተ ሰርሓልካስ በዚአን ገንዘብ እዚአን ጌርካ ግን ብውሕድ ብ30 ብ40 ዶላር ዋላ ይኹን በዚአን ጌርካ ሲ ቅርሺ ን30 ሳንቲም፣ ቅርሺ 50 ሳንቲም ንመዓልቲ ማለት እዩ። በዚ ጌርካ ግን ክሳብ ናይ 500,000 ዝኣክል ወይ ድማ ካብኡ ንላዕሊ ወይ ድማ ካብኡ ንታሕቲ በቲ መጠን ዘድልየካ ንዓኻ ፕሮቴክት ክትገብር ትኽእል ኢኻ። ሽዑ ዝኾነ ነገር ኣብ ዘጋጥመሉ ግዜ ሽዑ እዚ ዝኣክል ገንዘብ ኣብ ኣካውንትካ ክኣትወልካ እዩ ማለት እዩ። ዝኾነ ነገር ምስ ኣጋጠመካ። የስ፣ እዚ ዝኣክል ገንዘብ እንተ ኣትልካ እዛ ፋሚሊ እንታይ ትኾን ኣላ? ትመሓር ኣላ ካብቲ ንዓኻ። ብጣዕሚ ፋይናንሳዊ ጉዳይ እዩ። ፋይናንሳዊ ጉዳይ እዩ። እዛ ፋሚሊ ኣብ ዕዳ ከይትኣቱ፣ ኣብ ለመና ከይትኣቱ፣ ኣብ ዘይተደለየ ግዳም ሓደር፣ እዚ ሆምለስ ወዲ ሆምለስ ዝኾን ዘሎ ሰባት ንኸይትኣቱ፣ በዚ ገንዘብ እዚ ገይራ ድሒና ኣላ ማለት እዩ። ሕጂ ማንም ሰብ ክገብሮ ዘለዎ እዩ። ማንም ሰብ ይውሓድ ይብዛሕ ብዘየገድስ ጥራይ ምግባር እዩ ዘድሊ። ኢቨን ገለገለ ሰባት ሲ 30 ዓመት፣ 20 ዓመት፣ ዓሰርተ ገለ መለ ዓመት ኣብዛ ዓዲ ዝሰርሑ ጸኒሖም ድሕሪ ጎፋንድሚ ክሓቱ ትሪኦም ኢኻ። ሕጂ በቲ ሓደ ወገን የሕዝነካ እዩ፣ እቲ ኣብ ከምኡ ዘውድቖም ኣጋጣሚ ማለት እዩ። ማለት እንታይ የጋጥመና? ሳእኒ ውሑድ ገንዘብ ክትከፍል ጸኒሕኻ። ሕጂ እቲ ሓደጋ ዘጋጥሞም ማለት እቲ ዘጋጥሞም ነገራት ንኹላትና ጽባሕ እንታይ የጋጥመና ኣይንፈልጥን። ኣይንፈልጥን። ግን ጽባሕ እንታይ የጋጥመና ናይ ፋይናንስ ግን ክንፈልጥ ንኽእል ኢና ኣብዚ ግዜ እዚ ኮይና። ኣደጋ ጽባሕ ናይ ኣምላኽ ጉዳይ እዩ፣ እንታይ ከም ዘጋጥመና ኣይንፈልጥና። ጽባሕ ናይ ፋይናንስ እንታይ ከጋጥመና ከም ዝኽእል ግን ናትካ ሓላፍነት እዩ፣ ክትፈልጦ ኢኻ ትኽእል ኢኻ። ስለዚ ሎማዓንቲ እንተ ደኣ ጌርካ ጽባሕ ክትሰግሮ ኢኻ ማለት እዩ። ያ፣ ሳውንድ ላይክ እንታይ ይብሉ ሰባት፣ ፕሮቴክሽን ማለት ከምዚ ኢንሹራንስ ማለት እዩ። ኢንሹራንስ፣ ላይፍ ኢንሹራንስ ግላ ክትብል ከለኻ ሰብሲ እንታይ ማለት ላይፍ ኢንሹራንስ? ላይፍ ኢንሹራንስ ማለት ሲ ላይክ ሳምቲንግ ሃፐን ድሕሪ ኮንካስ ነስድራኻ ገለ ኣምላኽ የለን እንዲ ገለ ይብለካ ሰብ። ምስ ኣምላኽ ይተሓያዞ። ንምንታይ ግን ከምኡ ኣጋጢሙ ከፈልዱ? ያ፣ ይብሉ እዮም። የጋጥመካ እዩ ሓንሳብ ሓንሳብ። ሕጂ እቲ ፈላሊኻ ዘይምፍላጥ እዩ። ኣምላኽ የለን ድዩ ክብለካ እንተ ደኣ ኮይኑ ሓደ ሰብሲ፣ የስ ኣምላኽ ኣሎ እምበር። ሶ ኣምላኽ ፈልጥ ጽባሕ። እንታይ ኮንካ ደኣ ኣምላኽ ፈልጥ ጽባሕ ኢልካ ስራሕ ተሰውፍራ ኣለኻ ሎማዓንቲ። ኣምላኽ ፈልጥ ጽባሕ ኢልካ ኮፍ ደይ ዝብል። እንታይ ተወፍራ ኣለኻ? ገንዘብ ከመጽእ እንታይ ደኣ ቢል ክኸፍል። ጽባሕ ወይ ድማ እንተ ደይ ሰሪሕካ እንታይ ክትመጸካ ከም ትኽእል ትፈልጥ ስለ ዝኾንካ ማለት እዩ። ሶ ኣምላኽና እኮ ነይናይ እዩ ኣምላኽ ዝፈልጠልና፣ ነይናይ ኣምላኽ ከ ዘይፈልጠልናስ ክንፈልጦ ኣለና። ወይ ድማ ንልምኖ እውን ክንፈልጥ ኣለና እኮ ንኣምላኽ እኮ። ረዲካ? ይበሃል። ኣምላኽ ፈልጥ ኢልና ካብ ስራሕ ኣይቦኸርናን። እወ። ሶ ኣምላኽ እንተ ደኣ ትኣምን ኮንካ ንምንታይ ኣብ ኩሉ ዘይትኣምኖ? ንምንታይ በቲ ሓደ ወገን ትኣምኖ፣ በቲ ሓደ ወገን ክትገድፎ? ዝኾነ ነገር ከይከውን ጽባሕ ኢልካ ኣምላኽ ፈልጥ ኢልካ ትሓስብ ኣለኻ። ሶ ገንዘብ ከይስእን ወይ ድማ ከይጠሚ ኢልካ ተወፍር ኣለኻ። ኣምላኽ እኮ ንኩሉ ነገር ኣዳልየልና ኣሎ፣ እንተ ደኣ ብናይ ኣምላኽ ክንዛረብ ኮይና ማለት እዩ። ግን እሱ ይኮነ እቲ ዘረባ። ንሕና ነቲ ሎማዓንቲ ተወፍሮ ዘለኻ ንዕኡ ኢኻ ፕሮቴክት ክግበሮ ንብል ዘለና። እቲ ሎማዓንቲ ተወፍሮ ዘለኻ ኮንቱ ከይከውን ጻዕርኻ። የስ። ጻዕርኻ ኮንቱ ከይከውን፣ ካልእ ነገር ከዓ እቲኦም እስኻ ሓላፍነት ወሲድካሎም ዘለኻ ስድራ ፋሚሊ፣ እዞም ሰባት እዚኣቶም ኣብ ሕማቕ ነገራት ከይወድቁ ወይ ድማ ኣብ ሕማቕ ነገራት ከይትወድቕ እስኻ ንባዕልኻ ንምባል እዩ። ያው ገንዘብ እንታይ ድዩ? ዋላ እንታይ ስራሕ ኣለዎ ገንዘብ? መሳርሒ እዩ፣ ምሽ? መሳርሒ እዩ ገንዘብ። ሶ በቃ መሳርሒ እዩ። ንሕና ኣብ ስራሕና ሃሉ ኣይንሃሉ ብዘየገድስ መሳርሒ ክኾነልና ኢልና ኢና ንገብሮ ዘለና ማለት እዩ። ሕጂ ነዚ ከዓ ጽባሕ ንሕና እንታይ ኣታዊታት ከም ዘለና ስለ ንፈልጥ ሎሚ ተዳሊና ግን ክንከይድ ክንክእል ኣለና ማለት እዩ። ሶ ንኸምዚ ጥራይ እቲ ፕሮቴክሽን ክጠቅም፣ ብኸምዚ ገይረ እየ ክረድኦም ዝኽእል እታ ፕሮቴክሽን። I don't know፣ ከመይ ክትረድኣ ኮይና? ያ፣ ርዱእ እዩ፣ ርዱእ እዩ። ፋይናሊ ግን መደምደምታ ክንገብረላ እዛ ናይ ፋይናንስ ኢንዳስትሪ፣ ሓደሽቲ ናብዛ ዓዲ ምስ መጹ ክፈልጥዎ ትብሎ ኣብ ናይ ፋይናንስ ኣብዛ ዓዲ ካብ ባንክ ጀሚሩ እንታይ እንታይ ክፈልጥዎ ኣለዎም? ያ፣ ፈለማ ሓደሽቲ ምጽእ ኢሎም ኣብዛ ዓዲ ክፈልጥዎ ዘለዎም ነገራት እንታይ እዩ? ብዛዕባ ገለገለ ሰባት ትርኢ ኢኻ ትኺዶም፣ ንኣብነት እዚ ናይ ልቃሓት ዝኣትዉ ሰባት ፋይናንስ። ያ፣ ናይ ፋይናንስ ልቃሓት ዝኣትዉ ኣለዉ። ሕጂ ከምኡ ምእታው ጽቡቕ እዩ፣ ዋላ ሓንቲ ጸገም የብሉን። ግን ዝተፈላለዩ ኢና ንሕና ኣድቫይስ ክንህበሉ እንከለና ጽቡቕ ዕዳ ሕማቕ ዕዳ ኣሎ ኢልና ኢና ንሓስቦ። ሕጂ ነዚኣቶም ኣጸቢቕካ ምፍላጥ ኣድላዪ እዩ። ኣብ ፈለማ ግዜ በዚኦም ዝተሰናበደ ሰብ ብድሕሪ ህይወቱ ምሉእ ብልሽው ኮይኑ ክነብር ይኽእል እዩ። ይመዛበል እዩ። የስ፣ ተመዛቢሉ ከም ዝጸንሕ፣ ዋላ ስንባደ ኣትዎ። ሓንሳብ ናይ ፋይናንስ ናይ መኪና ዝኣትዎ ሰባት ኣለዉ እዮም፣ ፈለማ ምጽእ ምስ በሉ። ሕጂ ምጽእ ምስ በሉ ከም ኣትዉ፣ ድማ እቲ ዝኣተውዎ ከዓ ብዙሕ ክፍሊ ዘለዎ ወይ ድማ እቲ ዓይነት መኪና ትገዝአን ዘለኻ ብጣዕሚ ሃይ ዝኾነ ይኾና። ካብኡ ምስቲ ናብራ ትነብሮ ዘለኻን ምስቲ ብኡ ዘለውካ ወጻኢታትካን ዘይመዛዘነልካ ኸውን ማለት እዩ። ሕጂ ዋይ ንምንታይ ብውሕድ ዝበለ ነገራት ክትጅምር ዘይትኽእል? ኣሎ እዩ ኦፕሽን። ብጣዕሚ ወሳኒ። ካልኣይ ነገር ከዓ ናይቶም ትረኽብዎም ሰባት ከዓ ብጣዕሚ እዮም ወሰንቲ። ናይ ብሓቂ። ከም ፈለማ ትረኽብዎም ሰባት ብጣዕሚ ወሰንቲ። ሕጂ ትም ኢልና ኣይኮንናን ካብ ዝኾነ ሰብ ምኽሪ ክንወስድ ዘለና። ናትና ባይ ዘ ወይ ከምኡ ኢና ንገብር። ጎረቤተይ እንተ ደኣ ሃልዩ ወይ ድማ ዓርከይ እንተ ደኣ ሃልዩ፣ እዚ ዓርከይ እዚ እንታይ ይሰርሕ፣ እንታይ ኣፍልጦ ኣለዎ ዝበሃል ነገር ኣይነፍልጥና። ጥራይ እታ ዘላትና ንዕኡ ንህቦ፣ ንሱ ሽዑ ወይ ዋ ኣይከውን ይብለካ ወይ ድማ ዋ ይኸውን ይብለካ፣ ሽዑ በታ ናቱ ሓሳባት ንኸይድ ማለት እዩ። ሕጂ ዝበዛሕና ብከምዚ ዓይነት መንገዲ ንጋገ ኢና ማለት እዩ። ሕጂ ነቲ ትኽክለኛ ኣነ ንስኻ ብዛዕባ ናይ ካምፕ ስራሕ እንተ ደኣ ትፈልጥ ኮይንካ ሲ፣ መፅአ ብዛዕባ ናይ ካምፕ ስራሕ ክሓተካ ዘለኒ። ብዛዕባ ዩቲበር እንተ ኮይንካ፣ ብዛዕባ ናይ ዩቲብ ካብ መፅአ ሓተካ ማለት እዩ። ካልእ ተወሳኺ ስራሕ እንተ ሃሊካ ልክዕ ከም ዝተወሳኺ ማለት እዩ። ፋይናንስ ትፈልጥ እንተ ኮይንካ መፂኻ ብዛዕባ ናይ ፋይናንስ ከዓ እንታይ እንታይ ይገብር ኣሎ ክሓተካ ክእል ማለት እዩ። So እስኻ እንተ ደኣ ወይ ድማ ድሓን ምስ ኖርማል ካልእ ዓይነት ስራሕ ዝሰርሑ ሰባት ኣለዉ። ሕጂ ኣብ ፅሬት ዝሰርሕ ሰብ እንተ ደኣ ኮይኑ፣ ነዚ ኣብ ፅሬት ዝሰርሕ ዘሎ ሰብ ነዚ መፂና እንተ ደኣ ብዛዕባ ናይ ፋይናንስ ሓቲትናዮ ሲ እንታይ ኢሉ ክምልሰልና ዝኽእል? እተን ዝፈልጠን ውሑዳት እየን። ዝፈልጦ ክህሉ ይኽእል እዩ፣ ግን ዝፈልጦ ውሱን እዩ። ምስቲ ናይቲኦም ከምቲኦም ፕሮፌሽናላት ዘለዉ ሰባት ኮይኑ ኣይኮነን። ዘማኽረካ ወይ ድማ ክህበካ ዝኽእል ሓሳባት ከምኦም ክህበካ ኣይክእልን እዩ። ሕጂ ኣብ ከምዚ ንጋገ ኢና። እንታይ ኢልካ ሓደ ናይ ስራሕ ከምፃልካ ሓደ ማለት ድራብሊኮ እዩ እቲ ሰብ። ሕጂ ድራብሊኮ ዝሰርሕ ሰብ ኣብዚ ዓዲ መፂኡ ሓደ ሰብ እዩ ዘለና። ኣብዚ ዓዲ ምስ መፀ ፈለማ ምፅእ ምስ በለ ናብ ናይ ፅሬት ስራሕ ኣትዩ። ኣብ ናይ ፅሬት ስራሕ ምስ ኣተወ ካብዛ ናይ ፅሬት ስራሕ ምውፃእ ስኢኑ ሽዑ። ንዓ ገዲፍ ናብታ ሞያ ክኸይድ ተሎ ምኻድ ስኢኑ ማለት እዩ። እሺ እንታይ እንዳበለ የመኽነ ሽዑ ክሰይ እኮ ኣብዛ ስራሕ እዚኣ ኣትዩኒ እኮ፣ እሱ ኣብዚኣ ተዘየእተወኒ ነይሩ እኮ፣ ኣነ እኮ ኣብታ ሞያ ክሰርሕ ምሃለኹ ነይረ። ክሳብ ሕጂ ዝሰርሕ ምሃለኹ ነይረ እኮ። ከምዚ ክገብር ምሃለኹ እኮ እንዳበለ ንዑ መይሱ ክሓሚ ይነብር። ሕጂ ርአ፣ እዚ ፈለማ ዝገበረሉ እሱ ሓጊዝዎ እዩ። ብዝኾነ ይኹን ሓደ ዕድል ከፊትሉ እዩ። ብድሕሪኡ ግን ዕድል ምስ ተኸፈተሉ እሱ ከዓ በዓል ፈታትሹ ነቲ ዘድልዮ ነገራት ክገብር ይኽእል ማለት እዩ። ትኽክል። ነይሩ እዩ፣ ግን ነቲ እንዳሓመየ ይነብር ማለት እዩ። ኣብዚ ከዓ ልክዕ ከምኡ ማለት እዩ። ሓደ ሰብ መፂኡ ኢልካ ኣማኺርካዮ፣ እሞ ድማ ኣብቲ ሞያ እሱ ዘየለ ሰብ እንተ ደኣ ኮይኑ ሓቲትካዮ፣ እዚ ናትና ሰብ ከዓ ፅቡቕ ነገሩ ከዓ ኣይፈልጥን ኣይብልኒ። ናይ ብሓቂ። ከምዚኣ ኢሎማ፣ ከምዚኣ ኢሎማ እዩ ዝነገር። ከምዚኣ ኢሎማ ዘይልካስ፣ ከምዚኣ ኢሎማ እንዳልካ ሓሳባት ትኸሻ። ሕጂ ናይ ብሓቂ። ኣይተቐርቦን ኢና ናብቲ ካልእ ማለት እዩ። ብከምዚ ብጣዕሚ ጌጋ ፍፁም እዩ። So ክላስ ኣለና፣ ትምህርቲ ኣለና ንህቦ፣ ፍሪ ትምህርቲ። So ናይ ሓባር እዩ። ኩሉ ሰብ ኣብ ካናዳ ዘሎ፣ ኣሜሪካ ዘሎ ሰብ ኩሉ ዝኣትዎ እዩ። ፕላስ ከዓ ፐርሰናሊ ከዓ ከምዚ እናበልና ከዓ ምስቲኦም ናትና ክላየንት ከዓ ከምዚ እናበልና ኢና ንራኸብ። ዝኾነ ሰብ ሕጂ ሴቭ ይግበር ኢልካ እሞ ኣብ ባንክ ሴቭ ክገብር ይኽእል ድዩ? ወይ ገለ መብርሂ ናይዘን TFSA RRSP ዝበልከየን? ከይ መግለፂ ብዙሕ ዘይኮነ ጫጫፈን። ያ፣ ሕጂ እቲ ዝዓበየ ነገር ንሕና ክንረብሓሉ ንኽእል ቀዳማይ ብዙሕ ገንዘብ ይሃልዎ ሰብ፣ ውሑድ ገንዘብ ይሃልዎ ብዘየገድስ ክጥቀመላ ዝኽእል TFSA ኣላትና። TFSA ክንብል ከለና ታክስ ፍሪ ሴቪንግ ኣካውንት እዩ። እዚ ኣካውንት እዚ ንነፍሲ ወከፍ ኣብዚ ዓዲ ዘሎ ሰብ ልዕሊ 18 ዓመት ዝመልአ ይፍቀዶ እዩ። እዚ ክኸፍቶ እንከሎ ከዓ ክልተ ኣገባብ ገይሩ ክኸፍቶ ይኽእል እዩ። ጃስት ብመንገዲ ሴቪንግ ክትገብሮ ትኽእል ኢኻ፣ ብመንገዲ ኢንቨስትመንት ዘለዎም ክላይ ክትገብሮ ትኽእል ኢኻ ማለት እዩ። ሕጂ ንስኻ ብመንገዲ ሴቪንግ ክትገብሮ ከለኻ ትረብሓሉ ረብሓ ውሑድ እዩ። ጃስት ሴቭ ከም ዝገበርካ እዩ ማለት፣ ኣብ ሴቪንግ ኣካውንትካ ከም ዘሎ ዓይነት ገንዘብ እዩ ክሓስብ። ብመንገዲ ኢንቨስት እንተ ደኣ ጌርካዮ ከዓ እቲ ኢንቨስት ዝገበርካዮ ገንዘብካ እንዳወለደልካ፣ እንዳወለደልካ፣ እንዳዓበየልካ ይመፅእ ማለት እዩ። ሕጂ ብከምዚ ረብሓ ጌርና ክነውፅኦ እንከለና ካብኡ ታክስ ነፃ እዩ። ብዘይ ታክስ ኢና ኣውፂና ንጥቀመሉ። ክነእትዎ እንከለና ናብኡ ካብቲ ኣብ ኣካውንትና ዘሎ ገንዘብ እዩ ዝኣቱ። So ኣብ ኣካውንትና ዘሎ ገንዘብ ከዓ ኦልሬዲ ታክስ ተሃሪሙ ስለ ዝኾነ ካብኡ ክነውፅኦ ከለና እዩ ናትና መክሰብ። ብሮዝ ገይሮም። ገለ ዓይነት። RRSP ክንብል እንከለና RRSP ዝምልከቶም ሰባት ኣለዉ፣ ዘይምልከቶም ሰባት ከ ኣለዉ። ሕጂ እንታይ ምስ ናትና ኢንካምና ይወሳኒ ማለት እዩ። ሕጂ ናትና ኢንካምና ሃይ እንተ ደኣ ኮይኑ እሞ ድማ ብዙሕ ታክስ ንመንግስቲ እንተ ደኣ ንኸፍል ሃሊና ኮይና መንግስቲ ዘዳለወልና ኣካውንት እዩ። So በዚ ኣካውንት እዚ ጌርኩም ታክስኩም ክተጉድሉ ትኽእሉ ኢኹም እዩ ኮፍ ኣቢሉና ዘሎ። So እዚ RRSP ዝበሃል ኣካውንት፣ ሬጅስተርድ ሪታየርመንት ሴቪንግ ፕላን፣ በዚ ጌርና ኣብዚ ብምእታውና ንሕና ካብ ታክስ ሪፋንድ ይግበረልና፣ ይምለሰልና። ኣብዚ ግዜ እዚ ይምለሰልና። ዳሕራይ ግን ክነውፅኦ እንከለና ግን ታክስ መንግስቲ ይሓተና እዩ። ሕጂ ዝበዝሑ ሰባት እዚ ከምዚ ዘደናግሮም ወይ ድማ ብዙሕ ረብሓ ከም ዘለዎ ዘይርድኦም፣ ላይ ዳሕራይ ክነውፅኦ እንከለና እንተ ደኣ መንግስቲ ታክስ ዝሓተና ኮይኑ ደኣ እሞ እንታይ ትርጉም ኣለካ ሕጂ? ወል ኣብዚ ግዜ እዚ መንእሰይ ኣለኻ፣ ብዙሕ ኢንካም ኣለካ። So ብዙሕ ኢንካም እንተ ደኣ ሃሊካ ብዙሕ ታክስ ከዓ ክትከፍል ኢኻ ንመንግስቲ። ናብዚ ኣካውንት እዚ ብምእታውካ ካብ ታክስ ክምለሰልካ እዩ። እቲ ዘእተኻዮ ናቱ 18% ናይ ኣታዊታትካ ኢኻ ናብኡ ተእቱ። ሽዑ ናቱ ታክስ ክምለሰልካ እዩ። ክተውፅኦ እንከለኻ ኣብቲ ንስኻ ሎው ኢንካም ዝኾንካሉ ግዜ ሽዑ ኣውፅኦ። ሎው ኢንካም እንተ ደኣ ኮይንካ 20,000፣ 30,000 ኣታዊታት ኣብ ዘለወካ ግዜ እንተ ደኣ ካብኡ ኣውፂኻ፣ ካብኡ ተውፅኦ ገንዘብ ምስቲ ናትካ ኢንካም ተደሚሩ እዩ ክመፀካ። So ውሑድ እዩ ክትኸፍሎ። ትኸፍሎ ውሑድ፣ ያ። ውሑድ እዩ። ውሑድ ስለ ዝኾነ ብከምዚ ጌርና ክንረብሓሉ ንኽእል ኢና። እቲ RRSP ዝበሃል ማለት እዩ። FHSA ዝበሃል ኣለና። እዚ FHSA ከዓ ፈርስት ሆም ሴቪንግ ኣካውንት ዝበሃል እዩ። ቀዳማይ ገዛና ንዘይገዛእና ሰባት ኣብዚ ካናዳ ንነብር ዝኸውን ኣካውንት እዩ። ዓመታዊ 8,000 ክነእትወሉ ንኽእል ኢና። ናቱ ላይፍ ታይም 40,000 እዩ፣ 40,000 ማለት እዩ። እዚ ኣካውንት እዚ ግን ንገዛ መዓላ ጥራይ ኢና ክነውዕሎ ንኽእል ማለት እዩ። ዳውን ፔመንት ንኸፈል እዩ። ግን ከዓ ታክስ ፍሪ እዩ፣ ታክስ ነፃ እዩ። ክነእትዎ ከለና ንሕና ናብኡ ታክስ መንግስቲ ይኸፍለና እዩ፣ ይመልሰልና እዩ። ኣውፂና ናብ ገዛና ክንጥቀመሉ ከለና ከዓ ታክስ ኣይኸፍለና እዩ መንግስቲ። እቲ ዝበለፀ ኣካውንት እዩ። ሕጂ በዚኣቶም እንዳተጠቀምና እንተ ደኣ ከይድና እቲ ጎልደን ዝበሃል ኣካውንታት ኣብ ዘለዉ መንግስቲ ካናዳ ዘቕርበልና ማለት እዩ። ካልእ RESP ኣለና። እዚ ናይ ቆልዑ። RESP ከዓ ልክዕ በቲ ዘእተናዮ መንፅር መንግስቲ ወርሓዊ እንዳወሰኸልና ይኸይድ ግራንት። ፕላስ እቲ ኣካውንት ከዓ ክሳብ ንትምህርቲ ዕላማ ተባሂሉ ዝኽፈት እዩ። ደቅና ንትምህርቲ ክኸዱ እንከለዉ ኣብ ግዜ ኮሌጅ ኣብ ዝኸድሉ ግዜ በዚ ገንዘብ እዚ ገይሮም ክመሃሩ ይኽእሉ እዮም ማለት እዩ። ሕጂ ካብ ሕጂ ሒዝና በብ100 ኢልና ዋላ በቢ ካብኡ ንላዕሊ እንዳኣከብና እንተኸይድና እሞ ድማ ኢንቨስት እንተ ደኣ ገይርናዮ ፕላስ እንዳዓበየልና ክኸይድ ይኽእል እዩ ማለት እዩ። ከምዚ ገይርና ክንጥቀም ንኽእል ኢና። ሓንቲ ራብዐይቲ RDSP ዝበሃል ኣለና። RDSP ክንብል ከለና እዚ ናይ ዲስኤቢሊቲ ዘለውና ስንክልና ዘለዎም ቆልዑት፣ ባይ ዘ ወይ ቆልዑት ጥራይ ኣይኮኑን፣ ኢቭን ዓበይቲ ዋላ ይኹኑ ዝኾነ ስንክልና እንተ ደኣ ሃልዮም እሞ ድማ ስንክልና ብመንግስቲ ካናዳ እንተ ደኣ ፍሉጥ ኮይኑ ማለት እዩ። ሕጂ ናብዚ ኣካውንት እዚ ከዓ ከምዚ ዓይነት ኣካውንት ክንከፍት ንኽእል ኢና። ናብዚ መንግስቲ ካናዳ ዝሕግዘና ብዙሕ ገንዘብ ኣሎ፣ ብጣዕሚ ብዙሕ። ሕጂ ብዙሕ ሰባት ክጥቀምሉ ኣይትርእን ኢኻ፣ ግን 100 ዶላር እንተ ደኣ ናብኡ ኣቐሚጥካ ናቱ 300 ፐርሰንት ይውስኸልካ መንግስቲ ካናዳ። 300 ዶላር ይውስኸልካ ማለት እዩ። 100 ኣቐሚጥካ 300 ካብ ወርሓዊ መንግስቲ ይውስኸልካ። ቶታሊ ኣብ ወርሒ 400 ይእከበልካ ኣሎ ማለት እዩ። ከከምዚ እንዳተኣከበ ከይዱ ፕላስ እዚ ከዓ ብኢንቨስትመንት መልክዕ እንተ ደኣ እንዳዓበየልካ ከይዱ ከም ዘለዎ ደቅና ኦቲዝም ዘለዎም ድዮም ካልእ ዓይነት ስንክልና ዘለዎም ድዮም ንኩሎም ዝምልከት እዩ ማለት እዩ። እዚ ከዓ ብከምዚ መልክዕ ከዓ ክንረብሓሉ ንኽእል ኢና ማለት እዩ። እቶም ዝሰርሖም እዚኦም ዓይነት ስራሕቲ እዮም። ፕላስ ኢንሹራንስ ከዓ ኣለና ብድሕሪኡ ማለት እዩ፣ ፕሮቴክሽን ዝበሃል ማለት እዩ። ካልእ ዕዳ ዘለዎም ሰባት ተሃልዮም እውን ዕዳኦም ከመይ ገይሮም ክጓደለሎም ከም ዘለዎም ነዚ ዕዳ ዘጉድላ ካምፓኒታት ኣለዋ፣ ሰብ ምስአን ንራኸቦም ኢና። ኣብዚ ናትና ቲም ኣለዉ ብከምዚ ዝተሰርሓሎም። 50,000 ዝነበሮ ዕዳ ሓደ ሰብ ካብዚ 50,000 ዕድኡ ከባቢ ዳርጋ 70 ፐርሰንት ዝኸውን ናቱ ሓዲጎምሉ ገዲፎምሉ ማለት እዩ። 30 ፐርሰንት ጥራይ ከፊሉ። ከምታት ተሪፉ 30፣ 35 ፐርሰንት ጥራይ ዝኸውን ተሪፉ ነዚአን ጥራይ ክፈለን ተባሃለ ሰብ ፈልጥ እዩ። ሕጂ ኣነ ሕጂ ውሸዝ ተራ ሓሲብካስ ዳርጋ ከባቢ 30ን ገለን ሽሕ እዩ ዝኸውን ዘሎ ነፃ ዝበሃል ዘሎ ማለት እዩ። ልዕሊ 30,000 ነፃ ተባሂሉ እተን ዝተረፋ ጥራይ ብዘይወለድ ከዓ ንሰን ብዘይወለድ ክፈል ተባሂሉ ከምዚ ዝተገበረሉ ሰብ ኣሎ። ዕዳ ዘለዎም ሰባት ተደኣ ሃልዮም እውን ክረኽቡና ይኽእሉ እዮም። ናምበርካ ክንገድፈሎም። ናምበርና ክንገድፈሎም ኢና። ክንረኽቡና ይኽእሉ እዮም። እቲ ዘሎ ዕዳኦም ከመይ ገይሮም ዕዳኦም ክውልሎ ከም ዘለዎም፣ ከመይ ገይሮም ሶሉሽን ክረኽብሉ ከም ዘለዎም። በርካስ እቲ ሓንጎል ልዕሊ ዝኾነ ነገር እቲ ሓንጎልካ ናይ ሓንጎልካ ዕረፍቲ ክትረክብ ክትክእል ኣለካ ማለት እዩ። ሕጂ ክንድዚ ጾር እንተ ደኣ ዕዳ ተሰኪሙ እንተ ደኣ ሃልዩ ሓደ ሰብሲ እንታይ ዓይነት ስትረስ ኣለዎ ኣብ ነሱ? ኣይድቅስን እዩ። ክድቅስ ኣይክእልን። ኣይድቅስን። ፍጹም። ሕጂ እዚኦም ዓይነታት ነገራት ኣሎ። ግን ከዓ ናትና ከምዚ ሓባኢ ቁስሉስ ሓባኢ ፈውሱ ዝበሃል እንሻ ኣሎ። ያ። ኣባና ምስለ ቁስልና ሓቢእና ኢልና እንተ ደኣ ሃሊና ዋላ ሓንቲ ክንፈወስ ኣይንኽእል ኢና። ከምዚ ኢሎም እንተ ደኣ ረኺቦምና ግን ንሕና መፍትሒ እውን ክርከበሉ ስለ ዝከኣል መፍትሒ ዘይብሉ ነገራት የለን። ባይ ዘ ወይ ጥራይ ምስ መን ትዘራረብ ኣለካ እቲ ወሳኒ እምበር ከምዚ ጌርና መፍትሒ ክንረክብ ንኽእል ኢና። This is Yeah, it's too much. It's too much. It's gonna be long. Finally ናይ መወዳእታ መጀመርያ ኣብዚ ዓዲ እቱ ምስ በልካስ ሳፕራይዝ ዝገበረካ ነገር እንታይ ኣሎ? ነዞም ብሕጂ መፂ ኢሎም ሳፕራይዝ ከይገብሩ ምንታይ? ኣነ ሓቂ ሓሽ ካብ ናትካ ኤክስፔክቴሽን ውፅእ ዝበለ። ኖ ኖ፣ ኣነ ሓቂ ሓሽ ብዙሕ ሳርፕራይዝ ኣይኮንኩን ክብለካ ክእል እየ። ንምንታይ ከምዚ ኮይነ ሕጂ ሪቪ ናብዛ ዓዲ እናመፃእኩ ከለኹ ሲ ኣብ ዩጋንዳ ከለኹ ብዛዕባ እዚ ኢንዲድ ኣፕሊኬሽን ኣውሪደስ ብዛዕባ ስራሕቲ ይሓትት ነይረ ኮይነ ይርኢ ነይረ፣ ይፍትሽ ነይረ። ዘረዲካ ኣብዚ ዝመፃእኩ ቀጥታ እዞም ሰባት ኣብዚ ዘለዉ ትሪኦም ኢኻ። እሶም ካብኣቶም ብዙሕ ሓበሬታ ትረክብ ኢኻ፣ ግን ከምቲ ዝድለኻ ኣይትረክብን ኢኻ። በቲ ሓደ ወገንካ መርከዝ ሰብ ኣብዚ ዘሎ ትሪኦ ኣለካ ቢዚ እዩ። ኣብ ገዝኡ ንስርሑ ካብ ስርሑ ንገዝኡ እዩ። ከመይ ገይሩ እዚ ኩሉ ሓበሬታ ክረክበልካ ዝኽእል ማለት እዩ። ብከምዚታት ገይረ ይሕገዝ ስለ ዝነበርኩ ግን ዛስ ዋይ ሕጂ ክምፅእ ሰልኩ ሕጂ ባዕለይ ስራሕ ረኺበ፣ ሰብ ኣይረኸበለይን። ሕጂ ትፅበዮ ኢኻ፣ ናትካ ትፅቢታት ከዓ ትሕት ክተብሎ ኣለካ። ብውሕድ ነቶም ኣብዚ ዘለዉ ሰባት ሓቲትካ እቲ ናይ ብሓቂ ስራሓት እንታይ እንታይ ከም ዝኾነ ፈሊጥካ እንተ ደኣ ከይድካ ዋላ ሓንቲ ፀገም ዝበሃል የብሉን። ሕጂ ከምዚ ከይፈለጥካ እንተ ደኣ መፂኻ ብርግፅ ሳርፕራይዝ ትኸውን ኢኻ እምበር ቻለንጅ ተፀቢኻ ትመፅእ ኣለካ ብዝኾነ መፅእ። እዛ ዓዲ ዘሎ። ያ፣ ከምዚ ይመስል መቸም። ትፅቢትና ኣቐኒስካዮ ሳላ ዝመፀኻሲ፣ ያ። ያ፣ ቀልጢፍካ ነቲ ሲስተም ክትለምዶ ጀሚርካ። በቃ፣ እቲ ዘሎስ በቃ ተቐበሎ ማለት። ሕጂ ንሕና እቲ ፀገማትና ክንቅበሎ ስለ ዘይንኽእል እዩ። ክንቅበሎ ይመረና። ካልእ ሓሲብና ንመፅእ ምሸት ምስ መፃና ሽዑ፣ እቧ፣ ከምዚ ድዩ? ከምዚ ዘይመሰለኒ እንዳበልና ጥራይ ክንዛረብ ብኸምዚ ነሕልፎ ግዜና ማለት እዩ። ሰብ ከምዚ ቁርብተይ ናትና ነብስና ጥምት ክነብል ኣለና። What do you think፣ ሓደ ሰብ ካብ ክመፅእ ከሎ ናብ ካናዳ ሲ፣ እቲ ናቱ ኤክስፔክቴሽን ሲ ቻለንጅ ጥራይ ክኾን ኣለዎ እሞኒ፣ ሽዑ ብግምጣሉ እንተፀኒሕዎ ኣይከብዶን እታ ዓዲ። ሕጂ ሓንቲ ነገር ክነግረካ ተወሳኺ። ያ። እዛ ዓዲ እንታይ ኢልካ ትገልፆ እስኻ? ፅቡቅ ዓዲ ዶ ትብሎ ወይስ ሕማቅ ዓዲ? ንዓይ ብናተይ ፐርሰናሊ Yes, ክሪኦ እንድሕር personally. ኮይነ፣ ያ። ሰላም ኣለዎ። ሰላም ኣለዎ ብለካ ከለኹስ፣ ከምዚ ኮይኑ ትብልኒ ኢኻ፣ ተተኪሱ ተፈንጅሩ ኣይትብልኒ ኢኻ። ሰላም፣ ናይ ኣእምሮ ሰላም ኣለካ። ኦኬ። እቲ ካልእ ባዕልኻ ሴፍ፣ ተባል። ሴፍ ኣለዎ በቃ ነብስኻ። ሴፍ ኣለካ ኦኬ፣ ነብስኻ፣ ካልእ ሴፍ ኢኻ። ካልእ ወላ ሓንቲ ናብራ እንድሕር ኮይኑስ ክሰርሕ ኣለካ። ደሞዝካ ዕፅፊ ክትገብሮ ኣለካ። ያ። ናብራኻ እንድሕር ረብደካ ሃልዩ፣ ስኪል ዘይብልካ እንድሕር ኮይኑ ድማ የብለይን ኢልካ እመን በቃ። ያ። የብለይን፣ ክኣምን ኣለኒ። ሽዑ ካልእ ነገር ስኪል ይመሃር። ቋንቋ፣ ያ፣ ካልእ ስኪል ተወሳኺ ስኪል። ነዚስ ክትሓምዮ የብልካ ማለት እዩ። ክሓምዮ የብለይን ማለት እዩ። ነዚስ ክትወቕሶ የብልካን፣ ያ። በቃ ናተይ ጉድለት ምዃኑ ክርዳእ ኣለኒ። ያ። ተረዲኻኒ? ኢኮኖሚ ገለ ዝበሃል እዚ ሰዋት ክንገብር፣ ወላ ሓንቲ ገብር ኣይንኽእልን። እዚኣ እታ ዝዓበየት ናትና ምቕባል ስኢንያ ዘለና እዚኣ። ንሕና ምቕባል ስኢንያ ዘለና፣ ካልእ ተወሳኺ ምሳኽ ክንወስኸልካ እየ። ንስኻ ትካል ይሃልወካ እሞ ንበል። ትካል ኣለካ። I don't know፣ ናይ ምንታይ ሆቴል ድዩ፣ ዝኾነ ዋላ ሬስቶራንት ድዩ፣ ዋላ ከምዚታት ሃለወካ ያ። ንበሎ። So፣ ናብዚ ትካልካ እዚ ከመይ ዓይነት ሰባት ክትቆፅር ትኽእል ሰራሕተኛ? ኦ፣ ይፈልጦ እንዴ ከመይ ኢለ ከም ዝመሰረትክዎ እቲ ትካለይ? ያ። ይፈልጦ እየ። ያ። ብሓደ ብሎቶሪ ኮንኩ መሰሪተ እየ። ነቲ ደልዮ ዘለኹ ሰራሕተኛ፣ ንኣብነት ማናጀር እንድሕር ደልየ፣ ናይቲ ብትምህርቲ ዝወደ ማናጀር ጥራይ ዘይኮነ፣ ፅቡቅ ገይሩ ምስ ልምድታቱ ማለት እዩ። ሰራሕተኛ ፅቡቅ ገይሩ ማናጅ ይገብረለይ፣ ነቲ ካልእ ድማ ከዕብዮ ኮኮ ሃሊኻ፣ ዋላ ገለ ሃሊኻ፣ ምግቢ እያ፣ ኩሉ ማለት እዩ። ብፅፉእ ክሸጠለይ ዝኽእል ናተይ ያ። ትካላት ማለት እዩ። So፣ ሕጂ ነዚ እንተ ደኣ ተረዲእኻ፣ ያ። ነዛ ዓዲ ኣይትሓምዮን ኢኻ ሽዑ ንስኻ። No። ሕጂ ንሕና ኸ ነዚኣ ኢና ዝተረዳእና ዘለና። ንስኻ እንተ ከም ኩላትና ከም ዋና ትካል ኮይና እሞ ንሕሰቦ፣ ትካል ተዝህልወና ሰብ ትካልና ከመይ ዓይነት ሰባት ክንቆፅር ንኽእል? ያ። ሞያ ዘለዎ፣ ክእለት ዘለዎ፣ ገዛት ዘለዎ ኢና። በርከስ ትካልና ከኽስረና ኣይኮነን። ሕጂ ንሕና ኸ ኣብ ትካላት ከይድና ክንሓትት እንከለናስ ነዚኦም ሰባት እዚኣቶም ነፍርየሎም ኣለና ዲና ኣይነፍርየሎም ኢና? እሶም ከእትዉና እንተ ደኣ ኮይኖምሲ እንታይ ዓይነት፣ እንታይ እዮም ክረኽቡ ካባና? ክረኽቡ ካባና? ያ። ኩላትና ሸቀጥቲ ኢና። ሕጂ ከም ስለ ዝኾንና እንታይ ረብሓ ክረኽቡ ከም ዘለዎም ፈሊጦም እዮም ንሶም ንዓና ዘእትዉና። ሕጂ ንሕና እንታይ ሒዝና ኣለና? ኣነ ሞያ ከይሓዝኩ፣ ቋንቋ ከይሓዝኩ ስራሕ የለን እናበልኩ ይሓምል ዝዓዲ። የስ፣ ስራሕ የለን፣ ዋ። ንሶም ንሞያ ዘይብሉ፣ ንስራሕ ዘይብሉስ፣ ንክእለት ዘይብሉ፣ ንላንጉጅ ዘይብሉ ስራሕ የለን ኣብዚ ዓዲ። ሓቂ እዩ እዚ። ግን እንታይ ኢኻ ክትገብር ዘለካ፣ ስራሕ ትረክብ ከም ዘለካስ ክትፈልጥ ኣለካ። ያ። ሕጂ ዝበዛሕና ፀገማትና እዚ ስለ ዘሎ እዩ ኣብዚ ዓዲ ከቢድ ኮይኑ ዝስምዓካ እምበር ብዙሕ ነገራት ኣይኮነን። ብዙሕ ዕድላት ኣሎ እዩ። ኣነ land of opportunity እየ ክብለካ ዝኽእል እዚ ዓዲ። ብጣዕሚ ናይ ዕድላት ቦታ እዩ እዚ ዓዲ። እንተ ደኣ ፅቡቅ ጌርና ፈቲሽናዮ ማለት እዩ። ፅቡቅ ጌርና እንተ ደኣ ርኢናዮ። ካብ ኤርፖርት እናመፃና ከለና ሓንቲ ፋን ሓደ ለካ መወዳእታ። ናይ መወዳእታ። ኤርፖርት እናመፃና ከለና ዝተቐበለና ሰብ ኣሎ ሓደ ሲ። ከምዚ ከማይ ከዓ ንካልእ ሰብ ከዓ ተቐቢሉ ብድሕሬና። ሕጂ እንዳመፀ ከሎ እንታይ ኢልዎ? ኣጆኻ፣ እዚ ዓዲ ገለ ዓይነት ዓዲ እዩ። ብጣዕሚ ፅቡቅ ዓዲ እዩ። ነዞም ሰባት ሒዞምኻ ዘለዉ ሪስፔክት ግበሮም። ፅቡቅ ጌርካ ግዜኦምን ገንዘቦምን ከሲሮም እዮም ኣብዚ መፂኦምኻ ዘለዉ ሰብ ኣኽብሮም። እዛ ዓዲ መዓር ዝሕለባ ዓዲ ኢልዎ። እምቧ፣ መዓር ዝሕለባ ዓዲ። እምቧ፣ ኦኬ። እሞ እዛ ዓዲ ደኣ እሞ ገለ ዓይነት ዓዲ እንዳበለ መፂኡ ወዲ ኣትዩ እቲ ተፈላለዮም በበይነ ቤተሰብ ኣይኮኑ። ያ። ሕጂ ከይዶም ተፈላለዮም ኣትይዎ ህይወት ጀሚሩ እዛ ዓዲ። ተራእየ፣ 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 ከውሒ ኮይና ተዛመደ። ዋ፣ እዚ ወዲ እባ ኣራኸቡኒ ምባል ጀሚሩ። እዚ ወዲ እባ ኣራኸቡኒ፣ መዓር ትሕለበ ነይሩ፣ ኣበይ እያ ትርከብ እታ መዓር ኣበይ ኣላ? ኣምፅያ በለ እታ መዓር ክብሎ ግን። ኣበይ እያ ትርከብ እዛ መዓር? ከምዚ እናበለ ዝዛረብ ጀሚሩ ሕጂ ማለት። ሕጂ ዕድላት ኣሎ እዩ። እቲ ዕድላት ከመይ ኢልካ ትፍትሽ ጥራይ እቲ ወሳኒ እምበር ዕድላት ዘይብሉ ኣይኮነን። ብጣዕሚ ዕድላት ኣሎ። ያ፣ ኣብ ጉድለት ናትና ጉድለት ፈቲሽና፣ ናይቲ ዓዲ ዘሎ ጉድለት ድማ ክንቅይሮ ዘይንኽእል እንድሕር ኮይና ተቐቢልና፣ ኣብቲ ናትና ጉድለት ጥራይ ክንሰርሖ ንኽእል ተኾይኑ ንስኻ ትመልእ። ክንሰርሕ ኣለና። ንስኻ ጥራይ ምላእ። ንስኻ ተመሊእኻ ዕድላት ኣሎ እዩ። ሕጂ ንስኻ ዘይምምላእካ፣ ንስኻ ጎደሎ ብምህላውካ ጥራይ እቲ ሽግራት እምበር፣ እቲ ዓዲ ኣይኮነን ጎደሎ ዘሎ። ሕጂ I know ፈለማ ምጽእ ኢልካ ብሓንሳብ ክጥዕመካ ኣይክእልን እዩ፣ ግን ፈለማ ምጽኢኻ እተን ተሕልፈን ህይወታት ነቲ ዓዲ መፍለጢን መርኣይን ጽቡቅ መምዘኒ ክኾነካ ይኽእል እዩ። ሽዑ ድሕሪኡ ግን ህይወትካ ሰት እንዳኾነ ክኸይድ ይኽእል እዩ ማለት እዩ። ያ፣ thank you ሮቢ፣ thank you። ኣብ ናይ ፋይናንስ፣ ዝነጥፎ ዘለኻ ነጊርካና፣ ናይ መካኒክ መጀመርያ ዝረኸብካሉ ኦፖርቹኒቲ ካብ ምንታይ ከም ዝተበገሰ ነጊርካና። ሆፕፉሊ ናይ ሎማዓንቲ ምኽርኻ ንብዙሓት ሰባት ክሕግዝ ኢለ ተስፋ ይገብር። ኣይውዳን እዩ፣ ኣይውዳን እዩ። ብዙሕ ነገር ነይሩና ክነዕልለሉ ዝሓሰብና፣ ግን ኦልሞስት እዚ ንባዕሉ 2 ሰዓት ክኸይድ እዩ። ትሓቶ ተሊካ ንዓይ ድማ ደስ ብለኒ፣ ግን ድኹሎ እንተኮይኑ ማለት እዩ። ዘይክሎ እንተኮይኑ ስኪፕ ገብሮ እያ። እንተ ተሊካ ግን ሕተተኒ። ያ፣ ክሓተካ እየ። እስኻ ሕጂ እተን ናይ ፈለማ ዝነበርካለን ኩነታት ጥራይ ክሓተካ ዝኽእል። በርከት ሕጂ ዘለኻዮ ካልእ ነገር ስለ ዝኾነ፣ ኣብቲያ መጀመርታ ኣብዚኣ እንከለኻ ትሓስቦ ዝነበርካ ሓሳባት እንታይ እዩ? ስራሕ ክትስእን ከለኻ፣ ወፂኻ ገለገለ ክትገብር ከለኻ፣ ሰባት ድሕግዙኻ ድያ ዋላ ካልእ ማለ ከምዚ ንዓኻ ኣለይ መለይ ዝብሉኻ ማለት እዩ። ኣብ ከባቢኻ ትረኽቦም ዝነበርካ ሰባት፣ ካብኦም ትረኽቦ ዝነበርካ ሓበሬታ፣ እቲ ትነብሮ ዝነበርካ ናብራ ሽዑን ብኸመይ ትገልፆ ትኽእል? ወይ ድማ እንታይ ጉድለት ስለ ዝነበርካ ኢኹም ትሓልፎ ነርካ? ብኻልእ ኣይትረዳእኒ። ኣይፈቱን እየ ትፅቢት። ላይክ፣ ንድኾነ ሰብ ምኽሳስ ኣይፈቱን እየ። ምኽሳስ። ኣይፈቱን እየ ምኽሳስ። መፅየ ብዛ ዓዲ ሲስተም ደይፈልጦ እንድሕር ኮይነ፣ እንታይ ደልየ ዘለኹ? ባንክ ክኸይድ ደልየ ኣለኹ። እንታይ ኣካውንት ክኸፍት? ሓግዘኒ ክብሎ እየ፣ ዝሕግዘኒ ሰብ ተረኺበ። ምኽንያቱ ቋንቋ ኣይክእልን እየ። ሶ፣ እቲ ሰብ ተሓጊዝኒ ፅቡቕ፣ ተዘይሓጊዝኒ ግን ናቱ ምርጫ እዩ። ምኽንያቱ ንንሆም ክሕግዞ ኣይኮነን ኮፍ ኢሉ ፀኒሑ ኣብዛ ዓዲ። ተሓጊዝኒ ፅቡቕ፣ ተዘይሓጊዝኒ ፅቡቕ፣ ኩሉ ንዓይ ፅቡቕ እዩ ማለት እዩ። ሶ፣ ኣብዛ ዓዲ መጀመርያ መፂአ ንዓይ ካብቲ ዝሓገዘኒ ሰብ እቲ ዘይሓገዘኒ ሰብ ጠቒሙኒ ንዓይ። ምኽንያቱ ባዕለይ ክገብሮ እየ ኣዚዘኒ። ዳርጋ መብዛሕትኡ ብፅፍረይ እየ ገይረዮ፣ ስራሕ ብፅፍረይ ረኺበ። ምስኣቶ ንስኻ ኣቢልካ ሕጂ ከምኡ ክብሉ ይረኣዩ እዮም ብዙሓት ሰባት። ሕጂ ኣብዚ መፂና ከዓ እቶም ኣብዚ ዝተቐበሉና ሰባት ከ ኣይሓገዙናን እዮም ዝብሉ። ሕጂ ኣይሓገዙናን ይብሉ፣ ግን ከዓ እሳቶም ዓመት 2 ዓመት እናገበሩ ክኸዱ እንከለዉ ከዓ እሳቶም ዝቕበልዎም ሰባት ከዓ ኣለዉ እዮም። ሶ ንዕኦም ከዓ ከምኡ ይብሎም ኣሎ ማለት እዩ። ሕጂ ንስኻ ትብሎ ዝነበርካ እቶም ትፅቢታት ካብቶም ኣብዚ ዝነበሩ ሰባት ዘይሓገዙኒ ወይ ገለታት ብዙሕ ኣይበልካን፣ ግን ኣብዚ ግዜ እዚ ኮይንካ ክትሪኦም ከለኻ ነቶም ሰባት ንሳቶም ከ፣ ኦ፣ ሕጂ ንስኻ ክትሕግዝ ምኽኣልካ ዶ ማዕረ ክንድኡ ክትሕግዝ ከዓ ግዜ ከም ዘይብልካን ከም ዘለካ ማዕረ ክትፈልጦ ምሾ። ሶ ሕጂ፣ ኦ፣ እቶም ቀደምቲ ዝብሎም ዝነበሩ ክለካ ገለ ትብል ዶ ሓንሳብ ሓንሳብ? ንከም ዝበልኩኻ ስለ ዘይነቐፍኮም ንዖም፣ ኣይነቐፍኮምን ወላ ኣይሓምኾምን። ኤምባሲ ስለ ዘይሓገዙኒ ኣነ ሽዑ መጀመርያ ዝመፃእኩሉ ሰዓት ፅቡቕ ንዓይ። ምኽንያቱ ቀልጢፈ እቲ ዓዲ ክለምዶስ ተሓጊዝኒ። ኣብ ሰዓት እዚ ኮይነ ድማ እቲ ኣነ ዘሕለፍክዎ ቻለንጅ ሓደሽቲ መፂኦም ሰባት ከምኡ ከጋጥሞም ኣይደልን እየ። ተጋጢምዎም ግን ከማርሩ የብሎምን። ይፈትኑ ባዕሎም ክሓልፉ። ምሽ ክጠቕሞም እዩ ድብል እምነት ኣለና ኣነ። ባዕልኻ ወፂኻ እንድሕር ሓቲትካ በቃ ፅቡቕ ይጠቕመካ እዩ። እንድሕር ኣነ ሓጊዘካ፣ እንድሕር ኣነ ሓጊዘካ ንዓኻ ሓዱሽ ኮይንካ መፂኻ ግን ኩሉ ግዜ ኢኻ ንሆም ክሕግዘኒ ኢኻ ትብል። ሕጂ እቲ ናትና ኤክስፔክቴሽንስ ዋላቶም ኣብዚ ዝፀንሑና ስድራና ይኹን ገለ ይኹኑ ከምዚ ካልኣይ ኦፕሽን እዮም ክኾኑ ንዓና። ኦ፣ ሎማዓንቲ ትምህርቲ ኣለኒ እሞኒ ባስ ቀልጢፋ ኣይትመፅን እያ። ሰዋት ሓወቦይ ከብፅሓኒ ወይ ኣኮይ ከብፅሓኒ ወይ ናሆም ከብፅሓኒ። ንሆም ድኾነ ነገር ይኸውን ናባኻ እንዳመፀ ከሎስ ኣይመፀካን። ሶ ባስ ሉዝ ጌርካ ኣለኻ፣ ንሆም ሉዝ ጌርካ ኣለኻ። ሶ ትደሊኻ ዝነበርካ ድማ ክትበፅሕ ደሊኻ ዝነበርካ ድማ ባስ ሓሊፋትካ ኣላ፣ ንሆም ድማ ሓሊፍካ ኣሎ። ካብ ንሆም ዝነበረካ ትፅቢት ኣጉዲልካ ባዕልኻ ፈትን። ንሆም ደው ኢሉ ባዕለይ ከብፅሓካ ተሊካ ፅቡቕ፣ ተዘይልካ ድማ ፅቡቕ። ሶ ባዕልና ምግባር ሓይሽ። ባዕልኻ ብዝገበርካሉ ዓይንኻ ተንቁሕ ኢኻ። ካልእ ግን ወላ ሓንቲ ያ ሰብ ኣብዚ ዋላ ብገንዘብ ኣኽፊሉ ለምፀካ ሰብ ከተማርር የብልካ። ተሰማሚዕካ ኢኻ ኣቲኻ ናብኡ። ግን ሰብ በቃ ተሓባበሪታ ከምዚኣ ገይሮም እንተ ተቐቢሎማ ነታ ህይወት ኩላ ኖርማል ክትኮነሎም እያ። እምበርከስ ኣብ ርእስኻ እዩ ዝስራሕ ኩሉ ነገራት። ሰብ ኣብ ርእስኻ እንተ ተቐቢልካዮ ፅቡቅ ክኾነልካ እዩ። ኣብ ርእስኻ እንተ ሕማቅ ተቐቢልካዮ ሕማቅ ክኾነልካ እዩ ማለት እዩ። ሶ ብከምዚኣ ሰሪሕና ብከምዚኣ ተረዲእና እንተ ከድና ዘይንዕወተሉ ምክንያት የለን። ዕድመ ኣኽቢርካ ብምምፃእካ ሆፕፉሊ ናቶም ኮመንት ርኢና፣ ምስቲ ትሰርሖ ዝነበርካ ገለ ዝብል ሕቶታት እንድሕር መፂኡ ካልኣይ ግዜ ትመፅእ ኢኻ። ብፍላይ ኣብቲ ናይ ፋይናንስ ኢንዳስትሪ ስለ ዘሎ ንዕኡ ኣጥባቕ ኣቢለ ንዓኹም ድማ ክሕግዘኩም ይኽእል ኢለ ስለ ዝሓተትኩ ካብኡ ገለ ጠቕሚ ክትወስዱ ኢኹም። ክትሓትዎ እንድሕር ደሊኹም ድማ ኣብ ኮመንት ኣቐምጡ። ኣብ ኔክስት ቪድዮ ይራኸበና። ናይ ሎማዓንቲ ቪድዮ ነዚ ይመስል። Thank you so much። ከምቲ ኩሉ ግዜ ዝብለኩም ንዘርግሖ ቪድዮታት ላይክ ግበሩ፣ ከምኡ ድማ ሳብስክራይብ ዘይገበርኩም ኮይትኹም ሳብስክራይብ ጌርኩም ሕለፉ። ናይ ሎማዓንቲ ነዚ ይመስል።